ሰላም ዝኸበርኩም ተዓዘብቲ፣ ኣገልግሎት ቴሌቪዥን ኤርትራ ሎሚ ካብ ስታድዩም ኣስመራ ንምሕዝነታዊ ግጥም ሃገራውያን ጋንታታት ኤርትራን ደቡብ ሱዳንን ናይ ትሕቲ 20 ዓመት ሸፈነ ክህብ እዩ። እዚ ግጥም እዚ ድሕሪ ነዊሕ ናይ ምድላዋት ግዜ ሃገራዊት ጋንታ ኩዕሶ እግሪ ኤርትራ ዝካየድ ዘሎ ኮይኑ ልዑል ግምት ዝተዋህቦ ኮይኑ ኣሎ። ነዚ ግጥም እዚ ሞያዊ ትንተንኡ ክህበና ኣብዚ ኣብ ስታድዩም ኣስመራ ምሳይ ሓቢሩ ዘሎ ጋዜጠኛ ተስፋኣለም ገብረዮሃንስ እዩ። ተስፋኣለም፣ ምናልባት እዚ ግጥም እዚ፣ እዚ ናይ ሃገራዊት ጋንታ ኩዕሶ እግሪ ኤርትራ ግጥም ንነዊሕ እዋን ልዑል ትጽቢት ዝተገብረሉ እዩ። ስለዚ እቲ ፍሉይነቱ ምስቲ ትጽቢት ዝተኣሳሰር ድዩ? ብልክዕ እቲ ኣዝዩ ትጽቢት ጌርናሉ ዘለና፣ ትጽቢት ተገይሩሉ ዘሎ ንምንታይ እዩ? እቲ ሃገራዊት ጋንታ ነዊሕ እዋን ክትዳሎ ስለ ዝጸንሐት እዩ። ምድላዋታ ከመይ ይመስል ከኣ ብግብሪ ኣብ ሜዳ ክትረአ እሞ ድማ ብኣህጉራዊ መለክዒ ዘለዎ ናይ ምሕዝነት ግጥም ክስነ ስለ ዝኾነ እሱ እዩ እቲ ዓብዪ ትጽቢት ዝግበረሉ ማለት እዩ። ጽቡቕ፣ ሃገራዊት ጋንታ ኩዕሶ እግሪ ኤርትራ ድሕሪ ነዊሕ እዋን እያ ኣብ ናይ ትሕቲ 20 ዓመት ድሕሪ ሴካፋ 2010 ናይ ሕጂ ኣብ ናይ ትሕቲ 20 ዓመት ጋንታ ኣቑማ ዘላ። ብሓፈሻዊ መለክዒታት እዛ ጋንታ እዚኣ ክሳብ ክንደይ ምልእቲ ጋንታ እያ፣ ሓያል ጋንታ እያ ኢልና ክንገልጻ ንኽእል? ሕጂ ብመንጽርቲ ኣካይዳቶ ዘላ ናይ ምሕዝነት ጸወታታት፣ ምሕዝነት ኩሉ ግዜ መዐቀኒ ደረጃታት ኣለዎ። መጀመርያ እንታይ ኢኻ ትገብር? እቲ ኣካል ናይቲ ምድላዋትካ ኢኻ ትገብሮ፣ እቲ ናይ ምሕዝነታዊ ጸወታ። ከተካይድ ከለኻ ናይ ምሕዝነት ጸወታ እትመርጾም ዓይነት ወይ ደረጃ ናይ ውድድራት ከኣ ኣለዉ። ከም መበገሲ ዝወሰደቶ እዛ ሃገራዊት ጋንታ ኣብቲ ናይ ውሽጢ ዞባ ማእከል ክለባት ምስ ከም በዓል ዕዳጋ ሓሙስ፣ ምስ ከም በዓል ኣኽርያ ዝኣመሰላ ጋንታታት እያ ተጻዊታ። እዚ እንታይ ማለት እዩ? ነቲ እቶም ተጻወትቲ ዝወሃቦም ልምምዳት ኣብ ግብሪ ክሳብ ክንደይ የውዕልዎ ከም መበገሲ መፈተኒ ንምውሳድ እዩ ነይሩ። ብድሕሪኡ ምስ ከም ናይ ሕርቲ ጋንታ ናይ ሓይልታት ምክልኻል ኤርትራ ኣብ ከረን ብምኻድ፣ ምስ ከም ሳንጀርጆ ዝኣመሰላ ንመንደፈራ ብምኻድ ከኣ እቲ ደረጃ ናይቲ ሓይሊ ናይቲ መጋጥምታ እንዳዓበየ እንዳዓበየ ከይዱ። ኣብ ከምዚ ኢንተርናሽናል ወይ ኣህጉራዊ ውድድር ንኽትኣቱ ዘኽእለካ መዐቀኒ ንኽትበጽሕ ከኣ ምሳኻ መዘናኣ ወይ መዘናኻ ንዝኾነት ጋንታ ብምዕዳም እተካይዶ ደረጃ ናይ ጸወታ እዩ። ስለዚ እዚ ናይ ምሕዝነት ጸወታ ነቲ እታ ሃገራዊት ጋንታ ን4 ወርሒ ዝኣክል ዘካየደቶ ምድላዋት ኣበየናይ ደረጃ በጺሑ ኣሎ፣ እቲ ተበጊሱ ዘሎ መደባት መዐቀኒኡ ኣበየናይ በጺሑ ኣሎ፣ ብኣህጉራዊ መለክዒ ክፍተን ስለ ዘለዎ እዩ እዚ መደብ እዚ ዝካየድ ዘሎ ማለት እዩ። ጽቡቕ። 4 ኣዋርሕ ዝወሰደ ሓያል ምድላዋት ከም ዘካየደት ኢና ክንከታተሎ ቀኒና ንዝሓለፈ እዋናት። እንታይ ዓይነት ምድላዋት ኣካይዳ ኣላ ኢልና ክንገልጻ ንኽእል? ምኽንያቱ ኣሰልጣኒ ኣለምሰገድ ኤፍሬም ከምኡውን ዳይሬክተር ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ዳንኤል ዮሃንስ ናይ ብሓቂ ቅድሚ ሕጂ ኣብ ኩዕሶ እግሪ ኤርትራ ብዙሕ ዘይተራእየ ስራሕ ሰሪሖም ኣለዉ ኢልና ክንዛረብ ንኽእል ኢና። ስለዚ ዕምቆት ዘለዎ ምድላዋት ከም ዝተኻየደ ንፈልጥ ኢና። እሞ ኣብኡ ዘለካ ርእይቶ ከመይ ይመስል? ብመሰረቱ እቲ ምድላዋት ሓደ ኣብቲ ስትራተጂ ናይ ጸወታ ናይ ሃገራዊት ጋንታ ዲፋይን ወይ ምትግባር እዩ ነይሩ። ሕጂ እሱ ክንብል ከለና እታ ሃገራዊት ጋንታ ካብቲ ባህላዊ ቅድሚ ሕጂ ዝኸይድ ዝነበረ ኣጸዋውታ ወጻኢ ናብዚ ሕጂ ዘመናዊ ዝኾነ ቅዲ ኣጸዋውታ ኣትያ እያ እቲ ምድላዋታ ኣካይዳቶ። እቲ ዝተነድፈ ስትራተጂ ሕጂ ንዓና ከዕውተና ብዝኽእል መንገዲ ማለት እንታይ ማለት እዩ እዚ? ኩሉ ግዜ ኣብ ነፍሲ ወከፍ ኣብ ዝኾነ ዓውዲ ወላ እንተሪኢኻ ብልጫታትካ መዝሚዝካ ዘዕውታካ ሴክሽን ወይ ክፍሊ ኢኻ ትደሊ። ንኣብነት እዚ ሕጂ ንዛረበሉ ዘለና እንታይ እዩ? ሃገራዊት ጋንታ ደቡብ ኮርያ ኣብ ዋንጫ ዓለም 2018 ከምቲ ንትንትኖ ነበርና ኣብቲ ቴሌቪዥን ኤርትራ፣ ከምቲ ኣብ ቴሌቪዥን ኤርትራ ኣቲና ንትንትኖ ነበርና ዋንጫ ዓለም፣ ሃገራዊት ጋንታ ደቡብ ኮርያ ንጀርመን ትኣክል እያ ካብቲ ውድድር ኣሰናቢታታ። ሕጂ እንታይ ማለት፣ እንታይ ስለ ዝገበሩ እዮም ስዒሮማ ንዝብል ሕቶ፣ በቲ ናቶም ሓይሊ ማለት ኣብ ቅልጣፈን ኣብ ጉያን ልዕሊ ጀርመናውያን ኮይኖም ስለ ዝወጹ እዮም ክዕወቱ ክኢሎም። ስለዚ ሃገራዊት ጋንታና ኸኣ ነዚ ኣብ ኣፍሪቃ ከኺደና ዝኽእል ኣብ ናህና ናይ ኣእምሮ ብልሕን ዘድሃበ ስትራተጂ ነዲፋ ክትከይድ ከም ዝጸንሐት ኢና ክንርኢ ጸኒሕና። ኣብቲ ልምምዳት ኣብቲ ዘካየደቶ ጸወታታት እውን ንሱ እዩ ነይሩ። ካልእ ኣብቲ ዕሙቕ ዝበለ ናይ ታክቲክስ ፍልጠት እቶም ቆልዑ ወይ እቶም ሕጂ ንሪኦም ተጻወትቲ ድማ ኣብ ናይ ታክቲክስ ድማ ዕሙቕ ዝበለ ኣፍልጦ ሒዞም ወጺኦም ከም ዘለዉ ኢና ተገንዚብና ዘለና ክሳብ ሕጂ ማለት እዩ። እዚ ኣብ ጸወታ ኣትዩ ከኣ ክረአ እዩ እቲ ዘሎ ትጽቢት። ጽቡቕ፣ ከም ዝገለጽካዮ እቲ ዝዓበየ ነገር ብፍላይ እዞም ክልተ ኣባላት ስድራ ቤት ኩዕሶ እግሪ ኤርትራ ኣተኣታትዮሞ ዘለዉ እቲ ቀንዲ ሰረተ እምነት ኩዕሶ እግሪ ኤርትራ ምንዳፍ እዩ። ማለት ሃገራዊት ጋንታ ኩዕሶ እግሪ ኤርትራ ካብ ሕጂ ንኔው ትልለየሉ ዓይነት ፍልስፍናን ስልትን ጸወታን እንታይ ክኸውን ኣለዎ? እዚ ምስ ተፈጥሮ ናይ ብቕዓት ናይ ተጻወትቲ፣ ናይ ብቕዓት፣ ናይ ዝሓለፎ ናይ ልምምድ ግዜያት፣ ንኹለንትናዊ ተፈጥሮኣዊ ሓይሎም ኣብ ግምት ብምእታው ዝተነድፈ ምስ ምዃኑ እውን ናይ ብሓቂ ነዛ ሃገራዊት ጋንታ እዚኣ ንነዊሕ እዋን ከሳልያ፣ ከስርሓ ከም ዝኽእል ከም ኣብነት ከረጋግጽ ይኽእል እዩ። ሃገራዊት ጋንታ ኩዕሶ እግሪ ኤርትራ ዘይከም ካልኦት ሃገራውያን ጋንታታት ኣፍሪቃ ኣብ ኣካላዊ ብቕዓት ልሉያት ተጻወትቲ የብላን፣ ቆማታት፣ ጉልቡታት ተጻወትቲ የብላን። ስለዚ ነዚ ሸነኽ እዚ ንሕና ኣፍሪቃውያን ኢና እሞ ከምኡ ዓይነት ተመሳሳሊ ስልቲ ጸወታ ወይ ከም ናቶም ኣገባብ ክንጻወት ኣለና ዝብል ኣተሓሳስባ ዘይኮነ፣ ምስ ናህና ተፈጥሮ ዝኸይድ፣ ምስ ብልሕና፣ ምስ ናይ ኩዕሶ ቴክኒካውን ታክቲካውን ክእለትና ዝኸይድ ፍልስፍና ጸወታ ኣብ ሰረተ እምነት ኣትዩ እዞም ተጻወትቲ፣ እዞም ናይ ትሕቲ 20 ዓመት ተጻወትቲ ሰኒቖሞን ተማሂሮሞን ተለማሚዶምሉን ሰሪሖምሉን ስለ ዘለዉ፣ ሃገራዊት ጋንታ ኩዕሶ እግሪ ኤርትራ ሎሚ ኣብዚ ኣብ ስታድዩም ኣስመራ ዝካየድ ምሕዝነታዊ ግጥም ፍሉይ ዝኾነ ቅድሚ ሕጂ ዘይተራእየ ታክቲካዊ ብስለት ከተርእየና ትጽቢት ኣሎ መስለኒ። እሱ እቲ ንጽበዮ ዘለና። ምኽንያቱ ከምዚ ክብለካ ጸናሕኩ፣ ኩሉ ግዜ ኣብ ታክቲክስ ክትመሃር ከለኻ እቶም ተጻወትቲ ዝተማሃርዎ ኣብ ሜዳ የተግብርዎ ኣይተግብርዎን። እንድሕር ከተግብርዎ ኮይኖም ከኣ እቲ ዝተማሃርዎ በቲ ንዕኦም ዝምችኦም ናይ ኣካላዊ ብቕዓት፣ ናይ ኣእምሮ ብልሒ፣ ድፍረት፣ እዚታት እዩ እቲ ዝመሃርዎ ዝነበሩ። ሕጂ ዝያዳ ኣብ ተግባር ኣብ ሜዳ ምስ ኣተዉ ክንሪኦ ኢና። ኣብ ዝሓለፈ ናይ ምሕዝነት ጸወታት ከም ዘካየድዎ ከኣ ንዕኡ ክለማመዱሉ ጸኒሖም ኣለዉ። እዚ ኣህጉራዊ መለክዕ ዘለዎ ጸወታ ስለ ዝኾነ ከኣ ዝያዳ ምርኣዩ እቲ ኣገዳሲ ይመስለኒ። ካልእ፣ እዛ ሃገራዊት ጋንታ ዕድል ዝገበረቶ ነጥቢ ከልዕል ምፈተኹ። እንታይ እሱ፣ መብዛሕትኦም ኣሰልጠንቲ ወይ ዓለምቲ ሃገራውያን ጋንታታት ናይ ዓለም ከም ንፈልጦ፣ ንሃገራውያን ጋንታታት ናይ ምዕላም ዕድሎም ኣዝዩ ዝጸበበን ዝወሓደን እዩ። ናይ ክልተ ናይ ሰለስተ መዓልቲ ጥራይ እዩ እቲ ዝወሃቦም ዕድላት። እዛ ሃገራዊት ጋንታ እዚኣ ግን ናይ ክለብ ውድድራት ክነካይድ ስለ ዘይጸናሕና ንኣርባዕተ ኣዋርሕ ዝኣክል ልምምዳት ከተካይድ ዕድል ረኺባ ኣላ። እዚ ከም ሓደ ብልጫ እዩ። እዚ ከም ሓደ ብልጫ ተወሲዱ፣ ነዚ ክንብሎ ዝጸናሕና ናይ ስትራቴጂ፣ ናይ ታክቲክስ፣ ድማ ናይ ቅዲ ናይ ኣጸዋውታ፣ ወይ ከኣ ናይ ፍልስፍና ናይ ኣጸዋውታ ክትመሃሮ ዕድል ረኺባ ኣላ። እዚ ናብ ክለባትና ክወርድ ከኣ ትጽቢትና እዩ ማለት እዩ በዚ ኣጋጣሚ። ጽቡቕ፣ ናይ ብሓቂ እዞም ተጻወቲ እዚኣቶም መብዛሕትኦም ኣብ ቀዳማይ ዲቪዥን ናይ ዞባ ማእከል እዮም ዝጻወቱ። ወላ ኣብ ቀዳማይ ዲቪዥን ናይ ዞባ ማእከል ዳ ይጻወቱ እምበር፣ ኩሎም ትሕቲ 20 ዓመት ምዃኖም እውን ብመንጽር ዕድሚኦም ልዑል ተመክሮ ኣለዎም ክትብል ትኽእል ኢኻ። ኣብቲ ናይ ዞባ ማእከል ዓበይቲ ውድድራት ስለ ዝሳተፉ፣ ውልቃዊ ክእለቶም ግን ከመይ ይግለጽ? ትሕቲ 20 ዓመት እዮም ንብሎም ኣለና። ብደረጃ ዞባ ማእከል ዝጻወቱ ዓይነት ተጻወትቲ እዮም ኢልና ንገልጾም ኣለና። ስለዚ ናይ ብሓቂ እኹል ቴክኒካውን ታክቲካውን ብስለት ዘለዎም ተጻወትቲ ድዮም? ኣነ ከም ዝተገንዘብክዎ ዳርጋ ኣብ ዝሓለፈ ሰለስተ ኣርባዕተ ግዜ ይኸውን ተዓዚብናዮም ኣለና ንሃገራዊት ጋንታና። ብቴክኒካዊ ብዙሕ ዘዛርብ ምኽንያት የብልናን። ምኽንያቱ ቴክኒካዊ ትዕድልቲ ናህና እዩ። እዚ ምሽ ኣረጋጊጽና ንዛረበሉ ኩሉ ግዜ ማለት እዩ። ሕጂ እቲ ዝተርፈና ኸኣ ኣብቲ ናይ ኣእምሮ ብልሒ ነቲ ዘለካ ክእለት ናብ ተግባር ናብ ምውዓል ከኣ ኣብኡ እውን ብልጫታት ኣለዉ። ንኣብነት፣ ዳርጋ ኣሰልጠንቲ ብሰዓት እዚ፣ እቶም ኣሰልጠንቲ፣ ከምዚ ልምዳዊ ዝተወስደ ኣብዚ ዓድና እንታይ ነይሩ? ከም ብሪሞት ኮንትሮል ኢኻ ተንቀሳቕሶም ነቶም ተጻወትና። ማለት ንከምዚ ግበር፣ ናብዚ ኺድ ገለ። ሕጂ ከምኡ ግን ኣይረኣናን። እዞም ተጻወቲ ብምልክት ናይቲ ዝወሃቦም መምርሒታት፣ እንታይ ድሕሪ እንታይ፣ ኣየናይ ድሕሪ ኣየናይ ከም ዝስዕብ ፈሊጦም፣ እዚ እንታይ እዩ? ካብቲ በጺሖሞ ዘለዉ ብስለት ናይ ኣእምሮ ዘማዕበልዎ ገይረ እየ ዝገልጾ ኣነ። ስለዚ ብኸምዚ ኩነታት እየ ዝሪኣ ነዛ ሃገራዊት ጋንታ ማለት እዩ። ጽቡቕ፣ ክቡራት ተዓዘብቲ፣ ከምዚ ትከታተልዎ ዘለኹም ተጻወትቲ፣ ቅያር ተጻወትቲ ናይ ክልቲኤን ሃገራውያን ጋንታታት፣ ማለት ሃገራዊት ጋንታ ኤርትራን ሃገራዊት ጋንታ ደቡብ ሱዳንን ኣብ ሜዳ ኣብ ምውራድ ይርከቡ ኣለዉ። ተረኺቦም ነቲ ግጥም ልክዕ ሰዓት 3:30 ብኣቆጻጽራ ኣስመራ ክጅምርዎ እዮም ማለት እዩ። ስለዚ ኣብቲ ጸወታ ኣብ ኣጋ ምጅማሩ ዝህልወና ታክቲካዊ መግለጺታት የራኽበና። ሕጂ ስታድዩም ኣስመራ ከመይ ይመስል ተኸታተሉ። እስከ ይፍትነሎም ኣለኹ። በቃ ክንጅምር ኢና። ሓደ፣ ክልተ፣ ሰለስተ፣ ጀሚርና ኣለና። ክቡራት ተኸታተልቲ ኣገልግሎት ቴሌቪዥን ኤርትራ፣ ከምዚ ትከታተልዎ ዘለኹም ተጻወትቲ ክልቲኤን ሃገራውያን ጋንታታት ድሮ ናብ ሜዳ ኣትዮም ኣለዉ። ሃገራዊት ጋንታ ኤርትራ ንተጻወትቲ ክብሮም ሰለሙን፣ ናሆም ዓወት፣ ምሩጽ ሃብቶም፣ ኢሳያስ ኣብርሃም፣ ሄኖክ ሚካኤል፣ ሮቤል ተኽለሚካኤል፣ ሚካኤል ሃብተ፣ ናሆም ሓድጉ፣ ስምኦን ኣስመላሽ፣ መዋእል ተስፋይ፣ ዓሊ ሱሌማን ክትመርጽ እንከላ፣ ሃገራዊት ጋንታ ደቡብ ሱዳን ድማ ንጆን ማይክ፣ ቡዬ ሉንቾንግ፣ ራሂም ኣንገር፣ ፖል ፑክ፣ ኢማኑኤል ኢሩና፣ ዶሚኒክ ኣንጀሎ፣ ዳንኤል ሳሙኤል፣ ማርቲን ዶሚኒክ፣ ዳኒ ሉዋል፣ ቾሎ ማቹር፣ ከምኡ ድማ ፔተር ኣንቶኒ ቀዳሞት 11 ተሰለፍቲ ክኾኑ መሪጻቶም ኣላ። ሕጂ ሃገራዊ መዛሙር ናይ ክልቲኤን ሃገራት ክዝመር እዩ። ክቡራት ተዓዘብቲ፣ ከምዚ ትከታተልዎ ዘለኹም ላዕለዎት ሓለፍቲ ኢማኑኤል ላንግቤል ናይ ሃገራዊት ጋንታ ኤርትራ። ክቡራት ተዓዘብቲ፣ ድሕሪ ውሑድ ግዜያት ድማ ሃገራዊ መዝሙር ናይ ክልተ ሃገራዊ መዝሙር ናይ ኤርትራ ክንዝምር ኢና። ኩልና ድማ ብሓባር ክንዝምር ዕድመ ነቕርብ። ክቡራት ተዓዘብቲ፣ ከምዚ ትከታተልዎ ዘለኹም ክልቲኤን ሃገራውያን ጋንታታት ድሮ ሃገራውያን መዛሙረን ዘሚረን ኣለዋ። ሄኖክ ሚካኤል ምስ ክለብ ኣልታሕሪር ተሰሊፉ እዩ ዝጻወት። ኣብ ማእከል ካብ ዘለዉ ተጻወቲ ሮቤል ተኽለ ሚካኤል ሞተረ ማእከል ሜዳ ክለብ ቀይሕ ባሕሪ ክኸውን እንከሎ፣ ሚካኤል ሃብተ ድማ ኣብ ኣልታሕሪር ዝጻወት ኣከፋፋሊ እዩ። ኣብ መስመር መጥቃዕቲ ካብ ዘለዉ ተጻወቲ ምስ ንርኢ፣ ናሆም ሓድጉን መዋል ተስፋይን ተጻወቲ ክለብ ቀይሕ ባሕሪ ክኾኑ እንከለዉ፣ ስምኦን ኣስመላሽ ኣጥቃዒ ክለብ ኣዱሊስ እዩ። ዓሊዩ ሱሌማን ድማ ቀዳማይ ኣጥቃዒ ክለብ ቀይሕ ባሕሪ እዩ። ተጻወቲ ሃገራዊት ጋንታ ደቡብ ሱዳን ብዘለና ሓበሬታ መሰረት፣ እዞም ተጻወቲ እዚኣቶም ዳርጋ ኩሎም ኣብ ዓዶም ዝጻወቱ ክኾኑ እንከለዉ፣ ክልተ ተጻወቲ ናይዛ ሃገራዊት ጋንታ ማለት ናይ የማን ተኸላኻሊ ኢማኑኤል ኢሩናን ኣከፋፋሊ ማርቲን ዶሚኒክን ኣብ ሳልሳይ ዲቪዥን ናይ ደቡብ ኮርያ ዝጻወቱ ተጻወትቲ እዮም። ጋንታታት ምናልባት ስቱድዮ ስእሊ እንተሂቦምና ናይ ቀዳሞት 11 ተሰለፍቲ ብስእሊ ቀሪብናዮ ነይርና። ሕጂ ናብቲ ጸወታ ኣብ ኣጋ ምጅማሩ ስለ ዝኾነ፣ ክልቲኦም ኣሰልጠንቲ ናይዘን ሃገራውያን ጋንታታት መሪጾሞ ዘለዉ ኣሰላልፋ ናይ ተጻወትቲ 4-2-3-1 እዩ ዝብል። እዚ ብክልቲኦም ኣሰልጠንቲ ተመሪጹ ዘሎ እዩ። ተመሳሳሊ ክኸውን ወይ ተመሳሳሊ እኳ ዝመስል እንተኾነ፣ ኣብቲ ናይ ምትግባር ናይ ስትራቴጂካዊ ናይ ምትግባር ስራሓት ግን ነንበይኑ ክኸውን ከም ዝኽእል እዩ እቲ ናተይ ትዕዝብቲ። ምኽንያቱ ኣብ ልምምድ ንሃገራዊት ጋንታ ደቡብ ሱዳን ኣብ ዝሓለፈ ክልተ ሰለስተ መዓልቲ ክንከታተላ ወይ ክንዕዘባ ቀኒና ኣለና። ብመሰረት ትዕዝብትና ድማ ክልተ ፕላናት ሒዛ ከም ተቐሪባ ከም ዘላ እዩ ዘሎ ትዕዝብቲ። እዚ ቀዳማይ 4-2-3-1፣ እቲ ካልኣይ ከዓ 4-4-2 ዝብል እዩ። እቲ ካልኣይ ሕጂ 4-4-2 ኣብ ማእኸል ዘለዉ ኣርባዕተ፣ ሓደ ከምዚ ርእሲ ኩናት ንሓደ ንቕድሚት ከም ዘለና 4-2-3-1 ዝብል ኣሰላልፋ እኳ እንተኾነ ኣብ ትግባሪኡ ጸወታ ምስ ተጀመረ ክንገልጾ ወይ ተዓዚብና ክንገልጾ ኢና። እቲ ቀንዲ ናይ ዕላማ ናይዚ ጸወታ ናይ ምሕዝነት ጸወታ እኳ እንተኾነ፣ ዓወት የገድስ እዩ። ምኽንያቱ ኩሉ ግዜ ናይ ምሕዝነት ጸወታ ክተካይድ እንከለኻ መበገሲ ነቲ ድሒሩ ዝካየድ ዓቢ ናይ ውድድር ጸወታታት እዩ። እሱ ስለ ዝኾነ ኸዓ ናይ ዓወት ኩነተ ኣእምሮ ተጻወትቲ ኸዓ እተሃንጸሉ ቀዳማይ መድረኽ እዩ እዚ ናይ ምሕዝነት ጸወታታት። ስለዚ ብወገን ክልቲኦም ኣሰልጠንቲ ንዓወት ቀዳምነት ሂቦም ክጻወቱ ምዃኑ እዩ ዘለኒ ርድኢት። ጽቡቕ፣ ክቡራት ተዓዘብቲ፣ ከምዚ ትከታተልዎ ዘለኹም ሃገራዊት ጋንታ ኩዕሶ እግሪ ኤርትራ ካብ ደቡብ ንሰሜን፣ ሃገራዊት ጋንታ ደቡብ ሱዳን ድማ ካብ ሰሜን ንደቡብ ከተጥቅዕ እያ። ሃገራዊት ጋንታ ኤርትራ ሓድሽ ማልያ እያ ለቢሳ ዘላ። እዚ እቲ ቀዳማይ ማልያ ሃገራዊት ጋንታ ኤርትራ ምዃኑ እዩ ተሓቢሩ ዘሎ። ሃገራዊት ጋንታ ደቡብ ሱዳን ድማ ከምዚ ትከታተልዋ ዘለኹም ቀጠልያ ማልያ ለቢሳ ዘላ። ነዚ ልዑል ኣህጉራዊ ግምት ተዋሂብዎ ዘሎ ኣህጉራዊ ምሕዝነታዊ ግጥም እዚ ከም ዳያኑ ኮይኖም ዝመርሕዎ ብሩክ የማነ ብርሃን ካሳሁን፣ ከምኡውን ክንዴ ሙሴ መሓሪ፣ ክንፈ ይልማ ክፍለ፣ እዚኦም ካብ ኢትዮጵያ እዮም። ከምኡውን ራብዓይ ዳኛ ዮናስ ዘካርያስ ገብረ ካብ ኤርትራ እዮም። ጸወታ ብመሪሕነት ሃገራዊት ጋንታ ኩዕሶ እግሪ ኤርትራ እዩ ክጅምር። ዓሊ ሱሌማን፣ ዓሊ ሱሌማን ሞተረ ማእከል ሜዳ ጥራይ ዘይኮነ ቀንዲ ሕመረት መስመር መጥቃዕቲ ክለብ ቀይሕ ባሕሪ እዩ። እዚ ካብ ከተማ ሰንዓፈ ዝበቆለ ተጻዋታይ እዚ ብፍላይ ንጋንታታት ዞባ ማእከል ኣብ መስመር መጥቃዕቲ ቀይሕ ባሕሪ ብምዃን ሕማም ርእሲ ዝኾነን ተጻዋታይ ጸወታ ተጀሚሩ ኣሎ። ሃገራዊት ጋንታ ኩዕሶ እግሪ ኤርትራ ጸወታ ጀሚራ ኣላ። ሄኖክ፣ ሄኖክ ንምሩጽ፣ ምሩጽ፣ ምሩጽ ንኢሳያስ፣ ኢሳያስ፣ ኢሳያስ ንናሆም፣ ናሆም ንምሩጽ። ጽቡቕ ምቅብባል ሃገራዊት ጋንታ ኩዕሶ እግሪ ኤርትራ። ምሩጽ ተኸላኻሊ ክለብ ቀይሕ ባሕሪ፣ ምሩጽ ብርሑቕ ሃሪሙ፣ ምሩጽ ንዓሊ፣ ዓሊ ሱሌማን፣ ዓሊ ሱሌማን፣ ዓሊ፣ ዓሊ ሱሌማን፣ ዓሊ ሱሌማን፣ ዓሊ፣ ዓሊ ንማእከል ሜዳ ልኢኽዋ። መዋል ተስፋይ፣ መዋል ተስፋይ፣ መዋል ተስፋይ ዝሃረማ ኩዕሶ ሓላው ልዳት ደቡብ ሱዳን ኣውጺዋ። ናይ ኢድ ዳርባ ንተጻወቲ ሃገራዊት ጋንታ ኩዕሶ እግሪ ኤርትራ። ሄኖክ፣ ሄኖክ ወርዊሩ፣ ሮቤል፣ ሮቤል ንመዋእል፣ ዓሊ፣ ዓሊ፣ ዓሊ ብርሑቕ ሃሪሙ። ኩዕሶ ንደገ ወጽያ። ጽቡቕ ምቅብባል ተጻወትቲ ሃገራዊት ጋንታ ኩዕሶ እግሪ ኤርትራ። ሃገራዊት ጋንታ ሱዳን እዚ ከም ጋንታ ካብ ትቐውም እዚ ፋልማይ ናይ ምሕዝነት ጸወታ ወይ ኣህጉራዊ ናይ ምሕዝነት ጸወታ እተካይዶ ዘላ ምዃና ካብቲ ሰነዳት ናይቲ ሃገራዊት ጋንታ ዝረኸብናዮ እዩ። ንሃገራዊት ጋንታ ሱዳን ድሕሪ ትሕቲ 20 ዓመት ሃገራዊት ጋንታ ደቡብ ሱዳን ሕጽር ዝበለ ሓበሬታ ንምሃብ፣ እዛ ሃገራዊት ጋንታ ብኣሰልጣኒ ብሱዳናዊ ቀዳማይ ኣሰልጣኒ ቢላል ፌሊክስ እያ ትስልጥን ዘላ። እዚ ኣሰልጣኒ እዚ ኣብ ውድድር ክለባት ሱዳን ክሳብ ካልኣይ ዲቪዥን ተፃዊቱ ናይ ፀወታ ግዜኡ ዝወደአ እዩ። ትኽኢሉ እዩ ቀልጢፉ እዩ ናብ ምስልጣን ዓለም ኣትዩ። ዝተፈላለያ ጋንታታት ከሰልጥን ፀኒሑ እዩ ናብዛ ሃገራዊት ጋንታ እዚኣ መፅዩ። ናይዚ ኣሰልጣኒ እዚ ተሓጋጋዚ ኮይኑ ዝሰርሕ ዘሎ ሪቻርድ ጀስቲን ዝተባህለ ደቡብ ሱዳናዊ ድማ ኣዝዩ ምኩር ወይ ድማ ህጡር ተመክሮ ዘለዎ ኣሰልጣኒ እዩ። ንኣስታት 5 ዓመት ቀደም ደቡብን ሰሜንን ሱዳን ኣብ ሓደ እንከለዋ ነታ ዓባይ ሱዳን ክሳብ ሓለቓ ጋንታ ብምዃን 5 ዓመታት ተፃዊትላ እዩ። ምስ ዓበይቲ ክለባት ናይ ሱዳን ከም በዓል ካርቱም፣ ኣልሂላል፣ ኣልመሪክ ክሳብ ናብ ግብፂ ምስ እስማዒልያ እውን ተፃዊቱ እዩ። ናብ ዑማን ብምኻድ ከዓ ተመክሮ ኣዋህሊሉ እዩ። ስለዚ እዚ ስታፍ ኣሰልጠንቲ ናይዛ ሃገራዊት ጋንታ ነዚ ይመስል። ካልእ ናይታ ሃገራዊት ጋንታ ኮይኑ እዩ ነዛ ጋንታ ዝኣሊ ዘሎ። እዚ ሰልጣኒ እዚ ኣብቲ ሃገሩ ደቡብ ኮርያ ምስ ጃፓን ኣብ 2002 ዋንጫ ዓለም ዘአንገደትሉ ግዜ ኣብ ስታፍ ኣሰልጠንቲ ናይ ሆላንዳዊ ጉስ ሂዲንክ ኮይኑ ነታ ሃገራዊት ጋንታ ዝመርሕ ዝነበረ እዩ። እዚ ብተወሳኺ ኢማኑኤል ቦያ ዝተባህለ ዓላሚ ሃገራዊት ጋንታ ኣዝዩ ማራኺ ቅብብል ሃገራዊት ጋንታ ኩዕሶ እግሪ ኤርትራ እዩ። እዞም ተፃወቲ እዚኣቶም ካብ ሓደ ኣውለዳት ጀሚርካ ኩዕሶ ምህናፅ፣ ካብ ድሕሪት ዝተበገሰ መስመር መጥቃዕቲ ምክያድ ዘዕላሙ ስልቲ ፀወታ እዮም ከርእዩና ፀኒሖም። ኣዝዩ ማራኺ ዝኾነ ዝተፀንዐ ኣገባብ ናይ ምቅብባል ስልቲ ኢና ክንርኢ ፀኒሕና። ከምዚ ክገልፆ ዝፀንሐ ተፃወቲ ሃገራዊት ጋንታ ደቡብ ሱዳን እሶም እውን ናይ ብሓቂ እዚ ቀዳማይ ኣህጉራዊ ምሕዝነታዊ ግጥሞም ምስ ምዃኑ እውን ክብድ ክብሎም ከም ዝኽእል ገምጋማት ኣሎ። ቡየ ሉንቾንግ፣ ቡየ ሉንቾንግ፣ ቡየ ንሓላው ልዳት ጆን ማይክ፣ ጆን ማይክ፣ ጆን ማይክ ንራሂም ኣንገር፣ ራሂም ኣንገር ንኢሩና፣ ኢሩና፣ ኢሩና ብርሑቕ ቀሊዑ፣ ምሩፅ፣ ምሩፅ ብርእሱ መሊስሉ፣ ሄኖክ፣ ሄኖክ ንሮቤል፣ ቅላዕ መቕፃዕቲ ኣዚዙ ዳኛ፣ መዋእል ተስፋይ፣ መዋእል ተስፋይ፣ መዋእል ተስፋይ ንስምኦን ተመንጢሉ ኣሎ። ዶሚኒክ፣ ዶሚኒክ ኩዕሶ ሒዙ ፀኒሑ ንዓሊ፣ ዓሊ፣ ዓሊ፣ ዓሊ እውን ኩዕሶ ኣጥፊእዋ ኣሎ። መዋእል ተስፋይ፣ መዋእል ተስፋይ ኩዕሶ ባኺና ናብ ርሑቕ መልሰ መጥቃዕቲ ከይዶም ኣለዉ ተፃወቲ ሃገራዊት ጋንታ ደቡብ ሱዳን። ማቹር፣ ማቹር ኩዕሶ ቀዲማቶ ወፂኣ ኣላ። ናይ ዳርባ ንተፃወቲ ሃገራዊት ጋንታ ኩዕሶ እግሪ ኤርትራ። ናይ ዳርባ ንተፃወቲ ሃገራዊት ጋንታ ኩዕሶ እግሪ ኤርትራ። ናሆም ዓወት፣ ናሆም ብኢድ ወርዊሩ ንሚካኤል ሃብተ፣ ሚካኤል ሃብተ ንሮቤል፣ ሮቤል ንምሩፅ፣ ምሩፅ፣ ምሩፅ ንሄኖክ፣ ሄኖክ፣ ሄኖክ ንመዋእል ተስፋይ። ፅቡቅ ቅብብል ሃገራዊት ጋንታ ኩዕሶ እግሪ ኤርትራ እዩ። ሮቤል፣ ሮቤል ተኽለ ሚካኤል፣ ሮቤል ተኽለ ሚካኤል፣ ሮቤል ተኽለ ሚካኤል ብርሑቕ ሃሪሙ ንናሆም ሓድጉ፣ ናሆም ሓድጉ፣ ናሆም ሓድጉ ንሚካኤል ሃብተ፣ ሚካኤል ሃብተ ንሮቤል። ፅቡቅ ቅብብል ሃገራዊት ጋንታ ኩዕሶ እግሪ ኤርትራ ኣብ ማእከል ፅቡቅ መሰረት ዝገበረ ፀወታ ኢና ንርኢ ዘለና። ቁፅሪ 8 ናይ ሃገራዊት ዶሚኒክ ኣንጀሎ፣ ዶሚኒክ ኣንጀሎ ኩዕሶ መንጢልዎ ፀኒሑ ሚካኤል ሃብተ፣ ሚካኤል ሃብተ ንሄኖክ ሚካኤል፣ ሄኖክ፣ ሄኖክ ብርሑቕ ዝሃረማ ኩዕሶ ናሆም ሓድጉ ከርክባ ኣይከኣለን። ተፃወቲ ሃገራዊት ጋንታ ኤርትራ ኣብ ሓፂር ቅብብል ዝተሰረተ ናይ መኣዝን መጥቃዕትታት እዮም ዘካይዱ ዘለዉ። እዚ ክንዕዘቦ ዝፀናሕና ኣብቲ መሰረት ገይሩ፣ ኣብ ኩዕሶ መሰረት ገይሩ ኩዕሶ ካብ ድሕሪት ሃኒፅካ ኣብ ማእከል ተቆፃፂርካ ኣንፃር ጋንታኻ ናይ ምጥቃዕ ስልቲ ናይ ሃገራዊት ጋንታ ኤርትራ እዩ። ከምዚ ንዕዘቦ ዘለና እቲ ናይ ምቅባል ርኢኻ ንወዲ ጋንታኻ ቦታ ፈልዩ ፀኒሑ፣ ንስኻ ድማ ቦታ ግዜን ቦታን ሓሊኻ። ምሩፅ ሃብቶም፣ ኣዝያ ብልፅቲ ሸቶ ምሩፅ ሃብቶም ካብ ርሑቕ ካብ ከባቢ 50 ሜትሮ ሓላው ልዳት ወፂኡ ከም ዘሎ ብምርኣይ ብፀጋማይ እግሩ ካብ ርሑቕ ዝሃረማ ኩዕሶ ኣብ ሰኪዔት ዓሊባ። ምሩፅ ሃብቶም። ሃገራዊት ጋንታ ኤርትራ 1፣ ሃገራዊት ጋንታ ደቡብ ሱዳን 0። ኣዝዩ ደስ ዘብል ኩነታት እዩ። ምኽንያቱ ሃገራዊት ጋንታና ኣብ ፋልማይ ናይ ኣህጉራዊ ፀወታ ድሕሪ ናይ 4 ኣዋርሕ ልምምድ ኣብ ቀዳሞት 10 ደቃይቕ ንሃገራዊት ጋንታ ደቡብ ሱዳን ካብ ርሑቕ ብዝተቐልዐት ኩዕሶ ሸቶ ብምምዝጋብ ክትመርሓ ክኢላ ኣላ። ፀወታ ብርሱን ትፅቢት ዝግበረሉ ማለት እዩ። እዛ ሸቶ እዚኣ ንተፃወትቲ ሃገራዊት ጋንታ ደቡብ ሱዳን ዝያዳ ሓይሊ ገይሮም ንክፃወቱ መሰረት ከም እትኾኖም ርጉፅ ይመስል። ተፃወትቲ ሃገራዊት ጋንታ ደቡብ ሱዳን። ምሩፅ ሃብቶም ተፃዋታይ ክለብ ቀይሕ ባሕሪ ኮይኑ፣ ኣብ ፀጋማይን ኣብ ማእከላይን መስመር ምክልኻል። ሃገራዊት ጋንታ ደቡብ ሱዳን መጥቃዕቲ ኣካይዶም፣ እንተኾነ ሓላዊ ልዳት ክብሮም ተቆፃፂርዋ። ፀወታ ይቕፅል። ኣብ ማእከል ምቅብባል ናይ ሃገራዊት ጋንታ ደቡብ ሱዳን ኣብ መስመር መጥቃዕቲ ይርከቡ ኣለዉ። ዳንኤል ሃገራዊት ጋንታ ሱዳን። ኩዕሶ ንግዳም ወፂኣ ናይ መልሲ ቅላዕ ንሃገራዊት ጋንታ ኤርትራ። እዛ ዝተመዝገበት ሸቶ ናይ ብሓቂ ነቲ ሓደ ተፃዋታይ ካብ ኣሰልጣኒኡ ጥራይ ሓበሬታ ከይተፀበየ ፈጠራዊ ተፃዋታይ ክኸውን ኣለዎ ዝብል ኣተሓሳስባ ክውን ዝገበረት እያ ነይራ። ኣብ ማእከል ሜዳ ኣሎ፣ ብቕዓት ናይ ተፃወትቲ ሃገራዊት ጋንታ ኤርትራ። ፀወታ ይቕፅል ኣሎ። ምቅብባል ተፃወትቲ ሃገራዊት ጋንታ ኤርትራ ካብ ልዳት ዝጅምር። ክብሮም ንምሩፅ ናይ ዳርባ ንሃገራዊት ጋንታ ደቡብ ሱዳን። ናይ ዳርባ ንሃገራዊት ጋንታ ደቡብ ሱዳን። ኤሩና ናብ ማእከል ወርዊሩ ኣሎ። ሕጂ እውን ምስ ሉዋል ኣላ። ተመንጢሉ ኣሎ። ዓሊ ሱሌማን፣ ዓሊ ሱሌማን፣ ዓሊ ሱሌማን፣ ዓሊ ሱሌማን ንቕድሚት። ዓሊ ሱሌማን ሓያልን ቅልጡፍን መስመር መጥቃዕቲ። ዓሊ ሱሌማን ንማእከል ዝፈተና ኩዕሶ ተኸላኻላይ ሓለቓ ጋንታ መሊስዋ። ፖል ፑክ፣ ፖል ፑክ ናይ ዳርባ ንተፃወትቲ ሃገራዊት ጋንታ ደቡብ ሱዳን። ኤሩና፣ ኢማኑኤል ኤሩና ናይ ተወርዊራ ኣላ። ኢማኑኤል ኤሩና ማቲው ናብ ፀጋማይ ኣንፈት ከይዳ ኣላ። ሉቾንግ፣ ሉቾንግ፣ ሉቾንግ ንፑክ፣ ፑክ ንዳንኤል ሳሙኤል፣ ዳንኤል ሳሙኤል ንየማን ኣውፂኡ ኣሎ ናብ ኤሮና። ተፃወትቲ ሃገራዊት ጋንታ ደቡብ ሱዳን እውን ካብ ድሕሪት ዝተሰረተ መስመር መጥቃዕቲ ክሰርሑ ኣብ ምፍታን ይርከቡ ኣለዉ። ዳንኤል ሳሙኤል፣ ዳንኤል ሳሙኤል ንሉቾንግ፣ ሉቾንግ፣ ሉቾንግ ንዳንኤል ሳሙኤል። ተፃወትቲ ሃገራዊት ጋንታ ደቡብ ሱዳን ኩዕሶ ካብ ድሕሪት ክኽሽኑ እዮም ዝፍትኑ ዘለዉ። ኣንገር፣ ኣንገር፣ ኣንገር ንዶሚኒክ፣ ዶሚኒክ፣ ዶሚኒክ፣ ዶሚኒክ ከይድ እዩ ዘሎ። ዶሚኒክ፣ ዶሚኒክ ንኤሩና፣ ኤሩና ኮዛ ዝፈተነ ኩዕሶ ተሃሪማ ተላጊዓ። ምሩፅ፣ ምሩፅ ኣውፂኡ ኣሎ ናይ ዳርባ ንተፃወትቲ ሃገራዊት ጋንታ ኩዕሶ እግሪ ኤርትራ። ሃገራዊት ጋንታ ሱዳን፣ እዚ ሕጂ ከተርእዮ ዝፀንሐት ኣብ ኩዕሶ መሰረት ዝገበረ ካብ ድሕሪት ናይ ምቅብባል ኩዕሶ፣ ኣዝዩ ውሁድ ዝኾነ ምቅብባል እያ ከተርኢ ፀኒሓ። ሕጂ ኣብ መስመር መጥቃዕቲ ሃገራዊት ጋንታ ደቡብ ሱዳን ኩዕሶ ንቕድሚት ኣሕሊፉ እኳ እንተነበረ፣ ሓላዊ ልዳት ሃገራዊት ጋንታ ኤርትራ ክብሮም ተቆፃፂርዋ። ሓደ ተፃዋታይ ሃገራዊት ጋንታ ሱዳን ተሃሪሙ ኣሎ። ተስፋ ኣለም፣ ኣብዚ ምርጫ ናይ ተፃወትቲ ሃገራዊት ጋንታ ኤርትራ ብፍላይ ድማ ኣሰልጠንቲ ኣብ ቀዳማይ ሓላዊ ልዳት ምምራፅ ብዙሕ ከም ዝተሸገሩ ይግለጽ እዩ። ክብሮም ሰለሙን፣ ሃኒባል ግርማይ፣ ሳሙኤል ሰለሙን፣ ሳሙኤል ስዩም፣ እዞም ሰለስተ ሓለውቲ ልዳት እዚኣቶም ብሉፃት ሓለውቲ ልዳት እዮም። ስለዚ ነቲ ዝነበረ ቅልስ ኣብ መንጎ እዞም ሰለስተ ተፃወትቲ ከመይ ትገልጾ? ኣዝዩ ሓያል ዝኾነ ውድድር ነይሩ። ንኣሰልጠንቲ ድማ ግድን እዩ ኣብ ስራሕና ኣብ ሓያል ወጥሪ ናይ ኣእምሮ ናይ ምርጫ ስለ ዝኾነ ግድን ሓደ ክመርፁ ስለ ዝነበሮም ኣብ ሓያል ወጥሪ ከም ዘእተዎም ፍሉጥ ነገር እዩ። ምኽንያቱ፣ ብቕዓት ናይ እዚ ሓላዊ ልዳት ናይ ክብሮም ካብ ድሕሪት ከይተፈልጠ ኣብ ደንደን እውን በቲ ቀዳማይ ሓላዊ ልዳት ናይ ደንደን ሚልዮን ተሸፊኑ ይኸይድ ነይሩ። ኣብታ ቀዳመይቲ ዝተሰለፈላ ፀወታ ብዘርኣዮ ተኣምራታዊ ብቕዓት ከዓ እዩ ነብሱ ኣፍቀርቲ ኩዕሶ እግሪ ኤርትራ ገሊፁ። ዝኾነ ኣሰልጣኒ ካብ ታሽዓ ስልታት ምክልኻል ፀወታ ድማ ኮኸብ ሓላዊ ልዳት ተባሂሉ ተሸሊሙ እዩ። ልዕሊ ኩሉ ብዘለዎ ርእሰ ተኣማንነት ቀዳምነት ክወሃቦ ዝኸኣለ ድማ ይመስለኒ። ጽቡቕ፣ ናይ ብሓቂ እዚ መንእሰይ ሓላዊ ልዳት እዚ ኣብ ክለብ ደንደን ኣብ ቀዳመይቲ ፀወትኡ ቀዳማይ ሓላዊ ልዳት ከምዛ ቅድም ኣቢሉ ክግለጽ ጸንሐ ብሰንኪ ዘጋጠሞ መጉዳእቲ ካብ ፀወታ ወፃእ ምስ ኮነ ብዘርኣዮ ብቕዓት እዩ ተመራጺ ክኸውን ክኢሉ። ብድሕሪኡ ድማ ኣብ ሓይልታት ምክልኻል ኤርትራ ብዘርኣዮ ብቕዓት ሕጂ ቀዳማይ ሓላዊ ልዳት ሃገራዊት ጋንታ ኩዕሶ እግሪ ኤርትራ ትሕቲ 20 ዓመት ክኸውን ክኢሉ ኣሎ። ምሩፅ፣ ምሩፅ፣ ምሩፅ ንሄኖክ፣ ሄኖክ፣ ሄኖክ ኩዕሶ ጠፊኣቶ ኣላ። ንቅድሚት ከይዳ ኣላ ኩዕሶ። ሕጂ እውን ናይ ዳርባ ተፃወትቲ ሃገራዊት ጋንታ ኤርትራ፣ ናይ ክንፊ ተፃወትቲ ሃገራዊት ጋንታ ኤርትራ ተባሂሎም ተገሊፆም ዘለዉ ናሆም ዓወትን ሄኖክ ሚካኤልን እዮም። እንተኾነ ግን እዞም ተፃወትቲ እዚኣቶም ከም ተደረብቲ ኣጥቃዕቲ ኮይኖም ክፃወቱ ኢና ንሪኦም ዘለና መስለኒ። እቲ ቅዲ ፀዋውታ ናይ ሃገራዊት ጋንታና ኩዕሶ ምስ ተቆፃፀርና ሓዲኦም ካብዞም ክልተ ካብ ናሆምን ካብ ሄኖክን ንቅድሚት ንላዕለዋይ ክፋል ናይ ሜዳ ብምኻድ ነቲ በዝሒ ቁፅሪ ናይ ኣከፋፈልትን ኣጥቃዕትን ሃገራዊት ጋንታና ከም ዝዓቢ እዮም ዝገብርዎ። ኣብ ተመሳሳሊ እዋን ኣብ ምክልኻል ድማ ሓዲኦም ናብ ማእከል ብምእታው ምስ ሮቤል ተኽለሚካኤልን ምስ ሚካኤል ሃብተን ብምዃን ሓደ ቀዳማይ ናይ መስመር ናይ ምክልኻል ይሃንጹ። ብድሕሪኡ ከኣ ምሩጽን ኢሳያስን ከኣ ካልኣይ ናይ መስመር ምክልኻል መስመር ይሃንጹ ማለት እዩ። ስለዚ ኣብ ምክልኻል ምክፍፋል ምጥቃዕን ተሳታፍነት ናይዞም ክልተ ናይ ክንፊ ተጻወትቲ ኣብ ምክልኻል ምጥቃዕን ኣሎ። ከምዚ ክገልጾ ዝጸናሕኩ ድማ እዚ ሓደ ካብቲ ክንሪኦ ትጽቢት ንገብረሉ ዝነበርና ሓድሽ ቅዲ ናይ ኣጸዋውታ ዝተዓለምዎ እዞም ተጻወትቲ እዩ ማለት እዩ። ጽቡቕ ጸወታ ኣብ ማእከል ሜዳ ከምዚ ንሪኦ ዘለና ብሓያል ቅልስ ክልቲኤን ሃገራውያን ጋንታታት እዩ ዝቕጽል ዘሎ። ፖክ ንሉቾንግ፣ ሉቾንግ ተመንጢሉ ኣሎ። ሄኖክ፣ ናሆም ሓድጉ ኩዕሶ ኣጥፊእዋ። ናሆም ሓድጉ፣ ስምኦን ዝፈተና ኩዕሶ ሓላው ልዳት ሃገራዊት ጋንታ ደቡብ ሱዳን ጆን ማይክ ኣድሒንዋ ኣሎ። ሮቤል ኣውፂዋ ናይ ዳርባ ንተፃወቲ ሃገራዊት ጋንታ ደቡብ ሱዳን። ሃገራዊት ጋንታ ደቡብ ሱዳን ሒዛቶ መፅያ ካብ ዘላ እዚ ፖል ፖክ ዝተባህለ ቆማት ተኸላኸላያ ሓለቓ ናይዚ ሃገራዊት ጋንታ እዩ። ከምኡ ድማ ሓለቓ ሃገራዊት ጋንታ ትሕቲ 23 ዓመት ናይ ደቡብ ሱዳን እዩ። ገለ ካብ ዝፈታተሽክዎ ዝረኣኽዎ ምስ ሃገራዊት ጋንታ ዩጋንዳ ክፃወት ከሎ ነታ ጋንታ መሪሕዋ ዝነበረ እዩ። ካልእ ኣብቲ ናይ ኣፀዋውታ ቅዲ እንተ ደኣ ርኢናዮም ሃገራዊት ጋንታ ደቡብ ሱዳን ብዚ የማናይ ክንፊ መስመር ምክልኻል ሒዙ ዘሎ ኢማኑኤል ኦሩማ እዩ እቲ ቀንዲ ሓይሎም። ንየማናይ ክንፊ ዝያዳ መሪፆም እዮም ድማ ዘጥቅዑ ዘለዉ። ነዚ ብሸቶ ተመዝጊብዎም ስለ ዘሎ ከዓ ሸቶ ዝተመዝገባ ጋንታ ግድን እዩ ፀቕጢ ክትገብረልካ። ሃገራዊት ጋንታና ድማ ነዚ ዝመፃ ዘሎ ፀቕጢ ኣብ ምቁፅፃር እትገብሮ ዘላ ወይ ትወስዶ ዘላ ውሳነታት ከዓ ነቲ ፀወታ ሚዛን ሓልዩ ንክኸይድ ካብ ዘኽኣሎ ንጥፈት ኢልና ክንገልፆ ንኽእል። ፅቡቕ ተፃወትቲ ሃገራዊት ጋንታ ደቡብ ሱዳን ኣብ መጥቃዕቲ ይርከቡ ኣለዉ። ልዋል ንሉቾንግ ተመንጢሉ ኣሎ። ሉቾንግ፣ ኢሳያስ ኣብርሃም ተኸላኻሊ ክለብ ኣልታሕሪር። ኢሳያስ ኣብርሃም ኩዕሶ ካብ ርሑቕ ቀሊዕዋ ኣሎ። ናይ ዳርባን ተፃወትቲ ሃገራዊት ጋንታ ደቡብ ሱዳን ሉቾንግ፣ ሉቾንግ ንልዋል፣ ልዋል እውን ተመንጢሉ ኣሎ። ኩዕሶ ናብ ሓላው ልዳት ሃገራዊት ጋንታ ኤርትራ ክብሮም ተመሊሳ ኣላ። ክብሮም ናብ ፀወታ ኣትይዋ ኣሎ። ኢሳያስ ንሄኖክ፣ ሚካኤል ንሄኖክ ሓድጉ፣ ሚካኤል ተባላሻቶ ኣላ። ዓሊ ሱሌማን፣ ሚካኤል ንሮቤል፣ ሮቤል ንሄኖክ፣ ሄኖክ ብርሑቕ ቀሊዕዋ። እንተኾነ ተፃወትቲ ሃገራዊት ጋንታ ኤርትራ ኣብ ግዜኦም ናብ ገሰት ኩዕሶ ክሳብ ልዳት ናይ ኣንጻር ሃገራዊት ጋንታ ደቡብ ሱዳን ዝበፅሐ ምቅብባል እቲ ኣብ ኩዕሶ መሰረት ዝገበረ ቅዲ ፀዋታ ናይ ሃገራዊት ጋንታና ክንብሎ ዝፀናሕና እዩ። ኣዝዩ ውሁድ ዝኾነ ምቅብባል፣ ኩዕሶ ዝሓዘ ተፃዋታይ ብኣግኡ ነፃ ንዘሎ ተፃዋታይ ኣቐዲሙ ብምርኣይ ዝገብሮ ምቅብባል እዩ። ካልኣይ እቲ ኩዕሶ ዘይሓዘ ነብሱ ነፃ ገይሩ ግዜን ቦታን ነፃ ገይሩ ግዜን ቦታን ሓልዩ ድማ ኩዕሶ ኣቐብሉ ንክብል ንሪኦ ዘለና ውህደት ዘለዎ ምንቅስቃስ እዩ። ክብራን። ፅቡቅ ተፃወቲ ሃገራዊት ጋንታ ኩዕሶ እግሪ ኤርትራ ኣብ ማእከል መስመር ምክልኻል ከይተረፈ ኩዕሶ ብዝግባእ እናተቐባበልካ ምህናፅ ዓይነቱ ስልቲ ፀወታ ከተግብሩ ኢና ንሪኦም ዘለና። ተፃወቲ ሃገራዊት ጋንታ ደቡብ ሱዳን ድማ ካብ ርሑቕ ሃንደበታዊ መጥቃዕቲ ምክያድ እውን ከም ሓደ ኣማራፂ ወሲዶም ኣለዉ። ናይ ዳርባ ሉቾንግ ብኢድ ወርዊሩ ኣሎ። ሚካኤል ስምኦን ኣትዎ ኣሎ። ሕጂ እውን ናይ ዳርባ ንተፃወቲ ሃገራዊት ጋንታ ኤርትራ። ሓለቓ ሃገራዊት ጋንታ ደቡብ ሱዳን ፖል ፖክ ትማሊ ኣብ ዝተኻየደ ናይ መወዳእታ ልምምድ ኣይተሳተፈን። ምኽንያቱ ናይ ዓሶ ምልክታት ስለ ዘርኣየ ሓሚሙ እዩ። ዓሊ ሱሌማን ናይ ብሓቂ ቁጡብ ኣጥቃዒ ዓሊ ሱሌማን ንሓለቓ ጋንታ ሃገራዊት ጋንታ ደቡብ ሱዳን ፖል ፖክ ብናህሪ ክሓልፎ ክኢሉ ጸኒሑ ነይሩ እዩ። ናይ ብሓቂ ኣዝዩ ብሉጽ ብቕዓት ኢና ርኢናሉ። ብርሑቕ እያ ተሃሪማ ኩዕሶ ናብ ሃገራዊት ጋንታ ኤርትራ። ሓላው ልዳት ሃገራዊት ጋንታ ኤርትራ ክብሮም ሰለሙን ተቖጻጺርዋ ኣሎ። ክብሮም ሰለሙን ሃገራዊት ጋንታ ኩዕሶ እግሪ ኤርትራ ካብ ሓላው ልዳት ጀሚርካ ኩዕሶ ምህናጽ ዝስትራተጂኡ ስልቲ መሪጻ ስለ ዘላ፣ ክብሮም ሰለሙን እውን ተኻፋሊ ናይዚ ስራሕ ዝኸውን ግድነት እዩ። ናሆም ሓድጉ ብርሑቕ ዝሃረማ ኩዕሶ ናብ ናሆም ሚካኤል፣ ናብ ናሆም ዓወት፣ ናሆም ጉድለት ስለ ዝፈጸመ ቅላዕ መቕጻዕትን ተጻወቲ ሃገራዊት ጋንታ ደቡብ ሱዳን። ሓላው ልዳት ሃገራዊት ጋንታ ደቡብ ሱዳን ጆን ማይክ ኩዕሶ ቀሊዑ ክሃርም እዩ። ኣሰልጣኒ ሃገራዊት ጋንታ ደቡብ ሱዳን ከምዚ ንሪኦ ዘለና ቢላል ፌሊክስ ብቐጻሊ ንተጻወቱ ትእዛዝ ኣብ ምሃብ እዩ ዝርከብ ዘሎ። ብኣንጻሩ ኣሰልጠንቲ ሃገራዊት ጋንታ ኩዕሶ እግሪ ኤርትራ ዝኣክል ትእዛዝ ግዲ ሂቦም ኮይኖም ኣብ ሜዳ ጸወታ ኣይንሪኦምን ኣለና። ተጻወትቲ ሃገራዊት ጋንታ ኤርትራ እውን በዚ ጸወታ እዚ ኣቐዲሞም ዝሃንጸጽዎ ስልቲ ጸወታ ምትግባር ይርከቡ ኣለዉ። መዋል ተስፋይ፣ መዋል ተስፋይ ናብ ዓሊ፣ ዓሊ ሱሌማን፣ ዓሊ ሱሌማን፣ ዓሊ ሱሌማን ሕሊፋ ኩዕሶ፣ ዓሊ! ሃሪማ፣ ግዳት ሃሪማ ዝወጸት ከባድ ፈተነ ናይ ዓሊ ሱሌማን። ሃገራዊት ጋንታ ኤርትራ ብተደጋጋሚ ግዜ ንገልጾ ከም ዘለና ኩዕሶ መሰረት ዝገበረ ቅዲ ኣጸዋውታ ተጠቂማ ተካይዶ ዘላ መጥቃዕትታት ኣዝዩ ፍረ ትረኽበሉ ናብ ዘኽእላ ኩነታት የብጽሓ ኣሎ። ተደጋጋሚ ግዜ ካብ ሕጂ እውን ሃገራዊት ጋንታ ኤርትራ መስመር ኣዋን ኣብ መጥቃዕቲ እያ ዘላ። መዋእል ተስፋይ፣ መዋእል ተስፋይ ዝፈተና ኩዕሶ ገፊሓ ወፂኣ። ኣጥቃዒ ሃገራዊት ጋንታ ኤርትራ ዓሊ ሱሌማን መጉዳእቲ ስለ ዘጋጠሞ ካብ ሜዳ ወፃኢ ሕክምናዊ ረድኤት ኣብ ምክያድ ምርካብ ይርከብ ኣሎ። ተኸላኻሊ ሃገራዊት ጋንታ ደቡብ ሱዳን እውን ኣብ ማእከል ሜዳ ተሃሪሙ ቁፅሪ 10 ዳንኤል ሳሙኤል መጉዳእቲ ወሪድዎ፣ ንሱ እውን ሕክምናዊ ረድኤት ክረክብ እዩ። ሃገራዊት ጋንታ ደቡብ ሱዳን ሒዛቶም መፅያ ዘላ ተፃዋቲ ብተደጋጋሚ ግዜ ክንገልፆ ፀኒሕና ኢና። ደቡብ ሱዳን ከመይ ይመስል እቲ ኩዕሶ እግሪ ኣብ ዘካየድናዮ መፅናዕቲ ከዓ ኣብዚ ሰዓት እዚ ሊግ ኣለዎ ኣብቲ ውሽጢ ዓዲ፣ ውሽጣዊ ሊግ ኣለዎም ከምዚ ንሕና ነካይዶ ዝነበርና እሞ ዝተቋረፀ ማለት እዩ። ኣብቲ ሊግ ዝሳተፋ ካብ ዘለዋ ጋንታታት ከም በዓል ኤልመሪክ ዝኣመሰላ ጋንታታት ከዓ ነቲ ሊግ ትመርሖ ኣላ። ጎዱለ ትበሃል ጋንታ ካልኣይቲ ኣላ። ኣልዓጥባራ ዝተባህለት ጋንታ ከዓ ሳልሳይ ደረጃ ኣላ። ስለዚ እዞም ተፃወቲ እዚኦም ካብዘን ክለባት እዚኦም ተመሪፆም ዝመፂኦም። ክቡራት ተዓዘብቲ፣ ከምዚ ክትከታተሉ ኣብ 50 ሜትሮ ብዝቐልዓ ኩዕሶ ብዝተመዝገበት ሸቶ ሃገራዊት ጋንታ ኩዕሶ እግሪ ኤርትራ 1-0 ትመርሕ ኣላ። ክቡራት ተዓዘብቲ፣ እዚ ግጥም እዚ ብኣገልግሎት ቴሌቪዥን ኤርትራ ብቐጥታ ክመሓላለፍ ምዃኑ ሓበሬታ ምስ ተዋህበ ካብ ኤርትራውያን ነበርቲ ጁባን ከባቢያን ዝመፀና ሓበሬታ ኣሎ። እዚ ሓበሬታ እዚ ድማ ኩሎም ኣሕዋት ደቡብ ሱዳናውያንን ኤርትራውያንን ኣብ ጁባ ብሓባር ኮይኖም ነዚ ግጥም እዚ ይከታተልዎ ከም ዘለውን ናይ ብሓቂ ብሕውነታዊ መንፈስ ድማ ነዚ ግጥም እዚ መን ተዓዊታ ብዘየገድስ ንዕውቲ ንምፅምባል ድልዋት ከም ዘለዉ ዝትሕዝቱ ሓበሬታ በፂሕና ኣሎ። በዚ ውፅኢት እዚ ዕጋበቶም ወይ ናይ ብሓቂ ኣድናቆቶም ይገልፁ ክህልዉ ድማ ተስፋ ንገብር። ፀወታ ጀሚሩ እዩ። ኣብ ማእከል ሜዳ ተፃዋታይ ሃገራዊት ጋንታ ደቡብ ሱዳን ዳንኤል ሳሙኤል፣ ዳንኤል ሳሙኤል፣ ዳንኤል ሳሙኤል ኣብ ማእከል ሜዳ ናብ ኢሩና፣ ኢሩና፣ ነሆም ሓድጉ፣ ነሆም ሓድጉ፣ ነሆም ሓድጉ ንሮቤል ተክለ ሚካኤል፣ ሮቤል፣ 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 ሮቤል ኣምሊቑ ኣሎ ኩዕሶ ናብ መዋእል ተስፋይ ዝሓሰባ ኩዕሶ ሓላው ልዳት ሃገራዊት ጋንታ ደቡብ ሱዳን ተቆፃፂርዋ ኣሎ። ሉቾንግ፣ ሉቾንግ፣ ሉቾንግ ብርሑቕ ዝሃረማ ኩዕሶ ናብ ሉዋል ይሓሲብዋ፣ እንተኾነ ግን ኣብ ምውፃእ እያ። ክብሮም ተቆፃፂርዋ ኣሎ። ልክዕ ከም ዘመናዊ ስልጠና ኩዕሶ እግሪ ክብሮም እውን ብእግሩ ናይ ምፅዋት ብቕዓት ይዕቢ ከም ዘሎ እዮም ኣሰልጠንቲ ዝገልፁ ዘለዉ። ሮቤል፣ ሮቤል፣ ሮቤል ናብ ኢሳያስ፣ ኢሳያስ፣ ኢሳያስ ናብ ናሆም ዝሓሰባ ኩዕሶ ናብ መዋእል ተስፋ ይቕሬታ ዝሓሰባ ኩዕሶ ባኺና ኣብ እግሪ ሓላው ልዳት ሃገራዊት ጋንታ ደቡብ ሱዳን በፂሓ ፀኒሓ። ሕጂ ናብ ፑክ፣ ሓለቓ ጋንታ ሃገራዊት ጋንታ ደቡብ ሱዳን ፑክ፣ ፑክ ንኣንጀሎ፣ ኣንጀሎ ንሉቾንግ፣ ሉቾንግ ንሳሙኤል፣ ኩዕሶ ተመንጢሉ ኣሎ ናብ ኢሳያስ፣ ኢሳያስ ናብ ምሩፅ፣ ምሩፅ ናብ ናሆም፣ ናሆም ኩዕሶ ክቆፃፀር ኣይከኣለን። ናይ ዳርባን ሃገራዊት ጋንታ ደቡብ ሱዳን ሉቾንግ፣ ሉቾንግ። ክቡራት ተዓዘብቲ፣ ፀወታ ካብ ዝጅምር 20 ደቂቕ ኮይኑ ኣሎ። ሃገራዊት ጋንታ ኤርትራ ድማ ብሸቶ ምሩፅ ሃብቶም 1-0 ትመርሕ ኣላ። ሉዋል፣ ሉዋል ኩዕሶ ተቆፃፂሩ ኣሎ። ሉዋል ዝፈተና ኩዕሶ ናብ ሚካኤል ሃብተ፣ ሚካኤል ንማእከል ሰዲድዋ ኣሎ። ሚካኤል፣ ሚካኤል ሃብተ፣ ሚካኤል ሃብተ ናብ ዓሊ ሱሌማን፣ ዓሊ ሱሌማን፣ ዓሊ ሱሌማን፣ ዓሊ ሱሌማን፣ ኮኸብ ኣጥቃዒ ክለብ ቀይሕ ባሕርን ሃገራዊት ጋንታ ኩዕሶ እግሪ ኤርትራን ዓሊ ሱሌማን፣ ዓሊ ሱሌማን፣ ዓሊ ሱሌማን፣ ዓሊ ዝሃረማ ኩዕሶ ተኸላኸልቲ ሃገራዊት ጋንታ ደቡብ ሱዳን መሊሶም ኣለዉ። ናይ ዳርባን ሃገራዊት ጋንታ ኤርትራ፣ ሃገራዊት ጋንታ ኤርትራ ኣብዚ ስልቲ ፀወታ እዚ ኣብዚ ንሪኦ ዘለና ግጥም ዝተፈላለየ ስልቲ ፀወታ ኢና ኣብ ሜዳ ከተተግብር ንሪኣ ዘለና። ናይ ማእከልን ናይ ክንፊ መጥቃዕትታት እንተካይድ ኣላ። ናሆም፣ ናሆም ብርሑቕ ዝሃረማ ኩዕሶ ሕጂ እውን ካብ ተፃወትቲ ሃገራዊት ጋንታ ኤርትራ ክረኽባ ዝኸኣለ ስለ ዘየለ ናይ ዳርባን ተፃወትቲ ሃገራዊት ጋንታ ደቡብ ሱዳን ኤሮና። ኢማኑኤል ኤሮና፣ ኢማኑኤል ኤሮና ናይ ዳርባ ይድርቢ ኣሎ። ኢማኑኤል ኤሮና ኩዕሶ ደርቢዋ፣ እንተኾነ ሓለቓ ሃገራዊት ጋንታ ኤርትራ ሮቤል መሊስዋ። ሕጂ ኩዕሶ ኣብ ኢድ ተኸላኸልቲ ሃገራዊት ጋንታ፣ ተኸላኸልቲ ሃገራዊት ጋንታ ደቡብ ሱዳን ጌጋ ኣጸዋውታ ስለ ዝፈጸሙ ማእከላይ ዳኛ ናይ ቅላዕ መቕጻዕቲ ንሃገራዊት ጋንታ ኤርትራ ኣዚዙ ኣሎ። ክቡራት ተዓዘብቲ፣ እዛ ሃገራዊት ጋንታ እዚኣ ካብ ዝቖመትሉ ግዜ ኣትሒዙ ኣብ ቀይሕ ባሕሪ ብሉጽ ኣከፋፋሊ ዝነበረ ሮቤል ተኽለሚካኤል ሓለቓ ጋንታ ኮይኑ ክመርሓ ምዃኑ ዳርጋ ርጉጽ እዩ ነይሩ። እዚ ንከታተሎ ዘለና ቆማት ኣከፋፋሊ ቁጽሪ 4 እዩ። ሮቤል ተኽለሚካኤል ምስ ናሆም ሓድጉ። ሮቤል ተኽለሚካኤል ጸወታ ብናይ ናሆም ሓድጉ ዝሃረማ ተላጊዓ ተመሊሳ ኣላ። ሮቤል ተኽለሚካኤል እንደገና ናብ ናሆም ሓድጉ። ናሆም ሓሊፍዎ ኣሎ። ናሆም፣ ናሆም፣ እንደገና ናሆም፣ ናሆም ናይ ማእዝን ቅላዕ ንተጻወትቲ ሃገራዊት ጋንታ ኤርትራ። እዚ ክንሪኦ ዝጸናሕና ክሳብ ሕጂ ኣብ ዝኸደ 24 ደቓይቕ ሃገራዊት ጋንታ ኤርትራ ንግጥም ብናታ ቅዲ ጸዋውታ ተቖጻጺራ ትመርሖ ከም ዘላ ዘመልክት ኣካይዳ እዩ። ሓደ ሸቶ ኣመዝጊባ ኣላ። ካልኣይ ኣብቲ ኩዕሶ መሰረት ዝገበረ ቅዲ ኣጸዋውታ ኣትኪላ ብምሓዝ ንተጻወትቲ ሃገራዊት ጋንታ ደቡብ ሱዳን ብተደጋጋሚ ግዜ ብድሆታት ትፈጥረሎም ስለ ዘላ፣ ስለዚ እቲ ግጥም ብቐላስነት ሃገራዊት ጋንታና ይኸይድ ኣሎ ክንብል ንኽእል ኢና። ኣብ ሰዓት እዚ ሃገራዊት ጋንታ ደቡብ ሱዳን መጥቃዕቲ ኣበጊሶም ኣለዉ። ልዋል ዘበገሶ መጥቃዕቲ ኣብ ትሕቲ ቁጽጽር ውዒሉ ኣሎ። ጉድለት ስለ ዝፈጸመ ዳኛ ቅላዕ መቕጻዕቲ ንሃገራዊት ጋንታ ኤርትራ ሂቡ ኣሎ። ሮቤል ንሚካኤል ሃብተ፣ ሚካኤል ሃብተ ንመዋል ተስፋይ፣ ሮቤል፣ ሚካኤል፣ ሚካኤል ንሮቤል፣ ሮቤል ንምሩጽ፣ ምሩጽ፣ ምሩጽ ብርሑቕ ሃርም ኣሎ። ምሩጽ ንመዋል ተስፋይ፣ መዋል ተስፋይ ንድሕሪት መሊስዋ። ዓሊ ሱሌማን፣ ዓሊ እንደገና ካብ ናሆም ሞሊቓ ኣላ ኩዕሶ። ተጻወትቲ ሃገራዊት ጋንታ ደቡብ ሱዳን ተቖጻጺሮም ኣለዉ። ዶሚኒክ ንልዋል እዩ ሓሲብዋ። ሚካኤል ሃብተ ኣብ ልዕሊ ተጻዋታይ ሃገራዊት ጋንታ ደቡብ ሱዳን ጉድለት ፈጺሙ። ናይ ዳኛ ናይ ዳርባ ንሃገራዊት ጋንታ ኩዕሶ እግሪ ኤርትራ። ቁጽሪ 10 ተጻዋታይ ሃገራዊት ጋንታ ደቡብ ሱዳን ተሃሪሙ ኣብ ማእከል ሜዳ ወዲቑ ንሪኦ ኣለና። ዳንኤል ሳሙኤል። ዳኛ ኢትዮጵያዊ ማእከላይ ዳኛ ሚካኤል ሃብተ ኮነ ኢሉ ሃሪምዎ እዩ ዝብል ገምጋም ስለ ዘይገበረ ናይ ዳርባ ክቕጽል እዩ ወሲኑ ዘሎ። ከም ትዕዝብተይ ክብረኣብ ኩዕሶ ሃሪማቶ፣ ኩዕሶ ተጋጭያ ሃሪማቶ። ስለዚ ናይ ኩዕሶ ስለ ዝሃረመቶ ናይ ኢድ ዳርባ ንሃገራዊት ጋንታ ኤርትራ እያ እታ ኩዕሶ ተጀሚራ ክትቅጽል። ጸወታ ክሳብ ሕጂ ካብ ዝተዓዘብናዮ፣ ዝኸበርኩም ተዓዘብቲ፣ ሃገራዊት ጋንታ ኤርትራ ከምዚ ንገልጾ ዘለና በቲ ተርእዮ ዝጸንሐት ወይ ሒዛቶ ኣትያ ዘላ ስትራቴጂ ንህርመት ናይቲ ጸወታ ብምቁጽጻር ሸቶ ብምምዝጋብ ትመርሖ ኣላ። ሃገራዊት ጋንታ ደቡብ ሱዳን ገና ናብቲ ኣብ ዝሓለፈ ናይ ልምምድ እዋናት ክንዕዘቦም ዝጸናሕና ናይ ጸወታ ህርመቶም ክኣትዉ ኣይከኣሉን ኣለዉ። እዚ ከኣ ንብድሆታት እታ ሃገራዊት ጋንታ ኤርትራ ክጻወርዎ ስለ ዘይከኣሉ እዩ ኢልካ ክግለጽ ዝከኣል እዩ ዝመስለኒ ኣነ። ጽቡቕ፣ ማቱር ኣብ መጥቃዕቲ ይርከብ ኣሎ። ቁጽሪ 19 ንኤሩና፣ ኤሩና ንልዋል፣ ፖክ ንሉቾንግ፣ ሉቾንግ ንዳንኤል ሳሙኤል፣ ዳንኤል ሳሙኤል ንኣንጀሎ። ተጻወትቲ ሃገራዊት ጋንታ ደቡብ ሱዳን ኣብ ማእከል ሜዳ ደሓን ዝኾነ ምቅብባል ክቀባበሉ ንሪኦም ኣለና። ፖክ ንኣንገር፣ ኣንገር ንሉቾንግ፣ ኣንገር ንቕድሚት ቀሊዕዋ ኣሎ ኩዕሶ። ሄኖክ መንጢልዎ ኩዕሶ ናብ መዋል ተስፋይ፣ መዋል ተስፋይ ናብ ስሞን ኣስመላሽ፣ ናብ ናሆም፣ ናሆም ኩዕሶ ተቖሪጻቶ። ኩዕሶ ካብ ጸወታ ወጻኢ ኮይና ኣላ። ሓላው ውልዳት ሃገራዊት ጋንታ ደቡብ ሱዳን ጆን ማይክ ኩዕሶ ሃሪሙ ናብ ጸወታ ከእትዋ እዩ። ፖክ ንኣንገር፣ ኣንገር ንኤሩና። ቶም እዩ ሓሲብዋ። ናይ ማእዝን ቅላዕ ንተጻወቲ ሃገራዊት ጋንታ ደቡብ ሱዳን። እዚ ናይ ማእዝን ቅላዕ እዚ ሃገራዊት ጋንታ ደቡብ ሱዳን ንፈለማ ግዜ እትረኽቦ ዘላ እዩ። ኣብዚ ናይ ሰለስተ መዓልቲ ዘካየድዎ ልምምዳት ከም ዝተዓዘብናዮ ሃገራዊት ጋንታ ደቡብ ሱዳን ቆማታት ምስ ምዃኖም ናይ ነዋሕቲ ኳዓሳሱ ስትራቴጂ ክጥቀሙ ኢና ተዓዚብናዮም። ይኹን እምበር እቶም ኣብ መስመር መጥቃዕቲ ዝሳተፉ ወይ ብክሮስ ዝመጻ ወይ መስቀላዊ ኳዓሳሱ ዝመጻ ኳዓሳሱ ኣብ ምጥቃም ብዙሕ ኣድማዕቲ ከም ዘይኮኑ እዩ ትዕዝብተይ ናተይ። ዳንኤል ሳሙኤል ብርሑቕ ዝሃረማ ኩዕሶ እንደገና ናብ ጸወታ ኣትያ ኣላ። ኦ፣ 9 ካብ ጸወታ ወጻኢ ጸኒሑ ቁጽሪ 9 ዳኒ ሎዋል ኣጥቃዒ ኣከፋፋሊ ሃገራዊት ጋንታ ደቡብ ሱዳን ዳኒ ሎዋል ካብ ጸወታ ወጻኢ ጸኒሑ እምበር ኣብ ጽቡቕ ቦታ እዩ ጸኒሑ። ክብሮም ጸወታ ተጀሚሩ ኣሎ። ክብሮም ናብ ምሩጽ፣ ክብሮም ናብ ምሩጽ፣ ምሩጽ ንቕድሚት ሄኖክ ሚካኤል፣ ሄኖክ ሚካኤል፣ ሄኖክ ሚካኤል ዝሃረማ ኩዕሶ ተላጊዓ ንደገ ወፂኣ ኣላ። ናይ ዳርባ ንተጻወትቲ ሃገራዊት ጋንታ ኩዕሶ እግሪ ኤርትራ ኣንገር እዩ ኣላጊዑ ኣውፂዋ። ሄኖክ ሚካኤል ንስምኦን ኣስመላሽ፣ ሮቤል፣ ሮቤል ተክለ ሚካኤል፣ ሮቤል ንስምኦን፣ ሮቤል፣ ሮቤል፣ ሮቤል ብርሑቕ ንኢሳያስ ኣብርሃም፣ ኢሳያስ፣ ኢሳያስ እንደገና ካብ ቁጽሪ ወጻኢ ኮይና ቶላ ቁጽሪ 11 ተጻዋቲ ሃገራዊት ጋንታ ደቡብ ሱዳን ዶሚኒክ፣ ዶሚኒክ ንኣንገሎ፣ ዶሚኒክ ንኣንጀሎ፣ እንደገና ዶሚኒክ ሉቾንግ፣ ሉቾንግ ንዳንኤል ሳሙኤል ብርሑቕ ኣምሊቑ ሓሲብዎ ኣሎ። ጽቡቕ ናይ ምምላቕ ፈተነ እዮም ሓሲቦም ተጻወትቲ ሃገራዊት ጋንታ ደቡብ ሱዳን። ኣብ ማእከል ተቐባቢሎም ኩዕሶ ብርሑቕ ከምልቕዋ ዝፈተኑ ተጻዋታይ ሃገራዊት ጋንታ ኩዕሶ እግሪ ኤርትራ ኢሳያስ ኣብርሃም እዩ ኣውፂእዋ። ናይ ማእዝን ክላዕ ንተጻወትቲ ሃገራዊት ጋንታ ኩዕሶ እግሪ ኤርትራ። ተጻዋታይ ሃገራዊት ጋንታ ደቡብ ሱዳን ናይ ማእዝን ቅላዕ ክሃርም እዩ። ኣዝዮም ቆማታት ተጻወትቲ ሃገራዊት ጋንታ ደቡብ ሱዳን ነዚ ረብሓ እዚ ንምምዝማዝ ዳርጋ ኩሎም እዮም ናብ መስመር መጥቃዕቲ ሃገራዊት ጋንታኦም ወሪሮም ዘለዉ። ክልተ ተኸላኸልቲ እዮም ገዲፎም ዘለዉ ምስ ዓሊ ሱሌማን። ግድነት ካብ ናይ ርሑቕ ጸወታታት ሸቶ ክንምዝግብ ኣለና ዝዕላምኡ ስልቲ ሒዞም እዮም ኣትዮም ዘለዉ። ቁመቶም ክጥቀምሉ ፈተነ መጺኡ ኣሎ። ሚካኤል ሃብተይ ኩዕሶ ኣድሒንዋ ዓሊ ሱሌማን። ዓሊ ሱሌማን ናብ ሉቾንግ። ቁጽሪ 17 ተጻዋታይ ሃገራዊት ጋንታ ደቡብ ሱዳን። ጸወታ ኣብ ማእከል ሜዳ ምቅብባል እዩ ዝርከብ ዘሎ። ኣንገር ሳይሞን፣ ስምኦን ኣስመላሽ፣ ስምኦን ኣስመላሽ ቅላዕ መቕጻዕቲ ንሃገራዊት ጋንታ ኤርትራ። ቁጽሪ 11 ተጻዋታይ ሃገራዊት ጋንታ ደቡብ ሱዳን ማርቲን ዶሚኒክ ጉድለት ስለ ዝፈጸመ ዳኛ ብጫ ካርድ ኣርእይዎ ኣሎ። ክብራም፣ እዚ ክንዕዘቦ ዝጸናሕና ዳኛ ፊስካ ምስ ሃረመ ቀልጢፎም ናይ ምጅማር ተበግሶ ወሲዶም ጸኒሖም ሃገራዊት ጋንታ ኤርትራ። እዚ ሓደ ካብቲ ክተኣታቶ ወይ ክልመድ ዘለዎ ብልሒ እዩ። ምኽንያቱ ተደጋጋሚ ግዜ ኣብ ናይ ላሊጋ ጸወታታት ከም ንርእዮ እዛ ክለብ ባርሴሎና ሃንደበትነት ብምጥቃም እያ ንኣንጻር ጋንታ ተጥቅዕ ነይራ። እዚ ኸኣ ካብቶም ተጻወትቲ ካብ ዝነበሮም ብልሒ ዝብገስ እዩ። ስለዚ እዛ ሃገራዊት ጋንታና ድማ ነዚ ደረጃ እንትዕር ዓብያቶ። እታ ሃገራዊት ጋንታ ደቡብ ሱዳን ዝተጸንዐ ናይ መጥቃዕቲ መስመር ኣብ ምኽታል እዮም ዝርከቡ ዘለዉ። ብሓንሳብ ብሓይሊ ብምውራር ንልዳት ሃገራዊት ጋንታ ኤርትራ ንምጭናቕ ይፍትኑ ኣለዉ። ኩዕሶ ካብ ርሑቕ ተቐሊዓ ኣላ። ክብሮም ዝሃረማ ኩዕሶ ዓሊ ሱሌማን ካብ ጸወታ ወጻኢ ጸኒሑ ዓሊ። 30 ደቂቕ ኮይኑ ኣሎ። ሃገራዊት ጋንታ ኤርትራ ኣብ 10 ደቂቕ ካብ ምሩጽ ሃብቶም ብዝረኸበታ ሸቶ 1 ብ0 ንጸወታ መሪሓቶ ኣላ። ሄኖክ ሚካኤል ሕጂ ኩዕሶ ምስ ስምኦን ጸኒሓ ኣብ ማእከል ሜዳ ኣላ። ሚካኤል ሃብተ፣ ሚካኤል ሃብተ ንምሩጽ ሃብቶም፣ ምሩጽ ሃብቶም ብርሑቕ ቀሊዕዋ ኣሎ። ተጻዋታይ ሃገራዊት ጋንታ ኩዕሶ እግሪ ኤርትራ ሮቤል ተኽለ ሚካኤል ኣብ ማእከል ሜዳ መውዳቕቲ መጉዳእቲ ኣጋጢሞ ወዲቑ ኣሎ፣ ከምዚ ትከታተልዎ ዘለኹም። ሃገራዊት ጋንታ ደቡብ ሱዳን መሰረት ቅዲ ጸዋውታኣ ኣብ ኩዕሶ ምዃኑ ኣብዚ ኣቐድም ኣቢሉ ክንሪኦ ዝጸናሕና ምንቅስቓሳት ተዓዚብና ኣለና። ይኹን እምበር ቅልጣፈ ይጎድሎ ተዓዚብና ኣለና እቲ ምንቅስቓሳቶም። እዚ ከዓ እቲ ሃገራዊት ጋንታ ኤርትራ ኣብ ምክልኻል እቲ ካብ ምክልኻል ናብ ምጥቃዕ ዘሎ ናይ ምስግጋር እዋን ወይ እቲ ናይ ትራንዚሽን ግዜ ዝበሃል ቅልጡፍ ብዝኾነ ኣገባብ ተተግብሮ ስለ ዘላ፣ ዝድለ ሃጓፋት ትፈጥረላ ስለ ዘየላ እዩ ዝረኣየኒ ዘሎ ንዓይ። በዘን መዐቀኒታት እዚአን ክንዛረበለን ዝጸናሕና መዐቀኒታት ድማ ሃገራዊት ጋንታ ኤርትራ እቲ ክትሰርሖ ዝጸንሐት ናይ ልምምድ ስትራቴጂ ወይ መደባት ኣብ ምትግባሩ ዝሓሸ ተበግሶታት ንርኢ ከም ዘለና ክዛረብ ይኽእል። ኣሰልጣኒ ሃገራዊት ጋንታ ኩዕሶ እግሪ ኤርትራ ኣለምሰገድ ኤፍሬም። ኣዝዩ ዓብዪ ጉድለት ክኸውን እዩ ንሃገራዊት ጋንታ ኩዕሶ እግሪ ኤርትራ። ኣበርክቶ ሮቤል ተኽለሚካኤል ኣብ ሃገራዊት ጋንታ ኩዕሶ እግሪ ኤርትራ ከመይ ይግለጽ? ክሳብ ሕጂ ኣብ ዝኸደ ናይ 35 ደቓይቕ ጸወታ ሮቤል ጸወታ ኣብ ምቕላስ ብዓብዪ ተራ ነይርዎ። ጸወታ ኣንቢቡ ነቲ መስመር ምክፍፋል ምክልኻል ናይ ምምራሕ ክእለት ድማ ነይርዎ። ብፍላይ ኣብቲ ናይ ምስግጋር እዋን ክብሎ ዝጸናሕኩ ኩዕሶ ንመጥቃዕቲ ምስ ኣበገሰ ክመጽእ ንዝኽእል ሃንደበታዊ መጥቃዕቲ ናይ ሃገራዊት ጋንታ ደቡብ ሱዳን ንምምካት ኣብ መንጎ ተኸላኸልቲ ሃገራዊት ጋንታ ኤርትራ ምሩጽን ኢሳያስን ብምዃን ቀዳማይ መስመር ምክልኻል ኣብ ምቋም ዓቢ ተራ ነይርዎ እዩ። ሃገራዊት ጋንታ ኤርትራ ንኸምዚ ዓይነት ጉድለት እውን ምድላዋት ኣካይዳትሉ ምዃና ዝግመት እዩ። ስለዚ ገና እቲ ውሳነ ናይ ሓኪም ገና ብሕጂ እኳ ክመጽእ እንተኾነ፣ እዚ ተጻዋታይ ግን ጸላዊ ተጻዋታይ እዩ። ካብ ኩሉ ከምቲ ክገልጾ ዝጸናሕኩ ደጋጊመ ናይ ምቕላስ ጸወታ ናይ ምንባብ ክእለት ኣለዎ። እሱ ስለ ዝኾነ እዩ ድማ ከም ሓለቓ ሃገራዊት ጋንታ ኮይኑ ነዛ ጋንታ ዝመርሕ ዘሎ። ጽቡቕ፣ ክቡራት ተዓዘብቲ፣ ጸወታ ኣብ ምቕጻል እዩ ዝርከብ ዘሎ። ሃገራዊት ጋንታ ኤርትራ 1፣ ሃገራዊት ጋንታ ደቡብ ሱዳን 0 እዩ ጸወታ ዝቕጽል ዘሎ። ጸወታ ተጀሚሩ ኣሎ። ሃገራዊት ጋንታ ኤርትራ ንቐንዲ ሓለቓ ጋንታ ሮቤል ተኽለሚካኤል ብመጉዳእቲ ከሲራ ኣብ ዘላትሉ እዋን እያ ትጻወት ዘላ። ካብ ርሑቕ ዝተሃርመት ኩዕሶ ዓሊ ሱሌማን፣ ዓሊ ሱሌማን ኣብ ልዕሊ ሓለቓ ጋንታ ሃገራዊት ጋንታ ደቡብ ሱዳን ጉድለት ስለ ዝፈጸመ ዳኛ ፊስካ ነፊሑ ኣሎ። ሮቤል ከምዚ ንከታተሎ ዘለና ደሓን ምዃኑ ተረጋጊጹ ናብ ጸወታ ይምለስ ኣሎ። ኣዝዩ ጸላዊ ኣከፋፋሊ ሃገራዊት ጋንታ ኩዕሶ እግሪ ኤርትራ እዩ። ጸወታ ድሮ ኣብ ምጅማር እዩ ዝርከብ ዘሎ። ጸወታ ኣብ ትሕቲ ቁጽጽር ተጻወትቲ ሃገራዊት ጋንታ ደቡብ ሱዳን ኣሎ። ኣብ መንጎ ዳንኤል ሳሙኤልን ዳንኤል ዋልን ምቅብባል ጸኒሑ። ዳንኤል ሳሙኤል ናብ ኣንጀሎ፣ ኣንጀሎ ናብ ኣንገር፣ ኣንገር ብርሑቕ ይቐልዕ ኣሎ። ናብ ማችው ዝሓሰባ ቅላዕ መቕጻዕቲ ንተጻወትቲ ሃገራዊት ጋንታ ደቡብ ሱዳን ኣብ ኣዝዩ ወሳኒ ተሃሪሙ ወዲቑ። ኣዝዩ ሓደገኛ ተሪር ቅላዕ እንተ ደኣ ተሃሪምዎ ሸቶ ክምዝገቦ ዝኽእል ቦታ መስለኒ። ትኽክል ኣለኻ ክብራብ። እቲ ቦታ ንሸቶ ዝምችእ ወይ ዝጥዕም ቦታ እዩ። ካብ ዝተዓዘብክዎ ኣብ ልምምዳት ኣብዚ ናይ ዝሓለፈ ሰለስተ መዓልቲ ሃገራዊት ጋንታ ደቡብ ሱዳን ዘካየደቶ፣ ተሪር ቅላዓት ናይ ምቕላዕ ዓቕሚ ዘለዎም ተጻወትቲ ብርክት ዝበሉ ተጻወትቲ ኣለዋ። ከምዚ ብፍሉይ ወይ ስፔሻላይዝ ዘበሉ ኣብቲ ናይ ነጻ ቅላዕ ግን ብፍሉይ ኣይረኣናን። ምኽንያቱ ናይ ከምኡ ዓይነት ልምምዳት ከተካይድ ስለ ዘይተዓዘብናያ ማለት እዩ። ይኹን እምበር ሕጂ ቁጽሪ 11 ማርቲን ዶሚኒክ ቀሊዑ ኣሎ። ኣዝያ ሓያል ፈተነ እያ ነይራ ከምዚ ዝተኸታተልኩማ። ማርቲን ዶሚኒክ ካብ ርሑቕ ዝሃረማ ኩዕሶ ንቑሩብ እያ ገፊሓ ወፂኣ ደላ። ክብሮም፣ ክብሮም ክብሮም ዝሃረማ ናብ ኢሳያስ ሃሪምዋ ጸኒሑ፣ እንደገና ናብ ክብሮም ተመሊሳ ኣላ ኩዕሶ። ኢሳያስ ኣብርሃም፣ ኢሳያስ ኣብርሃም ተኸላኻሊ ክለብ ኣልታሕሪር። ኢሳያስ ኣብርሃም ናብ ሚካኤል ሃብተ፣ ሚካኤል ሃብተ፣ ሚካኤል ሃብተ እውን ኣከፋፋሊ ክለብ ኣልታሕሪር እዩ። ሚካኤል ሃብተ ናብ መዋል ተስፋይ፣ ናብ ሮቤል፣ ሮቤል ተኽለ ሚካኤል፣ ሮቤል ተኽለ ሚካኤል፣ ሮቤል ናብ ናሆም ሓድጉ። ክልቲኦም ተጻወትቲ ክለብ ቀይሕ ባሕሪ እዮም። ሮቤል ናብ ስምኦን፣ ሚካኤል ሃብተ፣ ሚካኤል ሃብተ፣ ሚካኤል ሃብተ፣ ሚካኤል ሃብተ ናብ ናሆም ዓወት፣ ናሆም፣ ናሆም፣ ናሆም እንደገና ናብ ሚካኤል ሃብተ፣ ሚካኤል ሃብተ ናብ ሮቤል፣ ሮቤል ናብ ምሩጽ፣ ሮቤል፣ ምሩጽ፣ ሮቤል፣ ኢሳያስ ኣብርሃም፣ ኢሳያስ ኣብርሃም፣ ምሩጽ፣ ሮቤል፣ ሮቤል ናብ ኢሳያስ ኣብርሃም። ጽቡቕ ቅብብል ሃገራዊት ጋንታ ኤርትራ ኣብ መስመር ምክልኻላ። ጌጋ ገይሮም ተጻወትቲ ሃገራዊት ጋንታ ኩዕሶ እግሪ ኤርትራ። እንተኾነ ሕጂ እውን ተጻወትቲ ሃገራዊት ጋንታ ደቡብ ሱዳን ኣይተጠቕሙናን። ቁጽሪ 8 ኣከፋፋሊ ዶሚኒክ ኣንጀሎ ኩዕሶ ንደቂ ጋንትኡ ክብል ደገ ኣውጺእዋ ኣሎ። ናይ ዳርባን ተጻወቲ ሃገራዊት ጋንታ ኤርትራ ናሆም ዓወት። ቅብብል ሃገራዊት ጋንታ ኤርትራ። ቅብብል ሃገራዊት ጋንታ ኤርትራ ነቲ ስትራቴጂ ዝበልናዮ፣ ነቲ ናይ ታክቲክ ኣጸዋውታ ዝበልናዮ ኩዕሶ መሰረት ዝገበረ ንዕኡ ዘመልክት ምቅብባል እዮም ዘርእዩ ዘለዉ። እዞም ተጻወትቲ ዘርእይዎ ዘለዉ ምቅብባል ብርእሰ ተኣማንነቶም ሓደ ካብቲ ምልክት ናይቲ መግለጺኦም እዩ። እዚ ድማ እቲ ዘለዎም ቴክኒካዊ ክእለት ወይ ስኪል ዝበሃል ኣብ ተግባር የውዕልዎ ኣለዉ። ሓደ ካብቲ ታክቲክ ከማልኦ ዘለዎ ናይ ስኪል ወይ ድማ ብቕዓት ኢልና ኢና ንገልጾ። ኣብዚ ሰዓት እዚ ሃገራዊት ጋንታ ደቡብ ሱዳን መስመር ምክልኻላ ልዒሉ ወይ ድማ ናብ መስመር መጥቃዕቲ ዝያዳ ጸቒጡ ይጻወት ኣሎ። እዚ ድማ እቲ ፕረሲንግ ፉትቦል ወይ ድማ ጸቒጥካ ናይ ምጽዋት ቅዲ ኣጸዋውታ ተርእየና ኣላ ሃገራዊት ጋንታ ደቡብ ሱዳን። ሃገራዊት ጋንታና ነዚ ቅዲ ኣጸዋውታ ናይ ደቡብ ሱዳን ብኸመይ ክትወጾ እያ ኸኣ እቲ ቀንዲ ጠመተ ወይ ብድሆ ይመስለኒ። ሕጂ ብዛዕባ እዚ ሃገራዊት ጋንታ ኤርትራ ኣብ መስመር መጥቃዕቲ ኣላ። ሄኖክ፣ ናሆም ሓድጉ፣ ናሆም ሓድጉ፣ ናሆም ሓድጉ ነታ ዝተረኽበት ቅላዕ መቕጻዕቲ ኣብ ሓጺር ግዜ ብምጅማር ሃንደበትነት ንምርካብ ተጻወትቲ ሃገራዊት ጋንታ ኤርትራ ዝጀመርዋ ኩዕሶ ናሆም ሓድጉ ክጥቀመላ ኣይከኣለን። ኩዕሶ እውን ተጻወትቲ ሃገራዊት ጋንታ ደቡብ ሱዳን ጀሚሮም ኣለዉ። ሮቤል። እቲ ኣቕድም ኣቢልና ዘልዓልናዮ ክብራት፣ እቲ ዳኛ ፊስካ ገይሩ ድሕሪኡ ኩዕሶ ቀልጢፍካ እንተ ደኣ ጀሚርካያ፣ መስመር ምክልኻል ኣንጻር ጋንታኻ ከይተወደበ እንከሎ ከተጥቅዕ ስለ ዘኽእለካ፣ እዚ ተበግሶታት እዚ ክዓቢ ኣለዎ ኢልና ነርና። ናሆም ድማ ነቲ ተመሳሳሊ ተበግሶ ናይቲ ሃገራዊት ጋንታ እዩ ከርእየና ጸኒሑ። ካብ ርሑቕ ኩዕሶ ሃሪሙ ኣሎ። ኩዕሶ ናብ ሓላውላት ሃገራዊት ጋንታ ኤርትራ ክብሮም ሰሎሞን በጺሓ ኣላ። ሃገራዊት ጋንታ ኤርትራ 1፣ ሃገራዊት ጋንታ ደቡብ ሱዳን 0። ቀዳማይ 40 ደቂቕ ሓሊፉ ኣሎ። ኢሳያስ ኣብርሃም፣ ኢሳያስ ኣብርሃም ንመዋእል ተስፋይ፣ መዋእል ተስፋይ፣ መዋእል ተስፋይ፣ መዋእል ተስፋይ፣ መዋእል ተስፋይ ንሄኖክ ዝሓሰባ ኩዕሶ ባኺና ኣላ። እንደገና ናብ ርሑቕ ናብ መልሰ መጥቃዕቲ መሊሶም ኣለዉ ተጻወትቲ ሃገራዊት ጋንታ ደቡብ ሱዳን። ኢሳያስ ኣብርሃም፣ ኢሳያስ ኣብርሃም ኩዕሶ ኣብ ትሕቲ ቁጽጽር እትዩ ኣሎ። ሮቤል፣ ሮቤል ተኽለሚካኤል፣ ሮቤል፣ ሮቤል ካብ ርሑቕ ዝሃረማ ኩዕሶ ናብ ናሆም ሓድጉ ሞሊቓ ኣላ። ሓላው ልዳት ክቆጻጸር ኣይከኣለን። ጆን ማይክ ናይ ዳርባ ንተጻወትቲ ሃገራዊት ጋንታ ኩዕሶ እግሪ ኤርትራ። ሄኖክ ሚካኤል ክውርውር እዩ። ሄኖክ ዓሊ ሱሌማን ምስ ኣንገር ኣብ ጥምጥም ይርከብ ኣሎ። ኣንገር ተቆጻጺርዋ ኩዕሶ ንቕድሚት ከይዳ ኣላ። ናሆም፣ ናሆም ሓድጉ ኣባኺንዋ። ሄኖክ ኣብ ትሕቲ ሮቤል ኣላ። ዓሊ ኣዝዩ ሓያል ካብን ናብን ኣንፈታት ኩዕሶ ዝቀያየረሉ ዘሎ ጸወታ እዩ። ቁጽሪ 11 ዶሚኒክ፣ ዶሚኒክ ንማቱር፣ ማቱር ንዶሚኒክ፣ ዳንኤል ሳሙኤል፣ ዶሚኒክ። ተጻወትቲ ሃገራዊት ጋንታ ደቡብ ሱዳን ካብ ርሑቕ ኩዕሶ ብምህራም እዮም መጥቃዕትታት ከዘውትሩ ንሪኦም ዘለና። ቁጽሪ 11፣ ቁጽሪ 17 ኤሩና፣ ኤሩና ንሳሙኤል ሂብዎ ጸኒሑ። ናይ ዳርባን ተጻወትቲ ሃገራዊት ጋንታ ደቡብ ሱዳን ኤሩና ክውርውር እዩ። ኤሩና ወርዊሩ ኣሎ ንቁጽሪ 11 ዶሚኒክ። ዳንኤል ሳሙኤል፣ ዳንኤል ሳሙኤል ካብ ርሑቕ ቀሊዕዋ ኣሎ። ኢሳያስ ኣብርሃም ብርእሱ ክኣልያ ፈቲኑ። ቁጽሪ 3 ሕጂ እውን ተቆጻጺርዋ ኣሎ ናይ ሃገራዊት ጋንታ ደቡብ ሱዳን። ምሩጽ፣ ምሩጽ፣ ምሩጽ ሃብቶም ንደገ ኣውጺእዋ። ናይ ማእዝን ቅላዕ ንተጻወትቲ ሃገራዊት ጋንታ ደቡብ ሱዳን። ሃገራዊት ጋንታ ደቡብ ሱዳን እዛ ናይ ማእዝን ቅላዕ እዚኣ ሳልሰይቲ እያ። ሳልሰይቲ ናይ ማእዝን ቅላዕ ረኺቦም ኣለዉ። እዛ ክትከይድ ዝጸንሐት ናይ ደቓይቕ ጸወታ እቲ ኣቐድም ኣቢልና ክንገልጾ ዝፈተና ሃገራዊት ጋንታ ደቡብ ሱዳን መስመር ምክልኻል ልዒሉ ብምሓዝ ጸቕጢ ናብ ሃገራዊት ጋንታ ክፈጥሮ ምስቲ ዘለዎም ናይ ኩዕሶ መሰረት ጌርካ ናይ ምጽዋት ቅዲ ተመሳሳልነት ዝረኣናሉ እዩ። እታ ናይ ማእዝን ቅላዕ ምስ ተቐልዐት ሓላዊ ልዳት ሃገራዊት ጋንታ ኤርትራ ክብሮም ብቐሊሉ እዩ ኣምኪንዋ። ዓሊ መጥቃዕቲ ኣለዎ። ዓሊ፣ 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 ዓሊ ዝፈተኖ መጥቃዕቲ ዓሊ። ሕጂ እውን ኣብ ልዕሊ ዓሊ ጉድለት ስለ ዝተፈጸመ፣ ሉቾን ጉድለት ስለ ዝፈጸመ፣ ተጻወትቲ ሃገራዊት ጋንታ ኩዕሶ እግሪ ኤርትራ ንመጥቃዕቲ ጀሚሮም ኣለዉ። ሳይሞን እንደገና ናብ ሄኖክ፣ ሄኖክ፣ ሄኖክ ናብ መዋእል ተስፋይ፣ መዋእል ተስፋይ ክቆጻጸራ ዘይከኣለ ኩዕሶ ናብ ሓላው ልዳት ሃገራዊት ጋንታ ደቡብ ሱዳን ጆን ማይክ በጺሓ ኣላ። ሕጂ እውን ብርሑቕ ተሃሪማ ኣላ ኩዕሶ። ኢሳያስ ኣብርሃም ክቆጻጸራ ዝሓሰበ እንደገና ናብ ተጻዋታይ ሃገራዊት ጋንታ ደቡብ ሱዳን በጺሓ ኣላ። ተጻወትቲ ሃገራዊት ጋንታ ደቡብ ሱዳን ንመጥቃዕቲ ኣብ ምውራር ይርከቡ። ኩዕሶ ወጺኣ ሃገራዊት ጋንታ ኤርትራ ነዚ ተካይዶ ዘላ ኩዕሶ መሰረት ዝገበረ ወይ ኩዕሶ ካብ ድሕሪት ሃኒጽካ ናይ ምጽዋት ቅዲ ከምዛ ሕጂ ናይ መኣዝን ቅላዕ ምስ ረኸበት ወይ ሃገራዊት ጋንታ ደቡብ ሱዳን ናይ መኣዝን ቅላዕ ምስ ረኸበት ክብሮም ንኣጥቃዓይ ሃገራዊት ጋንታ ኤርትራ ዓሊ ምስ ክልተ ናይ ሃገራዊት ጋንታ ተኸላኸልቲ ናይ ደቡብ ሱዳን ምስ ረኣዮ ብነዊሕ ዝተሰደደሉ እዚ ካልእ ተወሳኺ ቅዲ ናይዛ ጋንታ እዩ። ምኽንያቱ ዓሊ ሓደ ብሓደ ንዝረኽቦም ተኸላኸልቲ ፈንጢስካ ናይ ምሕላፍ ሃንደበትነት ናይ ምጥቃም ክእለት ስለ ዘለዎ ንዕኡ ንምዝማዝ ዝተገብረ ስትራቴጂ እዩ። እዚ ካልእ ግዜ ናብ ጉዳት በፂሓ እኳ እንተኾነት ሕጂ እውን ተፃወትቲ ሃገራዊት ጋንታ ደቡብ ሱዳን ተፃወትቲ ሃገራዊት ጋንታ ኤርትራ ምፍታን ይርከቡ ኣለዉ። ሸቶ ናይ ምፍራይ ደረጃ ክሳብ ሕጂ ክዓቢ ክኽእል ኣለዎ እዩ እቲ ናተይ ርእይቶ። ምኽንያቱ ፀወታ ተቆፃፂራቶ ኣላ፣ ሓንቲ ሸቶ ኣመዝጊባ ኣላ። እዚ ኩሉ ዝፍጠር ዘሎ ናይ ሸቶ ናይ ፀወታ ዕብላለ ናብ ሸቶ ክቕየር ከዓ እቲ ተወሳኺ እንፅበዮ ስራሕ እዩ ማለት እዩ። ጽቡቕ። ክቡራት ተዓዘብቲ፣ ከምዚ ንከታተሎ ዘለና ሃገራዊት ጋንታ ኤርትራ 1፣ ሃገራዊት ጋንታ ደቡብ ሱዳን 0፣ ፀወታ ኣብ ምቕጻል እዩ ዝርከብ ዘሎ። ናይ ዳርባ ንተፃወትቲ ሃገራዊት ጋንታ ኤርትራ ናሆም ዓወት ክውርውር እዩ። ናሆም ዓወት፣ ናሆም ሄኖክ፣ ናሆም ዓሊ፣ ዓሊ ንመዋል ተስፋይ ዝሓሰባ፣ መዋል ተስፋይ ሸተት ስለ ዝበለ ኩዕሶ ባኺና ኣላ። ኣብ ዝኾነ ፀወታ ቅጽል ኣሎ። ተፃወትቲ ሃገራዊት ጋንታ ደቡብ ሱዳን ውልቃዊ ክእለት ዝሓዘለ መጥቃዕትታት ኣብ ምክያድ እዮም ዝርከቡ ዘለዉ። ሕጂ ኩዕሶ ኣብ ትሕቲ ቁፅፅር ሃገራዊት ጋንታ ኤርትራ ኣላ። ሳይሞን ኣስመላሽ፣ ስሞን ኣስመላሽ፣ ስሞን፣ ስሞን ንክብሮም፣ ክብሮም ብርሑቕ ቀሊዕዋ ኣሎ ኩዕሶ። ናይ ዳርባ ንተፃወትቲ ሃገራዊት ጋንታ ደቡብ ሱዳን ሉቾን ክውርውር እዩ። ኢሳያስ ኣብርሃም፣ ኢሳያስ ኣብርሃም ብርሑቕ ዝሃረማ ኩዕሶ። ዓሊ፣ ኩዕሶ ካብ ቁፅፅር ወፃኢ ነንሕድሕዶም ተኸላኻልን ሓላው ልዳትን ሃገራዊት ጋንታ ደቡብ ሱዳን ክረዳድኡ ኣይከኣሉን። ኩዕሶ ካብ ምዝጋብ ንስክላ እያ ድሒና። ካልአይቲ ናይ ማእዝን ቅላዕ ንሃገራዊት ጋንታ ኩዕሶ እግሪ ኤርትራ፣ ራብዐይቲ ናይ ማእዝን ቅላዕ እያ ንሃገራዊት ጋንታ ኩዕሶ እግሪ ኤርትራ። ፀወታ ተጀሚሩ ኣሎ። ናሆም መዋል ተስፋይ፣ መዋል ተስፋይ ካብ ፀወታ ወፃኢ፣ ስሞን ኣስመላሽ ካብ ፀወታ ወፃኢ ጸኒሑ። ፀወታ ድሮ ጀሚሮም ኣለዉ ተፃወትቲ ሃገራዊት ጋንታ ደቡብ ሱዳን። ካብ ርሑቕ ንቁፅሪ 9 ዳኒ ለዋል ልኢኾም ኣለዉ ኩዕሶ። ዳኒ ለዋል፣ ዳኒ ለዋል፣ ዳኒ ለዋል፣ ዳኒ ለዋል፣ ዳኒ ለዋል፣ ዳኒ ለዋል፣ ዳኒ ለዋል ኩዕሶ ተቆፃፂርዋ ኣሎ። እንደገና ኢሳያስ ኣብርሃም፣ ኢሳያስ ኣብርሃም ንኩዕሶ ንደገ ውፅዋ ኣሎ። ናይ ዳርባ ተፃወትቲ ሃገራዊት ጋንታ ደቡብ ሱዳን ቡዬ ሉቾን፣ ቡዬ ሉቾን። ክቡራት ተዓዘብቲ፣ ክልተ ተወሰኽቲ ደቃይቕ ዳኛ ኣፍቂዱ ኣሎ ናይ ቀዳማይ ብረ። ከቢድ መጥቃዕቲ ጸኒሑ፣ ብዝኾነ ተኸላኺሎም ኣለዉ ተፃወትቲ ሃገራዊት ጋንታ ኤርትራ። ሓላው ልዳት ሃገራዊት ጋንታ ኩዕሶ እግሪ ደቡብ ሱዳን ኩዕሶ ሞሊቓቶ ነይራ። ዝኾነ ፀወታ ማእከል ሜዳ ምቕጻል እዩ ዝርከብ ዘሎ። ምሩፅ፣ ምሩፅ ኩዕሶ ንደገ ውፅዋ ናይ ዳርባን ተፃወትቲ ሃገራዊት ጋንታ ደቡብ ሱዳን። ምሩፅ ካብ ማቹር ንዝወረደ መጥቃዕቲ እዩ ክከላኸል ጸኒሑ። ቁፅሪ 10 ዳኒ ሳሙኤል፣ ዳንኤል ሳሙኤል ክቐልዕ እዩ። ተፃወትቲ ሃገራዊት ጋንታ ደቡብ ሱዳን ናይ ማእዝን ቅላዕ ንምምዝማዝ ኣበርቲዖም ኣብ ምስራሕ ይርከቡ ኣለዉ። ዳንኤል ሳሙኤል ዝሃረማ ኩዕሶ ንርሑቕ ወፂኣ ኣላ። ሮቤል፣ ሮቤል ከርክባ ኣይከኣለን። ናይ ዳርባን ተፃወትቲ ሃገራዊት ጋንታ ኩዕሶ እግሪ ኤርትራ። ሕጂ እውን ሉቾን ኣብ ልዕሊ ዓሊ ሱሌማን ጉድለት ስለ ዝፈጸመ ናይ ዳርባን ተፃወትቲ ሃገራዊት፣ ናይ ቅላዕ መቕፃዕትን ተፃወትቲ ሃገራዊት ጋንታ ኩዕሶ እግሪ ኤርትራ። ኩዕሶ ድሮ ኣብ ትሕቲ ቁፅፅር ጸኒሓ ነይራ፣ ናብ መሓላው ልዳት በፂሓ ኣላ። ክብሮም፣ ክብሮም ንሚካኤል ሃብተ ናይ ዳርባ ንተፃወትቲ ሃገራዊት ጋንታ ደቡብ ሱዳን። ተጻወትቲ ሃገራዊት ጋንታ ደቡብ ሱዳን እውን ካብ ድሕሪት ዝተበገሰ ኣብ ሓጺር ምቅብባልን ኣብ ነዋሕቲ ኳዕሳሱን ዝተሰረተ መጥቃዕትታት ከካይዱ ኢና ንሪኦም ዘለና። ቀዳማይ እብረ ተዛዚሙ ኣሎ። ዝኸበርኩም ተዓዘብቲ፣ ሃገራዊት ጋንታ ኤርትራ 1፣ ሃገራዊት ጋንታ ደቡብ ሱዳን 0 ንዕረፍቲ ኮይኑ ኣሎ። እዘን ክልተ ሃገራውያን ጋንታት ኣብዚ ዝሓለፈ 45 ደቓይቕ ብፍላይ ኣብ ማእከል ሜዳ ኣዝዩ ሓያል ምትልላኽ ዝሓዘለ ጥምጥም እየን ከካይዳ ጸኒሐን ዘለዋ። ስለዚ ኣብ ካልኣይ 45 ደቓይቕ እንታይ ዓይነት ጥምጥም ከርእያና እየን? ክልቲኦም ኣሰልጠንቲ ኣብዚ ናይ ዕረፍቲ ናይ 15 ደቓይቕ እንታይ ስራሕ ክሰርሑ እዮም? ሓቢርና ክንርኢ ኢና። ሕጂ መድረኽ ኣብ ማእከል ሜዳ ንተወሳኺ ትንታነ ኤርምያስ ከቕርበልና እዩ። መድረኽ ናብኡ። ክቡራት ተዓዘብቲ፣ ከምዚ ክትከታተልዎ ዝጸናሕኩም ግጥም ሃገራውያን ጋንታታት ሃገራዊት ጋንታ ኤርትራን ሱዳንን ኣብ ዕረፍቲ ድሕሪ ምጽናሕ ናይ ካልኣይ እብረ ጸወታ ጀሚሩ ኣሎ። ሃገራዊት ጋንታ ደቡብ ሱዳን ድሮ መጥቃዕትታታ ከተውሕዝ ጀሚራ ኣላ። ቁጽሪ 9 ኣጥቃዓይ ናይዛ ሃገራዊት ጋንታ ዳኒ ልዋል እዩ ኩዕሶ ክፍትን ጸኒሑ። ቡዬ ሉቾንግ ወርዊሩ ናይ ዳርባን ተጻወትቲ ሃገራዊት ጋንታ ኤርትራ። ናሆም ዓወት፣ ናሆም ዓወት ንሚካኤል ሃብተ፣ ናሆም ዓወት ንሚካኤል ሃብተ፣ ሚካኤል ሃብተ ንምሩጽ ሃብቶም። ምሩጽ ኣብ ቀይሕ ባሕሪ ናይ ጸጋም ተኸላኻሊ እዩ። ምሩጽ ንክብሮም ሰለሙን፣ ክብሮም ሰለሙን ኣብ ሓጺር እዋን ቀዳማይ ሓላው ልዳት ክለብ ደንደን ክኸውን ዝበቕዐ ሓላው ልዳት እዩ። ክብሮም ሰለሙን ንኢሳያስ ኣብርሃም፣ ሓደ ካብቶም ልዑል ግምት ተዋሂብዎም ዘለዉ ኤርትራውያን ተኸላኸልቲ እዩ። ኢሳያስ ኣብርሃም፣ ኢሳያስ ኣብርሃም፣ ኢሳያስ ኣብርሃም ብሉቾንግ ተመንጢሉ ጸኒሑ። ስምኦን ኣስመላሽ ሉቾንግ ምስ መዋእል ተስፋይ ተጠማጢሙ ናይ ዳርባን ሃገራዊት ጋንታ ኩዕሶ እግሪ ኤርትራ። ናሆም ዓወት፣ ናሆም ኢዱ ወሪሩ፣ ዓሊ ሱሌማን፣ ዓሊ ሱሌማን ምስ ፖክ፣ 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 ስምኦን፣ ስምኦን ኣስመላሽ ብርሑቕ ሃሪምዋ ኩዕሶ። ስምኦን ኣስመላሽ ተኸላኻሊ ሃገራዊት ጋንታ ደቡብ ሱዳን ተቐባቢልዎ ኣሎ። ሮቤል፣ ሮቤል ተኽለሚካኤል፣ ሮቤል ተኽለሚካኤል ንዓሊ ሱሌማን፣ ዓሊ ሱሌማን፣ ዓሊ ሱሌማን፣ ዓሊ ሱሌማን ኩዕሶ፣ ዓሊ ሱሌማን፣ ዓሊ ሱሌማን፣ ኣው! ተኸላኻሊ ሃገራዊት ጋንታ ደቡብ ሱዳን፣ ሓለቓ ጋንታ ፖል ፖክ ካብ ኣፍ ልዳት ናይ ዓሊ ሱሌማን ኩዕሶ ኣውጺዋ። ኣዝዩ ብሉጽ ፈተነ ናይ ዓሊ፣ ብሉጽ ናይ ምክልኻል ብቕዓት ናይ ሓለቓ ጋንታ ፖል ፖክ። ዓሊ ሱሌማን ምልከት ኩዕሶ ዘለዎ፣ ከምኡ ድማ ሃንደበትነት ናይ ምጥቃዕ ልምዲ ወይ ዓቕሚ ዘለዎም ተጻዋታይ እዩ። ተደጋጋሚ ግዜ ድማ ንመስመር መጥቃዕቲ ናይ ሃገራዊት ጋንታ ደቡብ ሱዳን ከሸግር ንሪኦ ኣለና። ካልእ ክብራ፣ ኣብዚ ናይ ዕረፍቲ እዋን ንታሕቲ ወሪድና ኣብ ዝነበርናሉ ግዜ ምስ ፕሬሲደንት ፌደሬሽን ኩዕሶ እግሪ ደቡብ ሱዳን ፍራንሲስ ኣሚን ሚኬል ተራኺብና ነርና። ፍራንሲስ ኣሚን ሚኬል እንታይ ክብል ገሊጹ፣ ነዚ ጸወታ ቀንዲ ንኩዕሶ እግሪ ጥራይ ክንጻወት ኢልና ኣይኮናን መጺና፣ እንታይ ደኣ ምስ መንግስትን ህዝብን ኤርትራ ዘለና ዝምድና ወይ ድማ ምሕዝነት ዝያዳ ንምምዕባል፣ እቲ ክልተኣዊ ሽርክነታዊ ዝምድናና ንምምዕባል ኢና መጺና። ስለዚ እዚ ጸወታን እዚ ውጽኢትን እዚ ዝያዳ መሊሱ ነቲ ዝምድናና ዘሐይሎ እዩ። ኣብ ቀጻሊ ክንሰርሓሉ ኢና ድማ ክብል ተደጋጋሚ ግዜ ገሊጹ እዩ። ካብቶም መጺኦም ዘለዉ ዴሌጌት ወይ ወከልቲ ናይቲ ፌደሬሽን ይኹኑ ኣካየድቲ ኣባላት ፈጻሚ ኣካል ናይቲ ፌደሬሽን ብተደጋጋሚ ግዜ ይገልጽዎ ከም ዝቐነዩ ማለት እዩ። ኣብቲ ንራኸበሉ ዝነበርና፣ ንሃገራዊት ጋንታ ትሕቲ 20 ዓመት ኤርትራ ናብ ደቡብ ሱዳን ብምዕዳም እውን ጸወታታት ከካይዱ መደብ። መዋእል ተስፋይ፣ መዋእል ተስፋይ ናይ መኣዝን ቅላዕ ክሃርም እዩ። መዋእል ተስፋይ፣ መዋእል ተስፋይ ሃሪሙ፣ ተኸላኻሊ ሃገራዊት ጋንታ ደቡብ ሱዳን ኣውጺዋ። ሚካኤል ሃብተ ናይ ዳርባን ተጻወቲ ሃገራዊት ጋንታ ደቡብ ሱዳን ኩዕሶ ከቀላጥፍዎ ይፍትኑ ኣለዉ። ሉቾንግ፣ ሉቾንግ ብርሑቕ ወርዊሩ ዳኛ ፊስካ ነፊሑ ጸወታ ደው ኣቢልዎ ኣሎ። ሓለቓ ሃገራዊት ጋንታ ደቡብ ሱዳን ይመስለኒ ፖል ፑክ ነታ ናይ ዓሊ ፈተነ ኣብ ዘምከነሉ ኣገባብ እውን ወዲቑ ነይሩ እዩ። ሕጂ እውን ነዛ ናይ መኣዝን ቅላዕ ንምክልኻል ኣብ ዝነበረ ጥምጥም እዩ ተሃሪሙ መስለኒ። ፖል ፑክ ከምቲ ኣቐድም ኣቢልና ዝገለጽናዮ ኣብ ቀዳማይ ወረ ናይ ጸወታ፣ ትማሊ ናይ መወዳእታ ልምምድ ኣብ ዘካየደትሉ እዛ ሃገራዊት ጋንታ ናይ ንግሆን ናይ ድሕሪ ቀትሪ ማለት እዩ፣ ኮፍ ኢሉ እዩ ልምምዳት ክዕዘብ ጸኒሑ። ምኽንያቱ ናይ ክሊማ ለውጢ ስለ ዘስዓበሉ፣ ዓሶ እውን ስለ ዘለዎ፣ ጽልውልው ኣቢሉ ኮፍ ኢሉ እዩ ውዒሉ፣ ልምምድ ኣይካየደን። ነዛ ናይ ሎማዓንቲ ጸወታ እውን ካብቶም ከርክቡ ከም ዘይክእሉ ዝግለጹ ዝነበሩ ወሰንቲ ተጻወትቲ ናይዛ ሃገራዊት ጋንታ እዮም። ጽቡቕ፣ ክቡራት ተዓዘብቲ፣ ሃገራዊት ጋንታ ደቡብ ሱዳን ድሮ ተጻወቲ ለውጢ ትገብር ኣላ። ቁጽሪ 20 ተጻዋታይ ናይዛ ሃገራዊት ጋንታ እዚኣ፣ እቲ ኣብዚ ግጥም እዚ ዋላ ሓንቲ ክንሪኦ ዘይጸናሕና ፔተር ኣንቶኒ፣ ቀዳማይ ኣጥቃዒ ናይዛ ሃገራዊት ጋንታ፣ ብቁጽሪ 4 ኢማኑኤል ላንግበል ተቐይሩ ወጺኡ ኣሎ። ድሮ እውን ጸወታ ጀሚሩ ኣሎ። ኢሳያስ ንናሆም ዓወት፣ ናሆም ንኢሳያስ፣ እንደገና ኢሳያስ ንምሩጽ፣ ምሩጽ ሃብቶም፣ ምሩጽ ሃብቶም ንቕድሚት ቀሊዕዋ ኣሎ ናብ ሚካኤል ሃብተ፣ ሚካኤል ሃብተ ናብ ዓሊ ሱሌማን። ተጻወትቲ ሃገራዊት ጋንታ ደቡብ ሱዳን ተቖጻጺሮም ኣለዉ። ቁጽሪ 8 ኣንጀሎ፣ ኣንጀሎ ናብ ኢሩና፣ እንደገና ናብ ቁጽሪ 10 ዳንኤል ሳሙኤል። ኩዕሶ ምስ ተጻወትቲ ሃገራዊት ጋንታ ደቡብ ሱዳን እያ ዘላ። ቁጽሪ 9 ሮቤል፣ ሮቤል ሓሊፍዎ ኣሎ። ሮቤል ንዓሊ ሱሌማን፣ ሮቤል፣ ዓሊ፣ ዓሊ ንሮቤል ዝሓሰባ ኩዕሶ ብዝግባእ ብርማ ዓሊዋ ኣይበጽሐትን። ተጻወትቲ ሃገራዊት ጋንታ ደቡብ ሱዳን እውን ከምዚ ንከታተሎ ዘለና ካብ ርሑቕ ኣብ ማእከል ዝተሰረተን ዝተፈላለየ ስልትታት ኣጸዋውታ ብምጥቃም ንመስመር መጥቃዕቲ፣ ንመስመር ምክልኻል ሃገራዊት ጋንታ ኩዕሶ እግሪ ኤርትራ ምፍታን ይርከቡ ኣለዉ። ናይ ዳርባን ተጻወትቲ ሃገራዊት ጋንታ ኤርትራ ሄኖክ ሚካኤል፣ ሄኖክ ሚካኤል ንምሩጽ፣ ምሩጽ ንሮቤል፣ ሮቤል ሚካኤል ሃብተ፣ ካብ ሚካኤል ሓሊፋ ናብ ኢሳያስ ኣብርሃም፣ ኢሳያስ ናብ ናሆም ዓወት፣ ናሆም ሓሊፍዎ ኣሎ። ናሆም ኩዕሶ ተጋጭያ ንደገ ወፂኣ ኣላ። ሓላው ውልዳት ሃገራዊት ጋንታ ደቡብ ሱዳን ጆን ማይ ክጅምራ እዩ። ሓለቓ ጋንታ ኮይኑ ዘሎ ፖል ፖክ ንኩዕሶ ብርሑቕ እትይዋ ኣሎ። ኢሳያስ ኣብርሃም ናብ ሮቤል፣ ሮቤል ናብ ምሩጽ፣ ምሩጽ ናብ ክብሮም። ኩዕሶ ኩሉ ግዜ ካብ ድሕሪት ክትህነጽ ኣለዋ ዝብል ፍልስፍና እያ ትኽተል ዘላ ሃገራዊት ጋንታ ኩዕሶ እግሪ ኤርትራ። ሚካኤል ሃብተ፣ ሚካኤል ሃብተ ሓደ ካብቶም ልዑል ግምት ዝወሃቦም ዘሎ ኣከፋፈልቲ ክለብ ኣልታሕሪር እዩ። ንሶም እውን ክጥቀሙሉ ኣይከኣሉን። ናይ ዳርባን ተጻወትቲ ሃገራዊት ጋንታ ኤርትራ ናሆም ዓወት። ኣቕድም ኣቢልና ሃገራዊት ጋንታ ደቡብ ሱዳን ንሓደ ተጻዋታይ ቀይራ ጸኒሓ። ትማሊ ኣብ ዝተኻየደ ናይ ቅድሚ ጸወታ ኣኼባ ክልቲአን ሃገራውያን ጋንታታት ግጥም ምሕዝነት ምስ ምዃኑ፣ ዋላ እኳ እቲ ሕጊ ናይ ፊፋ ሰለስተ ተጻወትቲ ጥራይ ክትቅይር ዘፍቅድ እንተኾነ፣ ብመሰረት ክልቲአን ሃገራውያን ጋንታት ናይ ምሕዝነት ዘካይድኦ ዘለዋ ጸወታ ምዃኑ ግን ክልቲአን ጋንታት ክሰማምዓ ነይርወን። ስለዚ ኣብዚ ጸወታ እዚ ነፍሲ ወከፍ ሃገራዊት ጋንታ ሓሙሽተ ተጻወትቲ ክቕይራ ተሰማሚዐን ኣለዋ። ጽቡቕ። ተቐይሩ ናብ ሜዳ ዝኣተወ ኢማኑኤል ላንግቤል እዩ። ናይ ማእዝን ቅላዕ ክሃርም ተሓሲቡ ነይሩ። ተጻዋታይ ቀይሮም ኣለዉ። ቁጽሪ 11 ማርቲን ዶሚኒክ። ኣብ ርእሲ ተጻወቲ ሃገራዊት ጋንታ ደቡብ ሱዳን ዝተላግዐት ኩዕሶ ንደገ ወፂኣ ኣላ። ናይ ዳርባን ተጻወቲ ሃገራዊት ጋንታ ኤርትራ ሄኖክ ሚካኤል ክውርውር እዩ። ሄኖክ ሚካኤል ክልቲአን ጋንታት ዝተፈራርሓ ክመስላ ኣብ ማእከል ሜዳ ዝተሰረተ ጸወታ እየን ዘካይዳ ዘለዋ። ዓሊ ሱሌማን፣ ዓሊ ሱሌማን፣ ዓሊ፣ ኣዝዩ ሓያል ኣካላዊ ብቕዓት ዝሓትት ጥምጥም ኢና ክንርኢ ጸኒሕና። ሓደ ተጻዋታይ ሃገራዊት ጋንታ ደቡብ ሱዳን ኣብ ማእከል ሜዳ መጉዳእቲ ወሪድዎ ወዲቑ ኣሎ። ግጥም ካልኣይ እብረ ኣብ ኣጋ ምጅማሩ ተመሳሳሊ ከምቲ ኣብ ቀዳማይ እብረ ክንሪኦ ዝጸናሕና ኣብ ኩዕሶ መሰረት ዝገበረ ቅዲ ጸወታ ናይ ሃገራዊት ጋንታ እዩ ቀጺሉ። ናይ ሃገራዊት ጋንታ ኤርትራ፣ ሃገራዊት ጋንታ ደቡብ ሱዳን መስመር ምክልኻላ ልዒላ ከም ዝሕዝ ብምግባር ኣብ ልዕሊ ሃገራዊት ጋንታ ኤርትራ ጸቕጥታት ንምፍጣር ኣብ ዝፈተነትሉ ተደጋጋሚ ግዜ ብንቑሕ መስመር ምክልኻል ሃገራዊት ጋንታና ክመክን ርኢና ኣለና። ስለዚ ኩነታት ናይቲ ጸወታ ብኸምዚ ሚዛናዊ ዝኾነ ወይ ሚዛናዊ ኢልካ ክግለጽ ብዝከኣል ብቕዓት ናይዘን ክልተን ጀመርቲ ሃገራውያን ጋንታታት ኣብ ዝኽሊ ዕድመ ይኸይድ ከም ዘሎ ክንዛረብ ንኽእል ኣብ ሰዓት እዚ። ጸወታ ጀሚሩ ኣሎ። ሓላውላት ሃገራዊት ጋንታ ደቡብ ሱዳን ጆን ማይክ፣ ጆን ማይክ ብኢድ ወርዊሩ ኣሎ ብርሑቕ ናብ ማርቲን ዶሚኒክ። ማርቲን ዶሚኒክ ብሰለስተ ተጻወትቲ ሃገራዊት ጋንታ ኤርትራ ተኸቢቡ ጸኒሑ። ሚካኤል ሃብተ፣ ሚካኤል ሃብተ፣ ሚካኤል ሃብተ ናብ መዋእል ተስፋይ ብልክዕ ኣይበጽሐትን። ኢሩና ተቖጻጺርዋ ኣሎ። ቁጽሪ 4 ላንግበል፣ ላንግበል ምስ ኢሳያስ ኣብርሃም። ሮቤል ተኽለሚካኤል ተቖጻጺርዋ ኣሎ። ሮቤል ተኽለሚካኤል ናብ መዋእል ተስፋይ። ሓያል መጥቃዕቲ ናይ ሃገራዊት ጋንታ ኤርትራ እዩ። ብዝኾነ ግን ተጻዋታይ ሃገራዊት ጋንታ ደቡብ ሱዳን ናብ ልዳት ጸኒሑ ኩዕሶ ወፂኣ ኣላ። ናይ ዳርባን ተጻዋቲ ሃገራዊት ጋንታ ደቡብ ሱዳን ተሃሪሙ ዝጸንሐ ተጻዋቲ ሃገራዊት ጋንታ ደቡብ ሱዳን ኢና ሜዳ ኣትዩ። ሃገራዊት ጋንታ ደቡብ ሱዳን ክልተ ተጻወትታ ኣብ ደቡብ ኮርያ ምስ ክለባት ናይ ሳልሳይ ዲቪዥን ይጻወቱ ከም ዘለዉ ገሊጽና ነርና። ንሳቶም ከዓ ኢማኑኤል ኦሩማን ከምኡ ድማ እዚ ማርቲን ዶሚኒክን እዮም። እዚ ቁጽሪ 11 ማርቲን ዶሚኒክ ከምኡ ድማ 17 ከዓ ኢማኑኤል ኦሩማ እዩ። ሕጂ ተቐይሩ ዝኣተወ ላንግቤል ከዓ ኣብ ዝመጽእ ወርሒ ግንቦት ናብ ኣሜሪካ ብምኻድ ምስ ክለባት ኣሜሪካ ንምጽዋት ዝርርባት ተጀሚሩ ከም ዘሎ ዝረኸብናዮ ሓበሬታ ኣሎ። እዚ ከዓ ንሰማዕቲ ክነካፍል፣ ንተዓዘብቲ ክነካፍል። ጽቡቕ ጸወታ ምቕጻል እዩ ዝርከብ ዘሎ። ሚካኤል ሃብተ ንኢሳያስ ኣብርሃም፣ ኢሳያስ ኣብርሃም፣ ኢሳያስ ኣብርሃም ናሆም ዓወት ናይ ዳርባ ንተጻወቲ ሃገራዊት ጋንታ ኩዕሶ እግሪ ኤርትራ። ስምኦን ኣስመላሽ፣ ናሆም ዓወት፣ መዋእል ተስፋይ፣ ዋልታ ኩዕሶ ሄኖክ ዓወት፣ ሄኖክ ሚካኤል፣ ሄኖክ ሚካኤል ዝፈተና ኩዕሶ ወፂኣ ኣላ። እቲ ዘገርም ኣብዛ መጥቃዕቲ እዚኣ ዝተሳተፉ ናሆም ዓወትን ሄኖክ ሚካኤልን ክልቲኦም ናይ ክንፊ ተኸላኸልቲ ምዃኖም እዩ። ስለዚ ሃገራዊት ጋንታ ኤርትራ ትኽተሎ ዘላ ኣገባብ ኣጸዋውታ ንኹሉ እንተታት ኣብ ግምት ብምእታው ብናይ መኣዝን ተኸላኸልቲ እውን መጥቃዕቲ ምክያድ ዝብል እውን ዝሓቆፈ እዩ ዝመስል። ናይ ዳርባን ተጻወቲ ሃገራዊት ጋንታ ደቡብ ሱዳን ቡዬ ሉቾንግ፣ ቡዬ ሉቾንግ ወርዊሩ ኢሳያስ ኣብርሃም። ኣጥቃዒ ሃገራዊት ጋንታ ደቡብ ሱዳን ዳኒ ሉዋል ጉድለት ስለ ዝፈጸመ ቅላዕ መቕጻዕቲ ንሃገራዊት ጋንታ ኤርትራ ኢሳያስ ኣብርሃም ሃሪሙ ኣሎ። ሮቤል ተኽለ ሚካኤል፣ ሚካኤል ሃብተ፣ ኢሳያስ ኣብርሃም፣ ኢሳያስ ኣብርሃም ንክብሮም፣ ክብሮም፣ ክብሮም ብርሑቕ ቀሊዑ ኣሎ ናብ ናሆም ዓወት፣ ናሆም ዓወት፣ ናሆም ዓወት ንመዋእል ተስፋይ፣ መዋእል ተስፋይ፣ መዋእል ተስፋይ ንዓሊ። ኩዕሶ ነዊሓ ኣብ ትሕቲ ቁጽጽር ሃገራዊት ጋንታ ሱዳን ኣትያ ኣላ። ደቡብ ሱዳን ጆን ማይክ፣ ጆን ማይክ ብርሑቕ ቀሊዑ ኣሎ ንማእከል እትይዋ ኣሎ ኢሳያስ ኣብርሃም፣ ኢሳያስ ኣብርሃም ኣውሪድዋ። ተጻወትቲ ሃገራዊት ጋንታ ደቡብ ሱዳን ብዝግባእ ይቀባበሉሉ ኣለዉ። ኤሩና፣ ኤሩና ንማቱር ኩዕሶ ተመንጢሎም ኣለዉ ተጻወትቲ ሃገራዊት ጋንታ ደቡብ ሱዳን። ናብ ሮቤል በጺሓ ኣላ። ሮቤል ንስምኦን፣ ስምኦን ተመንጢሉ ኣሎ። ስምኦን ኣብ ኣካላዊ ብቕዓት ቀጻሊ ክግዳዕ ንሪኦ ዘለና ተጻዋታይ ዝኸውን ዘሎ መስለኒ። ተጻወትቲ ሃገራዊት ጋንታ ደቡብ ሱዳን ንምሉእ ኣካላዊ ብቕዓቶም ኣብ ማእከል ሜዳ ብምጥቃም ጸብለልትነት ክወስዱ ይረኣዩ ኣለዉ። ኣብ ካልኣይ እብረ ዘመሓየሽዎ ሸነኽ ናይ ሃገራዊት ጋንታ ደቡብ ሱዳን እቲ ቅልጣፈ፣ ብፍላይ ኩዕሶ ምስ ሃገራዊት ጋንታ ኤርትራ ኣብ እትኣትወሉ እዋን ኩዕሶ ዳግማይ ንምምላስ ወይ ድማ እቲ ናይ ትራንዚሽን ናይ ምስግጋር እዋን ንምጽባብ፣ እተን ዘለዋ ደቓይቕ፣ እተን ኣብኣ ዝፍጠራ ካልኢታት ንምጽባብ ዝወስድዎ ዘለዉ ተበግሶ ዝተመሓየሸ ውጽኢት ንርእየሉ ኣለና። ከምኡ ድማ ሃገራዊት ጋንታ ኤርትራ ብፍላይ መዋእል ተስፋይ ካብታ ናይ ካልኣይ ቀዳማይ እብረ ኩነታት ኣጸዋውቱ ኣመሓይሹ ናብ ጸወታ ናይ ምእታው መንፈሱ፣ ናብ ጸወታ ናይ ምእታው ደረጅኡ ኣማዕቢሉ ዝረኣናዮ ምንቅስቓሳት እዩ እዚ ናይ ካልኣይ እብረ። ምሩጽ ሃብቶም፣ ምሩጽ ንናሆም ሓድጉ፣ ምሩጽ እንደገና ንናሆም ሓድጉ። ኩዕሶ ተመንጢሉ ኣሎ ናሆም። ሮቤል፣ ሮቤል ምስ ምሩጽ፣ ሚካኤል ሃብተ፣ ሚካኤል ሃብተ፣ ሚካኤል ሃብተ ንሮቤል፣ ሮቤል ንሚካኤል ዝሓሰባ እንደገና ኩዕሶ ኣብ ማእከል ኣትያ ኣላ። ብዝኾነ ናብ ክብሮም። ኩሉ ግዜ ሓላው ልዳት ኩዕሶ ከም ዝጻወት ብእግሪ ፈሊጥካ መድሕን ምጥቃም ብቐጻሊ ንርእዮ ዘለና ነገር እዩ። ዘመናዊ ቅዲ ኣፀዋውታ ኩዕሶ እግሪ ሓለውቲ ልዳት ግድን ኩዕሶ ብእግሮም ናይ ምፅዋት ምልከት ወይ ስኪል ክህልዎም ከም ዘለዎ ዝገብር እዩ። ምክንያቱ ኣብዚ እዋን እዚ ሓለውቲ ልዳት ወሰንቲ ተራ ወይ ወሳኒ ቦታ ዝሕዙ ዘሎ ምክንያት ሃገራዊት ጋንታ ኤርትራ ትጥቃዕ ኣላ ኣብ ሰዓት እዚ። ናሆም፣ ናሆም፣ ናሆም! ካብ ፀወታ ወፃኢ ነይሩ። ናሆም ምስ ሳይሞን ዝገበሮ ውህደት ቁሩብ ሳይሞን ድንጉ ኢሉ ኩዕሶ ስለ ዝሃቦ ናሆም ካብ ፀወታ ወፃኢ ኮይኑ ቅላዕ መቕፃዕቲ ንሃገራዊት ጋንታ ኩዕሶ ወፂኣ ኣላ። ሓደ ተፃዋታይ ሃገራዊት ጋንታ ደቡብ ሱዳን እውን መጉዳእቲ ገጢምዎ ኣሎ። ሕክምናዊ ክንክን ክረክብ እዩ። ኣቐዲምና ንዘለዓልናያ ናይ ጉዳይ ናይ ሓለውቲ ልዳት ብቕዓት ኣብዚ እዋን እዚ ክንውዳእ ወይ ክንምላእ። ሃገራዊት ጋንታ ደቡብ ሱዳን ናይ ተፃወቲ ለውጢ ኣብ ምግባር ትርከብ ኣላ። ንቁፅሪ 19 ቻሎ ማቱር ኣውፂኣ ንቁፅሪ 7 ኢማኑኤል ላዱ ተእቱላ። ማዕረ እቲ ብኢዶም ዝፃወትዎ ክእለት ክህልዎም ኣለዎ ዝገብር ቅዲ ፀዋታ ኢና ንርኢ ዘለና። ምክንያቱ እቲ ቶታል ፉትቦል ዝበሃል ፍልስፍና ናይ ፀወታ ክትግበር እንተ ደኣ ኮይኑ ብምሉኦም እቶም 11 ተፃወትቲ ማዕረ ዝኾነ ብቕዓት ናይ እግሪ ኩዕሶ ናይ ምልከት ኩዕሶ ክህልዎም ኣለዎ። ምክንያቱ እቲ ቅዲ ፀዋታ ክትግበር እንተ ደኣ ኮይኑ ካብ መስመር ምክልኻል ንድሕሪት ትምለስ ወይ ዳግማይ ንትህነፅ ኩዕሶ ናብ ሓለውቲ ልዳት ክትበፅሕ እንተ ደኣ ኮይና እቶም ሓለውቲ ልዳት ነዚ ደረጃ ክእለት ዘለዎም ክኾኑ ክእሉ ኣለዎም። እንተዘይ ኣማሊኦሞ ነዚ ክእለት እዚ እቲ ቅዲ ፀወታ ወይ እቲ ፍልስፍና ፀወታ ክትግበር ዘለዎ ተኽእሎ እናወሓደ ወይ እናፀበበ እዩ ዝመፅእ። ስለዚ ሃገራዊት ጋንታና ኣብ ከምዚ ደረጃ ብእግሪ ናይ ምፅዋት ክእለት ናይ ሓለውቲ ልዳት ናይ ምምሕያሽ ብዙሕ ፅቡቕ ስራሕ ተሰሪሑ ከም ዘሎ ክንምስክር ንኽእል ኢና። ኢሳያስ ኣብርሃም፣ ኢሳያስ ኣብርሃም ንሚካኤል ሃብተ፣ ናይ ብሓቂ ሚካኤል ሃብተ ብፍላይ ኣብ ማእከል ሜዳ ዘርእዮ ዘሎ ቅልስ ኣዝዩ ዝድነቕ ኮይኑ ዝረአ ዘሎ እዩ። ስምኦን ድሮ ተመንጢሉ ኣሎ። ቁፅሪ 9 ዳኒ ለዋል፣ ዳኒ ለዋል ብምሩፅ ሃብቶም ተመንጢሉ። መዋል ተስፋይ፣ መዋል ተስፋይ፣ መዋል ተስፋይ፣ መዋል ተስፋይ ሓደ ንሓደ፣ መዋል ተስፋይ ሓሊፍዎ፣ መዋል ተስፋይ፣ መዋል ተስፋይ ኣብ ልዕሊ መዋል ተስፋይ ቁፅሪ 9 ተፃዋታይ ዳኒ ለዋል ናይ ሃገራዊት ጋንታ ደቡብ ሱዳን ጉድለት ፈፂሙ ኣሎ። ቅላዕ መቕፃዕቲ ንሃገራዊት ጋንታ ኤርትራ። መዋል ተስፋይ ሓደ ንሓደ ንዝረኽቦም ተፃወትቲ ብቐሊሉ ኣሽኪዕኻ ወይ ኣታሊልካ ናይ ምሕላፍ ክእለት ኣለዎ። ዘለዎ ኣካላዊ ብቕዓት ድማ ኣዝዩ ተባሃጊ እዩ። ተረርቲ ቅላዓት እውን ይውንን እዩ። ሕጂ ናብዛ ካልኣይ እብረ ኣመሓይሽዋ ንብላ ዘለና እታ ናብ ፀወታ ብርእሱ ወይ ኩነታ ኣእምሩ ናብ ፀወታ ብምምላስ እቲ ካብኡ እዚ ዝሕተት ወይ ካብኡ ትፅቢት ዝግበረሉ ምንቅስቃሳት የርኢ ከም ዘሎ ክንዛረብ ንኽእል ኢና። ፅቡቕ፣ ክቡራት ተዓዘብቲ፣ ሃገራዊት ጋንታ ኤርትራ 1፣ ሃገራዊት ጋንታ ደቡብ ሱዳን 0 እዩ ፀወታ ዝቕፅል ዘሎ። ክሳብ ሕጂ ሃገራዊት ጋንታ ደቡብ ሱዳን ክልተ ካብ ተፃወታ ቀይራ ኣላ። ሃገራዊት ጋንታ ኤርትራ ዝኾነ ይኹን ተፃዋታይ ኣይቀየረትን ዘላ። ቅላዕ መቕፃዕቲ ንሃገራዊት ጋንታ ኤርትራ። ስምኦን፣ ስምኦን ሃሪሙ ኣሎ ኩዕሶ። ናሆም ዓወት ኩዕሶ መሊኻቶ ከርክብ ኣይከኣለን። ምሩፅ፣ ምሩፅ ንስምኦን፣ ስምኦን ንናሆም፣ ናሆም ንምሩፅ፣ ምሩፅ ንክብሮም፣ ክብሮም ንኢሳያስ፣ ኢሳያስ ንናሆም፣ ናሆም ኩዕሶ ኣባኺንዋ ኣሎ። ቁፅሪ 11 ዶሚኒክ ርሑቕ ተኸዲዓ ኣላ ኩዕሶ። ተኸላኻሊ ተፃዋታይ ሃገራዊት ጋንታ ኤርትራ ዓሊ ሱሌማን ኩዕሶ ክቆፃፀር እናኸኣለ ብፅልዋ ሓላው ልዳት ሃገራዊት ጋንታ ደቡብ ሱዳን ነታ ኩዕሶ ንደገ ውፅዋ። ናይ ዳርባን ሃገራዊት ጋንታ ደቡብ ሱዳን። ሉቾም፣ ሉቾም ክውርውር እዩ። ኩዕሶ ምስ ስምኦን ኣላ። ስምኦን፣ ስምኦን ንኢሳያስ ኣብርሃም፣ ኢሳያስ ኣብርሃም ንምሩፅ። ምሩፅ ንመዋል ተስፋይ፣ መዋል ተስፋይ፣ መዋል ተስፋይ ንኢሳያስ ኣብርሃም፣ ኢሳያስ ኣብርሃም ንሮቤል፣ ሮቤል ኣምሊቑዋ ኣሎ ኩዕሶ። ናሆም፣ ናሆም ዓወት፣ ናሆም፣ ናሆም ኩዕሶ ኣንዊሕዋ። ናሆም ፅብቕቲ ፈተነ፣ ፅቡቕ ውህደት ተፃወትቲ ሃገራዊት ጋንታ ኤርትራ ዝረኣናላ ፈተነ እያ። ተፃወትቲ ሃገራዊት ጋንታ ደቡብ ሱዳን ናብ መጥቃዕቲ ይብገሱ ኣለዉ። ኢማኑኤል ኤሩና፣ ኢማኑኤል ኤሩና ተፃዋታይ ሃገራዊት ጋንታ ደቡብ ሱዳን ዝፈጠሮ መጥቃዕቲ ሚካኤል ሃብተ ከምክኖ ክኢሉ ኣሎ። ምሩፅ፣ ምሩፅ ንስምኦን፣ ስምኦን ንምሩፅ፣ ምሩፅ ንክብሮም። ክብሮም ንኢሳያስ፣ ኢሳያስ ንናሆም ዓወት ዝሓሰባ ኩዕሶ ባኺና ኣላ። ኣንጀል ስምኦን፣ ሚካኤል ሃብተ፣ ሉቾንግ፣ ናይ ዳርባ ንሃገራዊት ጋንታ ኤርትራ። ኣብዚ ግጥም እዚ መስመር ምክልኻል ሃገራዊት ጋንታ ኤርትራ ቀጻሊ ዘይድፈር ምህላው ናይቶም ብፍላይ ኣብ ቅድሚኦም ዘለዉ ክልተ እናተኸላኸሉ ዘከፋፍሉ ተጻወትቲ ናይ ሮቤልን ናይ ሚካኤል ሃብተን ስራሕ ኣዝዩ ዕዙዝ ዝመስል። ልክዕ ኣለኻ ክብራብ። ምኽንያቱ እቲ ሓደ እቲ ናይ ሓለቓ ሃገራዊት ጋንታ ሮቤል እቲ ዘለዎ ኣቃውማ ናይ ነብሲ ተዳሪኻዮ ቁማት እዩ ምስቶም ናይ ሃገራዊት ጋንታ ደቡብ ሱዳን ክመጣጠን ዝኽእል እዩ። ካልኣይ ጸወታ ናይ ምንባብ ብልሒ ናይዚ ተጻዋታይ እዚ ኣዝዩ ዝለዓለ እዩ። ምኽንያቱ ዝፍጠር ሃጓፍ የለን ኣብ መስመር ምክልኻል። ቅድሚ ናብቲ ሓደገኛ ቦታ ምኻዳ እቲ ቀዳማይ መስመር ምክልኻል ዝሰርሖ ዘሎ ንሱ እዩ። ብተወሳኺ ምስኡ ኣብ ጎኒ ተሰሊፉ ሚካኤል ሃብተ ከዓ ብዘለዎ ጉያ ርኢኻ ክንደይ ኪሎ ሜትራት ናይ ምሽፋን ዓቕሚ ኣብ ነፍሲ ወከፍ ክፋል ናይ ሜዳ እንዳተራእየ ነቲ ዝብገስ ዘሎ መስመር መጥቃዕቲ ናይ ሃገራዊት ጋንታ ደቡብ ሱዳን ኣብ ምምካት ወይ ኣብ ምምካን ዕዙዝ ተራ ይጻወቱ ኣለዉ። ልክዕ። ጽቡቕ። ኣብዚ ናይ ድሕሪ ዕረፍቲ ካብ ዝረኣናዮም ለውጥታት እንታይ እዩ? ሳልሳይ ተደራቢ ሃገራዊት ጋንታ ኩዕሶ እግሪ ኤርትራ 4-3-3 ቅዲ ኣሰላልፋ ትጻወት ዘላ ኮይኑ ይስምዓካ። ስምኦን ኣስመላሽ ንቕድሚት ዝነበረ ሕጂ ንድሕሪት ተመሊሱ ምስ ሮቤልን ምስ ሚካኤልን ተደሪቡ ዝጻወት ሳልሳይ ኣከፋፋሊ ኮይኑ ኣሎ። ኣብ መስመር መጥቃዕቲ ድማ ናሆም ሓድጉ፣ ዓሊ ሱሌማንን ሞኣብ ተስፋይ ነዞም ሰለስተ ኣጥቃዕቲ ናይ ክለብ ቀይሕ ባሕሪ ይጻወቱ ኣሎ መስለኒ። እዚ ድሕሪ ዕረፍቲ ዝረኣናዮ ለውጢ እዩ። እንታይ ክንውስኽ ንኽእል ኣብዚ ዘለዓልካዮ ነጥቢ፣ እቲ ኣብዚ እዋን እዚ ኣትዩ ዘሎ ዘመናዊ ቅዲ ጸዋውታ ንብሎ ዘለና ኣብ ነፍሲ ወከፍ ዝመጽእ ወይ ዝፍጠር ብድሆታት ንዕኡ ተዓጻጺፍካ ናይ ምፍታሕ እቲ ናይ ኣእምራዊ ብልሒ ኣማዕቢሎም ኣለዉ ኢልና ንገልጾ ጸኒሕና ኣብቲ መእተዊ ናይ ጸወታ ናቱ ምስክርነት ዘርእየካ እዩ። ምኽንያቱ ከምዚ ደጋጊምና ንገልጾ ዘለና እቲ ምንቅስቃሳቶም እንተዳሪኻዮ ኣብ ሓደ ተጻዋታይ ኣብ ሓንቲ ውስንቲ ቦታ ኣይኮነን ዝጻወት ዘሎ። ምስ ምንቅስቃስ ናይታ ኩዕሶ፣ ምስ ምንቅስቃስ ናይ ተጻዋቲ ናይ ኣንጻር ጋንታ ቦታታት ናይ ምሽፋን፣ ቦታታት ናይ ምኽፋት ስራሕ ኢና ንርኢ ዘለና ካብዚ ሃገራዊት ጋንታ እዚ። ጽቡቕ። ተጻወትቲ ሃገራዊት ጋንታ ደቡብ ሱዳን እውን ኣቐዲማ ንዝተመዝገበቶም ሸቶ ንምሕዋይ ሓያል ጻዕሪ ኣብ ምክያድ እዮም ዝርከቡ ዘለዉ። ኩዕሶ ናይ ኣብ ንድሕሪት ንደገ ወፂኣ ኣላ። ሄኖክ ሚካኤል እዩ ጽዋ ናይ ዳርባን ተጻወቲ ሃገራዊት ጋንታ ደቡብ ሱዳን። እዚ ሕጂ ተቐይሩ ዝኣተወ ኢማኑኤል ላንግቤል ኣዝዩ ብሉጽ ውልቃዊ ክእለት ዝውንን ተጻዋታይ ኮይኑ ኢና ረኺብናዮ ዘለና። እዚ ቁጽሪ 4 ተጻዋታይ እዚ ምሩጽ ኣተንኪፍዎ ናይ ዳርባን ተጻወቲ ሃገራዊት ጋንታ ኤርትራ ኣብ ርእሲ ኣብ ልዕሊ ምሩጽ ጉድለት ተፈጺሙ፣ ምሩጽ ተጎዲኡ ኣብ ሜዳ ወዲቑ ኣሎ። ናይ ዳርባ ንሃገራዊት ጋንታ ኩዕሶ እግሪ ኤርትራ። ክሳብ ሕጂ ተጻወትቲ ሃገራዊት ጋንታ ደቡብ ሱዳን ወላ እኳ ኣብ ማእከል ሜዳ ደሓን ዝኾነ መኸተ የንጸባርቑ እንተለዉ፣ ንሓላው ውድዳት ሃገራዊት ጋንታ ኤርትራ ክብሮም ሰሎሙን እትፍትን እትብድህ ፈተነ ግን ክሳብ ሕጂ ኣየካየዱን። እዚ ናይ ካብ ምንታይ ዝብገስ እዩ ክብራ? ሓደ እቲ ኣገባብ ኣጸዋውትኦም ንቕድሚት ዝኸይድ እኳ እንተኾነ፣ እቲ ሃገራዊት ጋንታ ኤርትራ ኣብ እዋን ምስግጋር ንብሎ ዘለና፣ እዚ ወሳኒ ክፋል ናይ ሓደ ናይዚ ጸወታ፣ ናይዚ ጸዋውታ እዚ እዩ። ምኽንያቱ ናይ ምስግጋር ግዜ ኣዝዩ ጸቢብን ቅልጡፍን እንተ ደኣ ዘይኮይኑ፣ ሃጓፋት ትፈጥር እሞ፣ እቲ ኣንጻር ጋንታ ድማ ቦታታት ብምኽፋት ንዓኻ ተጥቅዓካ ትኽእል እያ። ጽቡቕ። ዓሊ ሱሌማን፣ ዓሊ ሱሌማን፣ ዓሊ ሱሌማን፣ ሓደ ኣንጻር ሓደ ዓሊ ሱሌማን፣ ዓሊ ሱሌማን ኩዕሶ ሒዝዋ ሓሊፉ ኣሎ። ተተንኪፋ ወፂኣ ኩዕሶ ኣብ መንጎ ኣጥቃዕትን ተኸላኸልትን። ብዝኾነ ናይ ማእዝን ቅላዕ ንሃገራዊት ጋንታ ኤርትራ። ተጻወቲ ደቡብ ሱዳን ቀጻሊ ኣብ ሜዳ ይወድቁ ኣለዉ። ምናልባት ተደጋጋሚ መጉዳእትታት ዘጋጥሞም ዘሎ ይመስል። ካብ ትዕዝብተይ ኣብ ሰለስተ መዓልቲ ተኸታቲልናዮም ኢና ነዞም ሃገራዊት ጋንታ። ሓሙስ ኣትዮም፣ ዓርቢ ሙሉእ መዓልቲ ማለት ናይ ንግሆን ናይ ምሸትን ልምምድ ሰሪሖም፣ ትማሊ ቀዳም ብተመሳሳሊ ልምምድ ሰሪሖም እዮም። እቲ ዝሰርሕዎ ሰዓታት ተዳሪኸ ንውሕ ዝበለ ግዜ እዮም ኣብቲ ልምምድ ዘጥፍኡ ወይ ነዊሕ ሰዓታት እዮም ዝሰርሑ። ምናልባት ምስቲ ኣብ ክለባት ኣብ ውድድር ምህላዎም፣ እቲ ናይ ልምምዳት ኮይኖም ዝኣክል ዕረፍቲ ኣይወሰዱን። ድሕሪ ሓሙስ ኣትዮም ዓርብን ቀዳምን ክብድ ዝበለ ልምምድ ጌርካ ሰንበት ሰዓትን ፈረቓን ክትጻወት ቁሩብ ክብድ ይብል እዩ። ብዝኾነ መጥቃዕቲ ስምኦን፣ ስምኦን፣ ስምኦን ዝሃረማ ኩዕሶ መዋል ተስፋይ፣ ሮቤል፣ ሮቤል ዝሃረማ ኩዕሶ እውን ባኺና ኣላ። ተጻወትቲ ሃገራዊት ጋንታ ደቡብ ሱዳን መሊሶም ኣለዉ። ሉባንግ ሕጂ እውን ኣብ ትሕቲ ቁጽጽር ናይ መዋል ተስፋይ ኣትያ ኣላ ኩዕሶ። መዋል ኣዝዩ ቅልጡፍን መዋል ልዑል ውልቃዊ ክእለት ዘለዎ ተጻዋታይ እዩ። መዋል ተስፋይ፣ መዋል ተስፋይ፣ መዋል ተስፋይ ዝፈተና ተኸላኻሊ ሃገራዊት ጋንታ ደቡብ ሱዳን ቁጽሪ 11 ማርቲን ዶሚኒክ ኣባኺንዋ ኣጥፊእዋ ኣሎ። ብዝኾነ ናይ ዳርባን ተጻወቲ ሃገራዊት ጋንታ ኤርትራ ሄኖክ ሚካኤል፣ ሄኖክ ሚካኤል ክውርውር እዩ። ሄኖክ ሚካኤል ወርዊሩ ንሚካኤል ሃብተ፣ ሚካኤል ሃብተ፣ ምሩጽ፣ ምሩጽ፣ ኢሳያስ፣ ኢሳያስ ከም ዘምለቓ ኩዕሶ ሕጂ እውን ቁጽሪ 16 ሓለቓ ጋንታ ፖል ፖክ ኣውፂዋ ኣሎ። ናይ ዳርባ ሄኖክ፣ ናሆም፣ ናሆም ሓድጉ፣ ናሆም፣ ናሆም ሕጂ እውን ወፂኣ ኣላ ኩዕሶ ናይ ዳርባ ንሃገራዊት ጋንታ ኩዕሶ እግሪ ኤርትራ። ሃገራዊት ጋንታ ደቡብ ሱዳን ኣብ ዝሓለፈ ልምምዳታ ከም ዝተዓዘብናዮ፣ እዚ ካብ ማእኸል ንቕድሚት ቅልጡፍ ዝኾነ መልሰ መጥቃዕቲ ወይ ቅልጡፍ ዝኾነ ውዱብ መጥቃዕቲ ክተካይድ ዘኽእል ወይ ዘገብር ምንቅስቃሳት ኢና ተዓዚብና ኣላ። ኣጋጣሚ ሸቶ ኣመስጊና። መዋእል ተስፋይ፣ መዋእል ተስፋይ ንጉድለት ምንባብ ኣብ መንጎ ተፃወትቲ ተኸላኸልቲ ሃገራዊት ጋንታ ደቡብ ሱዳንን ሓላው ልዳቶምን ብምምዝማዝ ፅብቕቲ ሸቶ ኣመዝጊቡ። ሃገራዊት ጋንታ ኤርትራ 2፣ ሃገራዊት ጋንታ ደቡብ ሱዳን 0። መዋእል ተስፋይ ሓደ ካብቶም ክለብ ቀይሕ ባሕሪ ንመስመር መጥቃዕቲ ክለብ ቀይሕ ባሕሪ ዝመርሑ ተፃወቲ ኮይኑ፣ ኣብዚ እዋን እዚ ብዘለዎ ውልቃዊ ክእለት ድማ ኣባል ሃገራዊት ጋንታ ኤርትራ ትሕቲ 20 ዓመት ክኸውን ዝበቕዐ ተፃዋታይ እዩ። መዋእል ኣብ ክለብ ደንደን ዝዓበየ መንእሰይ ተፃዋታይ እውን እዩ። ሃገራዊት ጋንታ ኤርትራ ከምቲ ኣቐድም ኣቢልና ኣብ ቀዳማይ እብረ ክንገልጾ ፅናሕና፣ ነዚ ሒዛቶ ዘላ ዕብላለ ናይ ፀወታ ወይ ነቲ ፀወታ ብናታ ህርመት፣ ብናታ ቅዲ ትቕልሶ ከም ምህላዋ መጠን ወይ ከም ምጽንሓ መጠን፣ ብኡ መንፅር ሸቶታት ብምምዝጋብ ነቲ ፀወታ ሙሉእ ብሙሉእ ናብ ረብሓ ክትቅይሮ ትፅቢት ነይሩ። እሱ ድማ ኣብ ሰዓት እዚ ተተግቢሩ ኣሎ። ምኽንያቱ ገና ፀወታ መበል 68 ደቂቃ እዛ ካልኣይቲ ሸቶ ኣመዝጊባታ። እዚ ንሃገራዊት ጋንታ ደቡብ ሱዳን ዝተመዝገባ ሸቶ ካብ ጉድለት ምንባብ መስመር ምክልኻል ዝተበገሰ፣ ሃገራዊት ጋንታ ኤርትራ ድማ ብተፃዋታያ ናሆም ሓድጉ ብትኽክል ዝመዝመዘቶ ጌርካ ዝግለጽ እዩ። ጽቡቕ ተፃወቲ ሃገራዊት ጋንታ ኤርትራ ዝጸንሖም ጸቕጢ ሕጂ ቁሩብ ፍኹስ ኢልዎም፣ ናይ ብሓቂ እቲ ውልቃዊ ክእለቶም ክንርእየሉ ንኽእል ግዜ ዝበጽሐ ይመስለኒ። ኣሰልጠንቲ እውን ኣብ ተፃወቲ ለውጢ ብምግባር ሓደ ሓደ ታክቲካዊ ለውጥታት ክገብሩ ከም ዝኽእሉ ገምጋማት ኣሎ። በቲ ኮይኑ በቲ ፀወታ ምቕጻል ይርከብ። ሃገራዊት ጋንታ ኤርትራ 2፣ ሃገራዊት ጋንታ ደቡብ ሱዳን 0። ምሩፅ ይፍጠር፣ ምሩፅ፣ ምሩፅ፣ ምሩፅ ሃብቶም። ስምኦን፣ ስምኦን ምስ ዓሊ፣ ስምኦን፣ ስምኦን ምስ ዓሊ ተዋሂዱስ ሕጂ ኣብ ትሕቲ ቁፅፅር ስምኦን ኣላ ኩዕሶ። ስምኦን ብርሑቕ ናብ ሚካኤል ሃብተ፣ ሚካኤል ሃብተ ተቆፃፂርዋ ኣሎ። ፅቡቅ ፀወታ ናሆም፣ ናሆም፣ ናሆም ሃሪምዋ ኩዕሶ ብላዕሊ ርሒቓ ስምኦን ካብ ፀወታ ወፃኢ ኮይና ኩዕሶ። ፅቡቅ ውህደት ተፃወቲ ሃገራዊት ጋንታ ኩዕሶ እግሪ ኤርትራ። ሃገራዊት ጋንታ ደቡብ ሱዳን ሕጂ እውን ኣብ ተፃወቲ ለውጢ ክትገብር እያ። ናይ የማን ተኸላኻሊ ኢማኑኤል ኢሩና ኣውፅያ ቁፅሪ 5 ማውሪስ ፖል፣ ማውሪስ ፖል ተሰላፊ ክትገብሮ እያ። መጥቃዕቲ ንምሕያል ክኸውን ይኽእል እዩ እዚ ሓሳብ እዚ። ሕጂ ሓደ ካብቲ ስትራቴጂ ወይ መበገሲ ሓሳባት ናይዚ ናይ ምሕዝነታዊ ግጥም ዝብልናዮ ኣብቲ መእተዊ ከም ዝገለጽናዮ፣ ፈተነ ናይዘን ሃገራውያን ጋንታታት ኣበየናይ ደረጃ ይርከባ፣ ኣቃውመን ከመይ ይመስል፣ እቲ ክኸይድ ዝጸንሐ ናይ ልምምድ መደባት ኣብ ትግባረ ከመይ ይውዕል ንምፍታሽ እዩ። እሱ ስለ ዝኾነ ከዓ ናይ ግድን እዩ ክሳብ ሓሙሽተ ተፃወቲ ክቕይራ ምዃኑ ተሰማሚዐን። ክሳብ ሕጂ ሃገራዊት ጋንታ ኤርትራ ነቲ ኣቐድም ኣቢላ ዝሓዘቶ ስትራቴጂ ኣብ ምትግባር፣ ጽቡቕ ትኸይድ ከም ዘላ ክንዛረብ ንኽእል ኢና። ሃገራዊት ጋንታ ደቡብ ሱዳን ምስ ከተካይዶ ዝጸንሐት ልምምዳት ኣብ ግምት ብምእታው ወይ ካብኡ ተዓዚብና፣ ክንዛረበሉ ንኽእል እንታይ እዩ? እቲ ክንሪኦ ዘለና፣ ቅልጡፍ ዝኾነ ናይ መጥቃዕቲ ምንቅስቃሳት ንምትግባር ዝካየድ ፈተነታት ኣብ ትግባር ኣብ ምውዓሉ ብዙሕ ሕፅረታት ከም ዘለዋ ርኢና ኣለና። ካልእ ኣብቲ መስመር ምክልኻል፣ ሃገራዊት ጋንታ ናይ ደቡብ ሱዳን ክንምለሶ ኢና። ክቡራት ተዓዘብቲ፣ ፀወታ ኣብ ምቕጻል እዩ ዝርከብ ዘሎ። ኢሳያስ ብውህደት ተፃወቲ ሃገራዊት ጋንታ ኤርትራ ዝተራእየትላ ኩዕሶ እያ። ድሮ ጉድለት ተፈጺሙ ኣሎ ኣብ ልዕሊ ተፃወቲ ሃገራዊት ጋንታ ደቡብ ሱዳን ኢማኑኤል ላግበል። ነዚ ጉድለት እዚ ዝፈጸመ ድማ ቁፅሪ 21 ኣከፋፍቲ ተኸላኸሊ ሃገራዊት ጋንታ ኤርትራ ናሆም ዓወት እዩ። ቁፅሪ 10 ኣከፋፋሊ ሃገራዊት ጋንታ ደቡብ ሱዳን ዳንኤል ሳሙኤል ነዛ ቅላዕ መቕጻዕቲ እዚኣ ክሃርም እዩ፣ ወይ ድማ ቁፅሪ 11 ማርቲን ዶሚኒክ። ተፃወትቲ ሃገራዊት ጋንታ ደቡብ ሱዳን ቆማታት ብምዃኖም ካብዚ ናይ ቅላዕ መቕጻዕቲ ነገራት ክምዝምዙ ብጣዕሚ እዮም ዝፍትኑ ዘለዉ። ብዝኾነ መዋእል ተስፋይ ኩዕሶ ሒዙ ንመልሰ መጥቃዕቲ ኣብ ምግያይ ይርከብ። መዋእል ተስፋይ፣ መዋእል ተስፋይ፣ መዋእል ተስፋይ፣ መዋእል ተስፋይ ብርሑቕ ናብ ሄኖክ ሓድጉ፣ ናሆም ሓድጉ፣ ናብ ናሆም ሓድጉ፣ ናሆም፣ ናሆም ምስ ናሆም ዓወት ዝነበረቶ ውህደት ኣባላሽዋ ኣሎ። ብዝኾነ ሚካኤል ሃብተ እውን ኣብ ትሕቲ ቁፅፅር ኣብ ምእታው ኩዕሶ ይሰርሕ ኣሎ። ናይ ዳርባ ንሃገራዊት ጋንታ ኤርትራ ሚካኤል ሃብተ፣ ሚካኤል ሃብተ ወርዊሩ። ኢሳያስ ኣብርሃም፣ ኢሳያስ ኣብርሃም ንሮቤል፣ ሚካኤል፣ ሚካኤል ናሆም፣ ናሆም ንናሆም፣ ናሆም ንሚካኤል፣ ሚካኤል ንኢሳያስ፣ ኢሳያስ ንናሆም፣ ናሆም ንስምኦን፣ ስምኦን ንድሕሪት ናብ ሓላው ልዳት ክብሮም ሰለሙን፣ ክብሮም ሰለሙን ናብ ምሩጽ ሃብቶም፣ ምሩጽ፣ ምሩጽ፣ ምሩጽ ኩዕሶ ተባላሻቶ ቁጽሪ 10 ዳንኤል ሳሙኤል ሒዝዋ ኣሎ። ንሉዋል ዳንኤል ሳሙኤል፣ ዳንኤል ሳሙኤል ካብ ርሑቕ ዝፈተና ኩዕሶ ኣብ ትሕቲ ቁጽጽር ሮቤል ኣትያ ኣላ። ሮቤል ካብ ርሑቕ እንደገና ንመልሰ መጥቃዕቲ ልኢኽዋ ኣሎ። ዓሊ፣ ዓሊ ሱሌማን፣ ዓሊ ሱሌማን፣ ዓሊ ሱሌማን፣ ዓሊ ሱሌማን፣ ዓሊ ሱሌማን። ኩዕሶ ወፂኣ ኣላ። ኩዕሶ ካብ ጸወታ ወፂኣ። ተጻወትቲ ሃገራዊት ጋንታ ደቡብ ሱዳን ጸወታ ኣብ ምጅማር ይርከቡ ኣለዉ። ዳንኤል ሳሙኤል፣ ራሂም ኣንገር፣ ራሂም ኣንገር ብርሑቕ ቀሊዕዋ ኣሎ። ላንግበል፣ ላንግበል ምስ ኢሳያስ፣ ላንግበል፣ ላንግበል ኢሳያስ። ኩዕሶ እንደገና ከይወፀት ከላ ናብ ጸወታ መሊስዋ ኣሎ። ሚካኤል ሃብተ፣ ሚካኤል ሃብተ ስምኦን፣ ስምኦን ኣስመላሽ፣ ስምኦን፣ ስምኦን ንዓሊ፣ ዓሊ ንሮቤል። ሓላው ልዳት ሃገራዊት ጋንታ ደቡብ ሱዳን ጆን ማይክ ተቆጻጺርዋ ኣሎ ኩዕሶ። ናሆም ዓወት፣ ናሆም ሚካኤል ሃብተ ጸወታ ተባላሽያቶ ኣላ ንማርቲን ዶሚኒክ። ናብ ቁጽሪ 7 በጺሓ ኣላ ኩዕሶ ናብ ኢማኑኤል ላዱ። ኢማኑኤል ላዱ ክቆጻጸር ኣይከኣለን። ናይ ዳርባን ሃገራዊት ጋንታ ኩዕሶ እግሪ ኤርትራ። ሃገራዊት ጋንታ ኤርትራ እቲ ስጡም ዝኾነ ኣብ መንጎ መስመር ምክልኻል ምክፍፋልን ምጥቃዕን ዘሎ ርክብ ወላ ርሕቀት እንተ ደኣ ርኢናዮ ኣዝዩ ስጡም ዝኾነ ርክባት እዩ ዘለዎ። ሃገራዊት ጋንታ ደቡብ ሱዳን ግን ኩዕሶ ምስ ተቖጻጸረት ንቕድሚት ኣብ ትኸደሉ እዋን እቲ ኣብ መንጎ መስመር ምክፍፋልን ምጥቃዕን ክህሉ ዘለዎ ዝተቐራረበ ርሕቀት ኣዝዩ ነዊሕ ስለ ዝኾነ ንሃገራዊት ጋንታ ኤርትራ ክብድህ ኣይከኣለን ኣሎ ወይ ነቲ ዝተተለመ ዕላማታት ንምትግባር ብዙሕ ብድሆታት የጋጥሞ ኣሎ ኢልና ክንዛረብ ንኽእል ኢና ኣብዚ ሰዓት እዚ። ሮቤል፣ ሮቤል፣ ሮቤል ምስ ናሆም፣ ሮቤል፣ ሮቤል እንደገና ናብ ናሆም፣ ሮቤል። ሓላው ልዳት ሃገራዊት ጋንታ ደቡብ ሱዳን ጆን ማይክ ተቆጻጺርዋ ኣሎ። ናብ ላዱ ሰዲድዋ ኩዕሶ። ሄኖክ ሚካኤል ኩዕሶ ኣውጺዋ ናይ ዳርባን ሃገራዊት ጋንታ ደቡብ ሱዳን። ቁጽሪ 14 ክውርውር እዩ። ራሂም ኣንገር፣ ራሂም ኣንገር እዚ ወርወራ ሕጂ እውን ኣብ ትሕቲ ቁጽጽር ሚካኤል ሃብተ በጺሓ ኣላ። ኣጥቃዓይ ሃገራዊት ጋንታ ደቡብ ሱዳን ቁጽሪ 9 ዳኒ ሉዋል ጉድለት ስለ ዝፈጸመ ቅላዕ መቕጻዕቲ ንሃገራዊት ጋንታ ኤርትራ። ኣብዚ እዋን እዚ ሃገራዊት ጋንታ ኩዕሶ እግሪ ኤርትራ ኣብ ተጻወትቲ ለውጢ ከተካይድ ከም እትኽእል ገምጋማት ኣሎ። ድሮ እውን ዳይሬክተር ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ኣብ ተጻወትቲ ለውጢ ክገብር እዩ። ዴቨን ግብጻዊ እቲ ንለውጢ ገይሩ ናብ ሜዳ ዝኣቱ ተጻዋታይ ክኸውን እዩ። ዴቨን ሕጂ ኩዕሶ ምስ ኢሳያስ ኣላ። ክብሮም፣ ክብሮም ሓላው ልዳት፣ ክብሮም ኩዕሶ ቀሊዑ ኣሎ። ኩዕሶ ምስ ሮቤል ኣላ። ናሆም፣ ሮቤል፣ ሮቤል ናብ ናሆም፣ ናሆም ናብ ናሆም፣ ናሆም፣ ናሆም ናብ ናሆም፣ ናሆም፣ ናሆም ሓድጉ፣ ናሆም ሓድጉ ንዓሊ ሱሌማን። ናሆም ሓድጉ ኩዕሶ ከርክባ ኣይከኣለን። ተጻወትቲ ሃገራዊት ጋንታ ደቡብ ሱዳን ተቆጻጺሮም። ኩዕሶ ንደገ ወፂኣ ኣላ። ከምታ ቅድም ኣቢልና ዝሓበርናኩም ናብ ሜዳ ዝኣቱ ተጻዋቲ ሃገራዊት ጋንታ ኤርትራ ዴቨን ግብጻዊ ክኸውን። ንዴቨን ተኪኡ ዝወፅእ ቁፅሪ 2 ተጻዋታይ ሃገራዊት ጋንታ ኤርትራ ናሆም ሓድጉ። ናሆም ሓድጉ። ናሆም ሓድጉ ተጻዋታይ ክለብ ቀይሕ ባሕሪ ብዴቨን ግብጻዊ ተተኪኡ ወፂኡ። ዴቨን ግብጻዊ ኣከፋፋሊ ክለብ ኣልታሕሪር እዩ። ጸወታ ድሮ ኣብ ምጅማር እዩ። ዴቨን ቀዳመይቲ ኩዕሶ ይቆጻጸር ኣሎ። ሮቤል ምስ ስምኦን፣ ዴቨን ምስ ስምኦን፣ ስምኦን፣ ስምኦን ናብ ምሩጽ፣ ምሩፅ፣ ምሩፅ እንደገና ናብ ስምኦን፣ ስምኦን፣ ስምኦን ኩዕሶ ኣባላሽዋ ኣሎ ንላንግቤል ሂብዎ። ዝኾነ ሮቤል ቁፅሪ 19 ዳንኤል ሳሙኤል፣ ዳንኤል ሳሙኤል ኩዕሶ ከፅርቀሉ ፈቲኑ። ምሩፅ ሃብቶም ንኩዕሶ ናብ ግዳም ኣውፂኡ ኣሎ። ናይ ዳርባን ተፃወቲ ሃገራዊት ጋንታ ደቡብ ሱዳን። ሃገራዊት ጋንታ ኤርትራ ንዝበዝሐ ክፋል ናይ ፀወታ ከባቢ 75 ደቃይቕ 2-0 እያ ትምርሖ ዘላ። ኣብ ሰዓት እዚ ተሪፉ ኣብ ዘሎ ግዜ ገለ ተፃወቲ ብምቕያር ሓድሽ ወይ ተመክሮ ናይ ኣህጉራዊ ፀወታታት ከም ዝህልዎም ንምግባር ገለ ተበግሶታት ክትወስድ ትኽእል እያ። ብጣዕሚ ትግባር ነዚ ውፅኢት ዓቂባቶ ክትወፅእ ዘሎ ተኽእሎ ዝለዓለ እዩ። ናብኡ ገፃ ትእንፍት እውን እዩ ዝመስል እዚ ምንቅስቃስ። ምኽንያቱ ካብ ሃገራዊት ጋንታ ደቡብ ሱዳን በዳሂ ዝኾነ ፈተና ክሳብ ሕጂ ክገጥማ ኣይከኣለን። ንሱ ከዓ በቲ ትሰርሖ ዘላ ስራሓት ዝተረኽበ እዩ ኢለ እየ ዝገልፆ ኣነ። ፅቡቅ። ኢሳያስ ኣብርሃም፣ ኢሳያስ ኣብርሃም ብርሑቕ ኩዕሶ ናብ መዋል ተስፋይ፣ መዋል ተስፋይ፣ መዋል ተስፋይ፣ ዴቨን፣ ዴቨን ናብ ናሆም፣ ናሆም ኩዕሶ ኣጥፊእዋ ኣሎ። ናሆም ናብ ዓሊ፣ ዓሊ፣ ዓሊ ናብ መዋል ተስፋይ። ኩዕሶ ባኺና ወፂኣ ኣላ። ተኸላኻሊ ሃገራዊት ጋንታ ደቡብ ሱዳን ቁፅሪ 6 ንኩዕሶ ንደገ ኣውፂእዋ ኣሎ። ናይ ዳርባ ተወርዊሩ ፀኒሑ። እንደገና ናይ ዳርባ ንሃገራዊት ጋንታ ኩዕሶ እግሪ ኤርትራ። ናይ ዳርባ ዘይኮነ ቅላዕ መቕፃዕቲ እዩ ንተፃወቲ ሃገራዊት ጋንታ ኩዕሶ እግሪ ኤርትራ። ነዛ ቅላዕ መቕፃዕቲ ድማ ዓሊ ሱሌማን ወይ ድማ ሮቤል ተክለ ሚካኤል ክሃርምዋ እዮም። ብየማናይ ክንፊ ወይ ብየማናይ ሸነኽ ናይ ደቡብ ሱዳን እያ ተረኺባ ዘላ እዛ ኩዕሶ። እዛ ኩዕሶ እቲ ዝለዓለ ተኽእሎኣ ናብ ማእከል ናብ ክሊ ሳንዱቅ ቅላዕ መቕፃዕቲ ብምሽማ ወይ ብምጥፋእ እዩ ረብሓ ክርከበላ ዝኽእል። ስለዚ እዞም ክልተ ተፃወትቲ እንታይ ዓይነት ምንቅስቃስ ክገብሩ ክንዕዘቦም ኢና። ከባድ ፈተነ እያ ፀኒሓ ናይ ሃገራዊት ጋንታ ኤርትራ። ሃገራዊት ጋንታ ደቡብ ሱዳን ኣብ መልሰ መጥቃዕቲ ኣትኲራ ኣላ። ካብ ፀወታ ወፃኢ ዝፀንሑ ተፃወቲ ሃገራዊት ጋንታ ደቡብ ሱዳን ላንግቤል፣ ላንግቤል፣ ላንግቤል ብርሑቕ ኩዕሶ ንሜዳ ኣትይዋ ኣሎ። ምሩፅ፣ ምሩፅ ኩዕሶ ናብ ሚካኤል ሃብተ መሊስዋ ኣሎ። ተፃወቲ ሃገራዊት ጋንታ ኤርትራ ብፍላይ ተኸላኸልቲ ነዚ መጥቃዕቲ እዚ ንምቁፅፃር ክሰርሑ ፀኒሖም። ኢሳያስ፣ ኢሳያስ ምስ ክብሮም፣ ክብሮም ንናሆም ኩዕሶ ኣባኺንዋ ኣሎ። ናሆም ናይ ዳርባን ሃገራዊት ጋንታ ደቡብ ሱዳን ኩዕሶ ናብ ማእከል ሜዳ ኣብ ምእታው ትርከብ። ላንግበል፣ ኢሳያስ ኣብርሃም ኩዕሶ ካብ ቁፅፅር ላንግቤል ወፃኢ ገይርዋ። ዶሚኒክ፣ ዶሚኒክ ንድሕሪት መሊስዋ ኣሎ ኩዕሶ ኣብ ልዕሊ ተፃዋታይ ሃገራዊት ጋንታ ደቡብ ሱዳን ሓለቓ ጋንታ ፖል ፖክ ጉድለት ስለ ዝተፈፀመ ዳኛ ቅላዕ መቕፃዕቲ ኣዚዙ ኣሎ። እንደገና ፀወታ ተጀሚሩ ኣሎ። ዳንኤል ሳሙኤል፣ ዳንኤል ሳሙኤል ብርሑቕ ዝፈተና ኩዕሶ ቁፅሪ ካብ ፀወታ ወፃኢ ዝፀንሐ ቁፅሪ 9 ኣጥቃዒ ሃገራዊት ጋንታ ደቡብ ሱዳን ዳኒ ሉዋል ካብ ፀወታ ወፃኢ ፀኒሑ። ክብሮም ላውላት ሃገራዊት ጋንታ ኤርትራ ክብሮም ሕጂ እውን ሃገራዊት ጋንታ ኤርትራ ኣብ ተፃወቲ ለውጢ ክትገብር ምዃና ተረጋጊፁ ኣሎ። ኢሳያስ፣ ኢሳያስ ንናሆም፣ ናሆም ንምሩፅ። መዋል ተስፋይ፣ መዋል ተስፋይ ንናሆም ሂብዎ ፀኒሑ። ናሆም፣ ናሆም ንስምኦን፣ ስምኦን፣ ስምኦን ሃሪሙ ካብ ርሑቕ። ብሉፅ ሸቶ ሃገራዊት ጋንታ ኤርትራ ካብ ስምኦን ኣስመላሽ። ስምኦን ኣስመላሽ ኣብ ዝሓለፈ ዓመተ ስፖርት ምስ ክለብ ገዛባንዳ ኮይኑ ዝተፃወተ፣ ኣብዚ እዋን እዚ ናብ ክለብ ቀይሕ ባሕሪ ተሰጋጊሩ ዘሎ ኣርቲፊሻል ኣጥቃዒ ስምኦን ኣስመላሽ ብሉፅ ሸቶ ንዕኡ ዝኸውን ክብሪ ድማ ካብ ደገፍቲ ሃገራዊት ጋንታ ኤርትራ ረኺቡ ኣሎ። ሃገራዊት ጋንታ ኤርትራ ኣብ ቀዳማይ እግሪ እንታይ ክትገብር ኣለዋ ኢልና ንተዛረብና፣ ነዚ ዕብላል ብሸቶታት ከተሰንዮ ኣለዋ ኢልና ንዛረበሉ ዝፀናሕና። እዚ ዓይነት ፅድል ሓደ ካብቲ እቶም ተፃወቲ ንነዊሕ እዋን ብሓባር ብምፅናዕ ወይ ኣብ ልምምድ ብምፅናሕ ዝረኸብዎ ምርድዳእ ዝፍጠር እዩ። ናብቲ ኣቐድም ኣቢልና ዘልዓልናዮ ነጥቢ፣ እዚ ሰለስተ ሸቶታት ብምምዝጋባ እዛ ሃገራዊት ጋንታ ዝግባኣ እዩ። ምኽንያቱ ንጸወታ ሙሉእ ብሙሉእ እያ ተቖጻጺራቶ ዘላ። ክብረኣብ፣ ኣብቲ ናይ ታክቲክስ ስራሓት ኣቲና ብዙሕ ተዛሪብና ኢና። ታክቲክስ ንኸተተግብር እንታይ እንታይ ዘድልዩካ ረቋሒታት ኣለዉ። ሓደ ተጻዋቲ ኸኣ ዓሚቕ ኣስተብህሎ ናይቲ ዝኸይድ ዘሎ ኩነታት ክህልዎም ክኽእል ኣለዎ። ካልኣይ ልበ ሙሉእነት ወይ ከዓ ነብሰ ምትእምማን ክህልዎም ክኽእል ኣለዎ። ሳልሳይ ድማ ትብዓት የድልዮም እዩ። ስለዚ እዚ ዓይነት እዞም ሰለስተ ዘልዓልኩም ረቋሒታት ዘማልኡ ተጻወትቲ ኢና ንዕዘብ ዘለና። እዚ ብዘይ ምግናን ኣብዚ ሜዳ ንዕዘቦ ዘለና እዚ ዓይነት ጽቡቕ። ክቡራት ተዓዘብቲ፣ ጸወታ ከም ዝትከታተልዎ ዘለኹም ብመሪሕነት ሃገራዊት ጋንታ ኤርትራ 2-0፣ 3-0 ይቕሬታ፣ ኣብ ምቕጻል እዩ ዝርከብ ዘሎ። ክቡራት ተዓዘብቲ፣ 3-0 ሃገራዊት ጋንታ ኤርትራ መሪሓ ትቕጽል ኣላ። ሮቤል፣ ሮቤል ክብሮም፣ ጽቡቕ ውህደት፣ ወላ ተኸላኸልትን ሓላው ልዳትን ብርግኣት ክጻወቱ ኢና ንከታተሎም ዘለና። ሮቤል፣ ሮቤል፣ ናብ ምሩጽ፣ ምሩጽ፣ ዴቨን፣ ዴቨን፣ ዴቨን ዝፈተና ኩዕሶ ኩዕሶ ካብ ሜዳ ወፂኣ ኣላ። ሃገራዊት ጋንታ ኩዕሶ እግሪ ኤርትራ ኣብ ተፃወትቲ ለውጢ ክትገብር እያ። እዚ ኣቐድም ኣቢሉ ሸቶ ዘመዝገበ ተፃዋታይ ስምኦን ኣስመላሽ ይወፅእ ኣሎ። ብቁፅሪ 24 ኢብራሂም መሓመድ። ኢብራሂም መሓመድ ኣብ ክለብ ተስፋ ናይ ባረንቱ ዝዓበየ ሓደ ካብቶም ልዑል ግምት ተዋሂብዎም ዘሎ ኣከፋፈልቲ እዩ። ኣብዚ ቀረባ ግዜያት ድማ ናብ ክለብ ኣዱሊስ ናይ ዞባ ማእከል ተጠርኒፉ ዘሎ ተፃዋታይ እዩ። ላንግበል፣ ላንግበል ዝፈተና ኩዕሶ ብሮቤል ባኺና ኣላ። እዚ ኣከፋፋሊ እዚ ቁፅሪ 24 ኢብራሂም መሓመድ ሓደ ካብቶም ኣብዚ እዋን እዚ ኣብ ኩዕሶ እግሪ ናይ ሃገርና ልዑል ስምን ዝናን ክፈጥሩ ይኽእሉ እዮም ተባሂሎም ግምት ተዋሂቦም ዘሎ ኣከፋፈልቲ እዮም። ከምቲ ኣቐድም ኣቢለ ክገልጾ ዝጸናሕኩ ኣብ ክለብ ተስፋ ናይ ባረንቱ ዓብዩ ኣዝዩ ብሉጽ ክእለት ዘንጸባረቐን ኣብቲ ኣብ ወርሒ ግንቦት ዝተኻየደ ናይ ትሕቲ 20 ዓመት ናይ ዞባታት ውድድር ድማ ብሉጽ ተጻዋታይ ኮይኑ ኣባል እዛ ሃገራዊት ጋንታ እዚኣ ክኸውን ዝኸኣለ ተጻዋታይ እዩ። ናሆም ላንግበል፣ ላንግበል፣ ላንግበል ኩዕሶ ተመንጢሉ ኣሎ። ናብ ናሆም፣ ናሆም ምስ ሚካኤል ሃብተ፣ ናሆም ምስ ሚካኤል ሃብተ፣ ሚካኤል ሃብተ ምስ ሮቤል፣ ሮቤል ምስ ኢሳያስ ኣብርሃም፣ ኢሳያስ ኣብርሃም፣ ኢሳያስ ኣብርሃም ምስ ሚካኤል ሃብተ፣ ምሩጽ፣ ሚካኤል ሃብተ፣ እዚ ተቐይሩ ዝወፀ ስምኦን ኣስመላሽ ኩለ መዳያዊ ኣከፋፋሊ እዩ። እዚ ተፃዋታይ እዚ ኣብ ፅቡቅ ኩነተ ኣእምሮ እንተደኣ ሃልዩ ምንቅስቃስ ሃገራዊት ጋንታና ኣዝዩ ፅቡቅ ከም ዝኸውን ኣሰልጠንቲ ሃገራዊት ጋንታ ኤርትራ ክገልፅዎ ቀንዮም እዮም። ምኽንያቱ እንታይ ብልጫታት ኣለዎ ንዝብል ነዚ ተፃዋታይ ኣብ እዋን ምስግጋር ኣብቲ ትራንዚሽን ግዜ ንብሎ፣ ኣብቲ ወሳኒ ክፋል ናይ ፀወታ ናይ ኩዕሶ ኣብ ክእለቱ ዝለዓለ ስለ ዝኾነ እዚ ተፃዋታይ እዚ ኣብ ፅቡቅ ኩነተ ኣእምሮ ኣብ ዝህልወሉ ምንቅስቃስ ናይቲ ሃገራዊት ጋንታ ይዓቢ። ከም ውፅኢት ናቱ ድማ እታ ኣዝያ ብልፅቲ ዝኾነ ዘመዝገባ ሸቶ ናቱ ምስክርነት ጌርና ክንገልፃ ንኽእል ኢና። ዝኸበርኩም ተዓዘብቲ፣ ፀወታ ማእከል ሜዳ ገና ቀጻሊ እዩ ዘሎ። ምሩጽ፣ ምሩጽ ምስ ሄኖክ፣ ምሩጽ ምስ ሄኖክ፣ መዋእል ተስፋይ፣ መዋእል ተስፋይ ሚካኤል ሃብተ፣ መዋእል ተስፋይ፣ ኢሳያስ፣ ኢሳያስ ኩዕሶ ተባላሽያቶ፣ ተቆጻጺርዋ ኣሎ ኢሳያስ። ሚካኤል፣ ኣነ ኣብዚ ናይ ሎሚ ግጥም ልዕሊ ኩሎም ተፃወቲ ማሪኽኒ ዘሎ ተፃዋታይ ሚካኤል ሃብተ እዩ። ብወገነይ ሮቤል ተኽለሚካኤል እውን ንዓይ ካብቶም ዝመሰጡኒ ተፃወቲ፣ ምኽንያቱ ሓደ እቲ ዝተዋህቦ ተልእኾ ጋንታ ናይ ምምራሕ ተልእኾ ብትኽክል ዝተዋፅኦ እዩ ዝመስለኒ። ካልኣይ እቲ ኣቐድም ኣቢለ ክገልፆ ዝፀናሕኩ እቲ ኣብ ታክቲክ ንምትግባር ዘድልየካ ርእሰ ተኣማንነት፣ ዘድልየካ ትብዓት፣ ካልኣይ ከኣ እቲ ዘድልየካ ኣስተብህሎ ሙሉእ ብሙሉእ ዝወነነ ተጻዋታይ ገይረ እየ ዝገልጾ። ምኽንያቱ እቲ ምንቅስቓስ ናይታ ሃገራዊት ጋንታ ኩዕሶ ኣበይ ኣላ፣ መን ወዲ ጋንትኡ ኣበየናይ ቦታ ኣሎ ብምስትብሃል ዝወስዶ ዘሎ ውሳነታት ኣዝዩ መሲጥኒ እዩ። ጽቡቕ ጸወታ ኣብ ምቕጻል እዩ ዝርከብ። ላንግቤል ዝፈተና ዝሒዝዋ ዝጸንሐ ኩዕሶ ንግዳም ወጺኣ ኣላ። ናይ ዳርባን ሃገራዊት ጋንታ ደቡብ ሱዳን። ላንግቤል ኣብ ኢሳያስ ኣብርሃም ኣተንኪፉ እዩ ውጺዋ። ናይ ዳርባን ሃገራዊት ጋንታ ደቡብ ሱዳን ምቾም ዝወርወራ ናብ ዴቨን በጺሓ ጸኒሓ። ኢሳያስ እንደገና ኩዕሶ ተቆጻጺርዋ ናብ ናሆም ኣብ ዴቨን ሃሪማ ኩዕሶ ወጺኣ ኣላ። ናይ ዳርባን ሃገራዊት ጋንታ ደቡብ ሱዳን። ክሳብ ሕጂ ኣብ በዚ ጸወታ እዚ ከምቲ ዝድለ ብቕዓቱ ዘይረኣናዮ፣ ከምቲ ዝድለ ኩዕሶ ናይ ሓላው ውድድራት ብቕዓቱ ዘይረኣናዮ ክብሮም ምናልባት በዚ ጸወታ እዚ ዘሐጉስ እውን ክኸውን ይኽእል እዩ። ድሮ ክቡራት ተዓዘብቲ 5 ደቓይቕ ተሪፉ ከም ዘሎ እውን ዳኛ ይሕብር ኣሎ። ስለዚ ኣብ ተጻወትቲ ለውጢ ክንርኢ ናብ ቁጽሪ 13 ዮሴፍ መብራህቱ፣ ዮሴፍ መብራህቱ እቲ ሕጂ ተቐይሩ ዝኣቱ ተጻዋታይ እዩ። ዮሴፍ መብራህቱ ኣብዚ እዋን እዚ ምስ ክለብ ፓራዲዞ ዝጻወት ዘሎ ተጻዋታይ እዩ። ቅድሚ ተጻዋታይ ክለብ ጸጸራት እዩ ነይሩ። ዮሴፍ ንመን ክትክእ እዩ ሓቢርና ንሪኦ ክኸውን እዩ። ዮሴፍ ክሳብ ዝኣቱ ሓደ ካብቶም ድሒሮም ነዛ ሃገራዊት ጋንታ ዝተጸንበርዋ እዩ። ዮሴፍ ብባህሪ ናይ ኣጸዋውትኡ ሓደ እዚ ጌጋታት ወይ ፋውል ከይፈጸመ ኩዕሶ ከይተጓነጸ ኩዕሶ ናይ ምምጣጥ ዓቕሚ ዘለዎ ተጻዋታይ እዩ። ልክዕ ከምዚ ናይ በዓል ሪዮ ፈርዲናንድ ኣብ ማንቸስተር ዩናይትድ ንሪኦ ዝነበርና ተጻዋታይ ምዃኑ እዮም ኣሰልጠንቲ ዝገልጽዎ። ሕጂ ተቐይሩ ግን ናብ ሜዳ ኣብ ምእታው እዩ ዝርከብ ዘሎ። ኩዕሶ እንተ ምስ ወጸት ተቐይሩ ክኣቱ እዩ ትጽቢት ዘሎ ማለት እዩ። ጽቡቕ ተጻወትቲ ሃገራዊት ጋንታ ደቡብ ሱዳን ካብ ናይ 3 ብ0 ስዕረት ወይ ተኾይኑ ሓደ ሸቶ ንምምዝጋብ ኣብ ቅድሚት ኣብ ምውርዋር ጸኒሑ። ጅግና ተጻወትቲ ሃገራዊት ጋንታ ኤርትራውያን ዘጥቅዑ ዘሎ ምሩጽ ቢኒ። ዓሊ ሱሌማን፣ ዓሊ ሱሌማን ካብ ጸወታ ወጻኢ ስለ ዝጸንሐ እታ ሸቶ ብዘላቶ ክትረግእ ኣይከኣለትን። ሃገራዊት ጋንታ ደቡብ ሱዳን ለውጢ ትገብር ኣላ። ንቁጽሪ 11 ማርቲን ዶሚኒክ ኣውጺኣ ንኖህ ጆን ተኪኣ ኣእትያቶ ኣላ። ሃገራዊት ጋንታ ኤርትራ ድማ ንቁጽሪ 6 እቲ ኣብዚ ግጥም እዚ ብሉጽ ርግኣት ከንጸባርቕ ዝወዓለ ኢሳያስ ኣብርሃም ብዮሴፍ መብራህቱ ተኪኣቶ ኣላ። ሃገራዊት ጋንታ ኤርትራ ዝመደበቶ ናይ ከይዲ ናይ ጸወታ ምድብ 90 ደቂቕ ናይ ጸወታ ግዜ ተዛዚሙ ኣብ ተወሳኺ 5 ደቂቕ ስለ ዝርከብ። ጽቡቕ። ኢብራሂም ንናሆም፣ ናሆም ዓወት፣ ናሆም ንሚካኤል ሃብተ፣ ሚካኤል ሃብተ ንኢብራሂም፣ ኢብራሂም ንቕድሚት ንዴቨን፣ ዴቨን ግብጻዊ ዝፈተና ብቁጽሪ 16 ፖልፖክ ተላጊዓ ወጺኣ ኣላ። ናይ ዳርባን ሃገራዊት ጋንታ ኤርትራ ሄኖክ ሚካኤል ክውርውር እዩ። ሄኖክ ሚካኤል ንኢብራሂም፣ ንኢብራሂም መሓመድ ንድሕሪት መሊስዋ ኣሎ ናብ ክብሮም ሰለሙን። ንሱ ኸኣ ኩዕሶ ክጻወት። ጽቡቕ ውህደት ሃገራዊት ጋንታ ኤርትራ። ሄኖክ ሚካኤል፣ ኢብራሂም፣ ኢብራሂም ጉልቡት ተጻዋታይ ኢብራሂም ማዕረ ጉልቡታት ተጻወትቲ ሃገራዊት ጋንታ ደቡብ ሱዳን እዩ። ዮሴፍ ንሮቤል፣ ዮሴፍ ምሩጽ ካብ ርሑቕ ሕጂ እውን ክፍትነሉ እዩ ሓሲቡ ነይሩ። ሓላው ልዳት ሃገራዊት ጋንታ ደቡብ ሱዳን ኣቐዲሙ ቀዳመይቲ ሸቶ ብተመሳሳሊ ኣገባብ እያ ተመዝጊባ። ሚካኤል ሃብተ፣ ሚካኤል ሃብተ ንዓሊ፣ ዓሊ ሕጂ እውን ቅላዕ መቕጻዕቲ ረኺባ ኣላ ሃገራዊት ጋንታ ኩዕሶ እግሪ ኤርትራ። ቅላዕ መቕጻዕቲ ረኺባ ኣላ ሃገራዊት ጋንታ ኩዕሶ እግሪ ኤርትራ። ካብ ርሑቕ ኣትሪርካ ናይ ምቕላዕ ክእለት ዘለዎ ናሆም፣ መዋእል ተስፋይ ኣብቲ ቦታ ኣሎ ኩዕሶ ንምቕላዕ ማለት እዩ። ከምኡ ድማ ዓሊ ምስኡ ኣሎ። ሳልሳዮም ሓለቓ ሃገራዊት ጋንታ ኤርትራ ሮቤል እዩ። እንተኾነ እታ ኩዕሶ ዓሊ ዝቐልዓ እዩ ዝመስል፣ ምኽንያቱ እቶም ክልተ ተጻወትቲ ንዕኡ ገዲፎምሉ ኣለዉ። ሃገራዊት ጋንታ ኤርትራ ራብዐይቲ ሸቶ ንምምዝጋብ ኣብ ኣፋፌት ኣላ። ዓሊ ቀሊዑ ንሓላው ልዳት ሃገራዊት ጋንታ ደቡብ ሱዳን ዳርጋ ዓሊምዎ ወይ ኣለማሚድዎ ክንብል ንኽእል። ኣዝያ ፎካስ ፈተና እያ። ጽቡቕ ጸወታ ምቕጻል እዩ። ዳርጋ ደቓይቕ እውን ኣብ ምዝዛሙ ስለ ዝኾነ ተጻወትቲ ሃገራዊት ጋንታ ኤርትራ ሕጂ እውን ሸቶታት ንምምዝጋብ ኣብ ምጉያይ እዮም ዝርከቡ። ራሂም ኣንገር፣ ዴቨን፣ ዴቨን፣ ዴቨን ሕጂ እውን ብርሑቕ ፈቲንዎ ኣሎ። ንቁሩብ ገፊሓ ወጺኣ። እቲ ጽቡቕ ነገሩ ሃገራዊት ጋንታ ኤርትራ ኣብ ቀዳማይ ምሕዝነታዊ ግጥማ እያ ከምዚ ዓይነት ብቕዓት፣ ከምዚ ዓይነት ርጉእነት ከተርእየና ክኢላ ዘላ። እዚ ድማ ከምዚ ዓይነት ተመክሮ፣ ከምዚ ዓይነት ሓጺር ተመክሮ ዘለዎም ተጻወትቲ ከምዚ ዓይነት ውጽኢት ከመዝግቡ ብዙሕ ትጽበዮም ኣይኮነን። ኣብ ቀዳማይ እግሪ ከምዚ ዓይነት ኣህጉራዊ ውድድር ካብዚኦም ኣብዚ ሜዳ ዘለዉ 11 ተጻወትቲ ተደመሮ እቶም ተቐይሮም ዝወጹ 11 ተጻወትቲ ዝኾነ ኣህጉራዊ ግጥም ተመክሮ ዘለዎ እውን የለን። ስለዚ ጸወታ እውን ብፊስካ ናይ ማእከላይ ዳኛ ተዛዚሙሎም። ሃገራዊት ጋንታ ኤርትራ 3፣ ሃገራዊት ጋንታ ደቡብ ሱዳን 0 ድማ ጸወታ ተዛዚሙሎም። ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ፣ ኣብ መእተዊ ከም ዝገለጽናዮ፣ ኣብ ምሕዝነታዊ ግጥማት ዝካየዱ ምሕዝነታዊ ግጥማት ዝተፈላለየ ዕላማታት ዘለዎም፣ ሓደ ካብቶም ዕላማታት ኢኻ ዓቐኑ ወይ በጺሕካዮ ዘለኻ ደረጃ ትበጽሖ ወይ ትፈልጦ። ሕጂ ሃገራዊት ጋንታ ኤርትራ ምስ ክለባት ናይ ውሽጢ ሃገር፣ እዛ ዝተመስረተት ናይ ትሕቲ 20 ዓመት ምስ ክለባት ውሽጢ ሃገር ክተካይዶ ዝጸንሐት ምሕዝነታዊ ጸወታታት ኣህጉራዊ ደረጃ ዘሎ ምሕዝነታዊ ጸወታ ብምክያድ ደረጃ ፈሊጣ ኣላ። ሃገራዊት ጋንታ ደቡብ ሱዳን እውን ናይ ፈለማ ጸወታ እያ ኣካይዳ። ስለዚ ብኸምዚ መንገዲ እዚ ውጽኢት ኣዝዩ ኣተኣማማኒ ብዝኾነ ውጽኢት ዛዚማቶ ኣላ። ኣብ ቀጻሊ ከኣ ብሉጽ ስራሕ ክንጽበ ካብታ ሃገራዊት ጋንታ። ጽቡቕ።